ኣኽሱማይ። መንነተይኺ ኣዕጽምተይ ደመይ፣ ሃገር መበቆል ወነይ ኩሉ እንትናይ። ክልተ ጠባን ማይ ነትጸሪ፣ ዓውዲ ሽሻይ ካዕበ ዘፍሪ። ቦታ እምነት ዘይሃስስ ፍቕሪ፣ ቦታ እምነት ዝጽኑዕ ምድሪ። ላላላይ። ንስኺ ዘይብሉ ኩባሕ ዝጎርዮ ዝዓዮ፣ ኣይጥዑምን እዩ እምበር ብማይ፣ ኩሉ ዝበልዖ ዝሰትዮ። ንስኺ መደብና ብቐዳማይ ጀሚርናዮ ነርና፣ ባይ ዘ ወይ። ሓደ ሓደ እዋን፣ ሕጂ ዝበጺሕናሉ ዘለና መድረኽ፣ ኣነ ኩሉ ግዜ እቲ ናይ ኢትዮጵያ ኩነታት ክሪኦ ከለኹስ፣ ብቐዳማይ ኣብ ምንታይ ደው ኣቢለዮ ነይረ? እንድሕር ዘኪረ ኮይነ፣ ወያነ ኣብዚ እዋን እዚ፣ እዘን ጠለባት እዚአን ኣምጺእወን ኣሎ። እዘን ሕጂ እንታይ ከተዘኻኽሩ ጸኒሕኩምሲ፣ እዘን ደርፍታት ክድረፋ ከለዋስ፣ ሓደ ህዝቢ ኣብ ምክልኻልን፣ ኣብ ገለን ዝጸንሐ ህዝቢ ክዕወት ከሎ ዝስምዓካ ፊሊንግ፣ ስምዒታት። ዋላ እዘን ደርፍታት እዚአን ኩለን ንዑ ዝጠቕሳ እየን። እቲ መድረኽ ከኣ ሕጂ ዝበጻሕናዮ እዩ ዝመስለኒ። ሕጂ ብናተይ ኣጠማምታ፣ ዋላ ብተመኩሮይ ድየ፣ በቲ ልምደይ ድየ፣ በጋጣሚ ዝረኸብክዎ ዕድላት፣ እቲ ናይ ወያነ ዓቕሚ ተጸንቂቑ። ሕጂ እዘን ደርፍታት እንታይ ከሪኣኒ ጸኒሐን? እዚ ዝመጽእ ዘሎ 2017፣ ቅድሚ ምእታዉ 2017ሲ፣ 2017 ናይ ኤርትራ ዓመት እዩ። ብዘይ ቀልዓለም ከኣ ክኸውን እዩ ማለት እዩ። ድሕሪ ብዙሕ ምርብራብ፣ ድሕሪ ብዙሕ ድኻም፣ ድሕሪ ብዙሕ ጻዕርን ትዕግስትን፣ ኤርትራስ ኣብ ዝሓሸ መድረኽ መጺኣ፣ ጸላእታ ከማን፣ ምስ ኤርትራ ዘለዎም ዝምድና፣ ወይ ክገብርዎ ዝደልዩ ቀጻሊ፣ ቅርበት ገለ በየናይ ኣገባብ ሒዞም ከም ዝውስኑ ጠፊእዎም ኣሎ። ሕጂ እንታይ ማለት እዩ? ካብቲ ክብደት ናይቲ ጉዳይ ጀሚርካ፣ ክገብርዎ ዝጸንሑ ጌጋታት ኩሉ እዚ ደማሚርካ፣ ሕጂ እንታይ ዓይነት ፖሊሲ ወይ ኣዋጅ እንተውጽኡ ሓይሽ ምስ ኤርትራ፣ ናብ ዝተሓተ፣ ናብ ዝሓሸ ነገር ወሪድናሲ፣ ገለ ደኾን መተንፈሲ ተስፋ ንረክብ ዝዓይነቱ፣ ኣብ ዓቕሊ ጽበት እዮም ዘለዉ። በቲ ሓደ ወገን፣ ሓደ ግዜ ቅድሚ እዛ ዝሓለፈት ሰንበት ኣልዒልና ኔርና፣ ገለ ኣጀንዳ ናይ ተቓወምቲ ኢና በሃልቲ ኣብ ኤርትራ ዘለዉ፣ ኣብቲ ውሽጢ ኢትዮጵያ ዝንቀሳቐሱ ብወያነ ዝምወሉ፣ ኣብ ነንሕድሕዶም፣ ብዙሕ ምክፍፋላት ተፈጢሩ። እቲ ምክፍፋላት ከኣ ካብ ዝገርመኩም፣ ከምቲ ኩሉ ግዜ ኣነ ዝብሎ፣ ሃገር ክንመርሕ ኢና ኢሎም ክነግሩኻ ዝጸንሑ ሰባትሲ፣ ናይ ኣዳራሽ ዶ ናይ መሻርፍ ዝተዋህቦም ገንዘብ ሰሪቖም ተባሂሎም ነንሕድሕዶም ብመራሕቲ ደረጃ ክዋናጀሉ ንሰምዖም ኣለና። ንኣብነት፣ ኣብ መንጎ ወልደየሱስ ዓማርን ወይ መንግስተኣብ ኣስመሮምን፣ መስፍን ሓጎስን ኣብዚ እዋን እዚ ተኸሲቱ ዘሎ ጉዳይ፣ እታ ወያነ ዝሃብኦም ገንዘብ፣ እታ ወያነ ዝሃብዎም ገንዘብ ንባዕሉ እከላ ሰሪቕዎ፣ እከላ ሰሪቕዎ፣ እከላ በሊዕዎ ተባሂሎም ተሰሓሒቦም። ሕጂ ኣነ ብጣዕሚ እየ ዝሓዝን፣ መስፍን ሓጎስ ዝኣክል ሰብኣይ፣ ኣብ ኤርትራ ከምዚ ዓይነት ተራ እተጻወተ ሰብ፣ ናይ ብሓቂ ካብቶም ፍሩያት ንሕና ንምክሓሎም ሰባትሲ ኣብ ከምዚ ዓይነት ዘይጠቅም ተልካሻ ናይ ወያነ ገንዘብ፣ ከለ ሰሪቕዎ፣ ከለ ተባሂሉ፣ ከምዚ መንእሰያት ስኢልካ ምሽ ኣለኩም ኣብዚ ዘይጠቅም ናይ ስርቂ ዓይነት ምጥፍፋእ፣ ክልተ ኣዕሩኽ ዝበኣሱ ዓይነት፣ ኣብ ከምኡ ወዲቖም ክትሪኦም ከለኻ፣ ክሳብ ክንደይ ኣብ ናይ ወራዳ ድብልዎ ናይ ኣምሓርኛ ቃል ተጠቒመ፣ ወራዳ ዝኾነ ካብቲ ፖለቲካዊ ስብእናኦምን ኣብ ሃገር ዝገበርዎ ታሪኽን ናበየናይ ደረጃ ከም ዝወረዱ ክትርእይዎም ኣለኩም። መጀመርያ እዚ በጺሕዎ ዘሎ እዞም ሕጂ ተቓወምቲ ገለ ድብሉ ዝግደፍዎ እዚ ናይ ፓልቶክ ስቕ ኢልካ ናይ ደቂ ሰበይቲ ዘይኮነስ፣ ብዓብዪ እቶም ኣብ ኢትዮጵያ ዝመላለሱ ምስ ወያነ ዝምድና ገይሮም ኣንጻር ሃገረ ህዝብን ኤርትራን፣ ክቃለሱ ዝጸንሑ እሞ ዓበይቲ ሰባት ንብሎም፣ ወልደየሱስ ዓማር፣ መንግስተኣብ ኣስመሮም፣ ዋላ መስፍን ሓጎስ፣ ዋላ ገለ ገለ ካልኦት ኩሎም እቶም ኣለና ዝብሉ ሰባት ኣብ ከምዚ ዓይነት ረሳሕ ነገር ወዲቖም ክሰምዕ ከለኻ ትሓዝን ኢኻ። ትሓዝን ጥራይ ደይኮነ፣ ወያነ ነዞም ሰባት እዚኣቶም ክሳብ ክንደይ ከምዚ ቃርሳ ዝፃወተሎም ከም ዘሎ ኸማን ዘይምርድኦም የሕዝነካ። ዘይምርድኦም ማለት እዩ። ቃርሳ እዩ፣ ናይ ብሓቂ ከዓ ቃርሳ እዩ። በዓል መስፍን ሓጎስ ዝኣኽሉ ሰባት ሲ ኣብ ዘይጠቕማ ቁሩብ ቁራቦ ሰልዲ እከለ ሰሪቑ ኢሎም ተኻሲሶም ውድብ ተፈናጪልና ክብሉኻ ከለዉ፣ ናይዞም ሰባት እዚኦም ራእይ፣ ናይዞም ሰባት እዚኦም ቪዥን ንመጻኢ ግዜ ኣብ ኤርትራ ክፈጥርዎ ዝደልዩ ስርዓተ መንግስቲ ካብ ሕጂ እዩ ዝረኣየካ፣ እቲ ናታቶም ፐርሰናሊቲ ማለት እዩ። ስለዚ ብሓፈሻ እዞም ሰባት እዚኣቶም ኣብ ከምዚ ወዲቖም ኣለዉ። ኣብ ከምዚ ዘውደቖም ምኽንያት ከዓ ቀንዲ ወያነ እዩ። ከፋፊሉ በጣጢሱ፣ ንደይጠቕሙ ሓላፍነት ደይስምዖም ናይ ሚሊሻ ስርናይ ነበር፣ ናይ ገለ ነበር ብገበን ድሕተቱ ኣብ ኤርትራ ኣቐሚጡ ነዞም ሰባት እዚኣቶም ከም መፃወቲ ንPR ክጥቀመሎም ፀኒሑ። ኣብ መጨረሻ ከዓ እታ ንብላ ነበርና፣ ንሕናስ እኳ ቀልጢፍና ከም በናና ከይተጓሓፍና ከለና ወፂና፣ እሳቶም ግን ሕጂ ከም ዝቕላጥ በናና ወያነ ይድርብዮም ኣሎ። ገለገለ ሕጂ እንታይ ሽኽሽኽታ ሰሚዕና ኣለና ካብቲ ኣዲስ ኣበባ፣ እቶም ኣብኡ ተስፋ ከይቆረፁ ምስቲ መንግስትን ምስቲ ውድብ ኢና በሃልትን ክንቀሳቐሱ ዝፀንሑ ሰባት ብቐዳማይ ነጊረኩም ሃዲሞም ንሱዳን ገጾም ዝኸዱ ሰባት ኣለዉ። ሕጂ እንታይ እዮም ድብሉ ንሳቶም? ወያነ እውን ኣሲርዎም ኣሎ ተወሰኑ ሰባት ኣብ መቐለ። ገለገለ ካብቶም ሰራዊት ሕድሪ፣ ገለ ኢሉ ድማ፣ ዝበዝሑ ተጋሩ ግን ገለገለ ኤርትራውያን ከምቲ ዓንተይ ዝበልኩኹም ሚሊሻ ስርናይ ነበር፣ ገለን ገለ ናብ ሱዳን፣ I mean፣ ናብ ስዑድያ ተጠሪዞም ንኢትዮጵያ ድኣተው፣ ገሊኦም ኣብ ግዜ ደርጊ፣ ኣብ ኤርትራ ሚሊሻ ስርናይ ነበር፣ እንደገና ካብ ሰውራ ኢዶም ዝሃቡ፣ ካብ ክልቲኡ ውድባት ተጋድሎ ሓርነት ኤርትራ ይኹን ካብ ሻዕብያ ኢዶም ሂቦም ምስ ደርጊ፣ ኣበርክቶ ዝገብሩ ነበሩ። እኽብካብ እዮም ነይሮም ኣብቲ ሰራዊት ሕድሪ ዝበሃሉ። ከምቲ ድውረየሉ፣ ኣዳናጊሮም ሰባት እውን ካብ እስራኤል ገለ ወሲዶም እዮም። ግን ኣብ ዝሓለፈ ሰሉስ፣ ሕማቕ ነገር ይጋጢሙ ኣብ ከባቢ ዓዲ ዓሮን እዚ ናይ ሽረ ከባብን፣ ናበይ ከም ዝኸዱ ሃለዋቶም ዘይፍለጡ ኤርትራውያን ጥራይ ተኣኻኺቦም ተረዳዲኦም፣ ሕጂ እቲ ሓበሬታ፣ ኣብ ጠልጠል ክገድፎ፣ ምኽንያቱ ከመይ ዝገድፎ፣ ንኤርትራ ድዮም ኣትዮም ንሱዳን፣ ወይስ ወያነ ድጥፊእዎም ኣይፍለጡን እዮም። ግን እቲ ሩመርስ ካብ ብውልቀ ሰባት ደረጃ ብስማዕ ዝተነገረኒ፣ ናብ ኤርትራ ሰሊሞም እዩ ዝበሃል። ሕጂ እዚ ከም ተራ ሰባት ኮይንና ንዛረቦ ኢና። ከም ተራ ሰባት፣ ከም ተራ ኤርትራውያን ኮይንና ከምዚ እንዳ ሕክያ ነዕልሎ፣ ከይዶም ኣለዉ። ሕጂ እቲ ሰራዊት ሕድሪ ዝበሃል ብቐንዱ እውን፣ ብውልቀ ሰባት ንመታለሊ፣ ኣብ ደገ ዘሎ ዲያስፖራ መንእሰይ ንምትላል፣ ከምኡ እውን እቲ ካብ ውሽጢ ዓዲ ዝመጽእ ገለ ገለ ብናይ ቁጠባ ጸገም ንስደት ከምርሕ ናብ ኢትዮጵያ ዝኣቱ ማዓስከራት ዝኣቱ ሰራዊት ሕድሪ መጺኡ ኣሎ፣ ክንዲ ዝሽሕ ሰራዊት ኣለዎ ኢሎም ናይ ዝተፈላለዩ ብርጌዳት ናይ ኢትዮጵያ ሰራዊት እንዳረኣዩ ንምትላል ዝጥቀምሉ ዝነበሩ እዩ። እዚ ሕጂ፣ ጸንቂቑ ኣልጊሱ ሰሊሙ፣ ገሊኡ ንሱዳን፣ ገሊኦም፣ ዝተኣሰሩ ኣለዉ፣ ገሊኦም ከዓ ንኤርትራ ኣትዮም። እዛ ናይ ትማሊ ሰሉስ ፍጻመ ማለት እያ። ካልእ እዞም ተቃወምቲ ብደረጃ ዝበፂሖም ኣለዉ። ሓደ ብቐንዱ እቶም ተቃወምቲ ኢና በሃልቲ እዞም ዝብለኩም ዘለኹ ሰባት ወያነ ከም ደብቅዐ ተረዲእዎም ኣሎ። ሕጂ ወያነ ብናታቶም ኣረኣእያ ዝሃበ ሂቡ ምስ ሻዕብያ ክዕረቕ ይደሊ ኣሎ፣ ዝብል እምነት ሓዲርዎም ሰጊኦም፣ መነባብሮኦም ናብ ኣውሮጳን ናብ ገለን ገይሮም ኣለዉ፣ እቶም ዓበይቲ ማለት እዮም። እቶም ካልኦት ዝበልኩም ከዓ ፋሕፋሕ ኢሎም ኣብቲ ውሽጢ ኣዲስ ኣበባ ገሊኦም ነብሶም ዝሰወሩ ኣለዉ፣ ብሕቡእ ዝራኸቡ። ገሊኦም ከዓ እቲ ዝመፅእ ምዕባለታት ኣዝዮም ኣብ ቀረባ ኮይኖም እንዳተኸታተሉ ናይ ነፍሰ ምድሓን ስጉምቲ ክወስዱ፣ ናይ ነንሕድሕዶም ዝተገማመትሉ ግዜ በፂሑ ኣሎ ማለት እዩ። ሕጂ ሓደ ብፃይ ዝነበረ ንዓይ፣ ኣብ ውሽጢ ኣዲስ ኣበባ ዝራኸቦ ሽሙ ምጥቃስ ኣየድልን እዩ፣ እሱ እቲ ሓበሬታ ዝነግረኒ። ኣብ ናይ ነፍስኻ ምድሓን ህሞት ከም ዝበፅሑ ኢና ተረዲእና ማለት እዩ። ሕጂ ናታቶም ገምጋም እንታይ እዩ? ወያነ ኣብ ቀረባ እዋን መግለፂ ውፅኡ ዝሃበ ሂቡ፣ እቲ ሳክሪፋይስ ንብሎ ዝኽፈል ከፊሉ ምስ ኤርትራ፣ ናብ ዝተሓተ ባይታ ከውርዶ ይደሊ ኣሎ። እቲ ምስ ኤርትራ ዘሎ ምጥምማት ሕጂ ከምኡ እንተ ደኣ ገይሩ መንግስቲ ወያነ፣ ከምታ ብታሪኽ ወያነ ትፍለጥ ናይ ደምሓኤ ስጉምቲ ዝወሰዳ፣ ሕጂ እውን ንመንግስቲ ኤርትራ ከሐጉስ ክብል ወያነ ነቶም ኣብ ኢትዮጵያ ዘለዉ ተቃወምቲ ዝበሃሉ ካድራትን ገለን ተንቀሳቐስቲ የሕሊፉ ክህቦም ስለ ዝኽእል፣ የሕሊፉ እንተ ደይሃቦም እውን ካብ ሃገር ክወፁ ከገድዶም ስለ ዝኽእል፣ ሕጂ ቅድሚ ዝኣገረ ሓደ ነገር ንግበር ዝዓይነቱ እዮም። ኣብ ከምኡ ዘለዉ ስታንድ ባይ ማለት እዩ። ሕጂ ናይዚኦም ኣጀንዳ ኣብዚ በፂሑ ኣሎ። እቲ ሓበሬታ ንሱ እዩ። ካልኣይቲ ግን ኣብዛ ናይ ወያነ ንዘራረበላ ነገር ኣለና ኩሉ ግዜ። ድሕሪ ናይ ነዊሕ ምርብራብ ብቐዳማይ ከምቲ ዝገለጽክዎ ኤርትራ ኣብቲ ዝሓሸ ደረጃ በፂሓ ኣላ። እንታይ ሕጂ ብዝኾነ ይኹን መለክዕ እንታይ እቲ ዝሓሸ ደረጃ ኩሉ ግዜ ነዕልሎ ስለ ዝኾነ ሓድሽ ነገር የብሉን። ግን፣ ኣብቲ ፖለቲካዊ ኩነታትን ወተሃደራዊ ኩነታትን ኣብ ከባቢና ናይ ኤርትራ ላዕለዋይነት ስለ ዘሎ፣ በቲ ሓደ ወገን ድማ ወያነ ኣብ ውሽጢ ኢትዮጵያ ኣጋጢሙ ዘሎ ኣዝዩ ኣዝዩ ፍታሕ ዘይብሉ ጸገም ምስ ህዝብታት ናይ ኢትዮጵያ ከም ፍታሕ ወሲድዎ ዘሎ እቲ ስርዓት ሕጂ ዋላ እውን ብህዝቢ ትግራይ ድፍኢት ዘለዎ ኣብ ህዝቢ ትግራይ፣ ኣዝዩ ዝብርቕርቕ ዝበለ ኣተሓሳስባ ነይርዎ ኣብ ውሽጢ ህዝቢ ትግራይ ማለት እዩ። ንባዕሉ እቲ ትግራዋይ ዝበሃል ህዝቢ ትግራይ እንብሎ ኣብ ናይ ኤርትራ ጉዳይ ኣተሓሕዛ ከምቲ ወያነ መጀመርያ ክጅምርዎ ከሎ ኣነ ኣብኡ ከለኹ ዝነበረ ስምዒትን ድሒሩ ኣብቲ ማእከላይ ግዜ ዝነበረ ስምዒትን ሕጂ ዘሎ ስምዒትን ነንበይኑ እዩ። ንኣብነት ኣብቲ መጀመርያ ግዜ ምስቲ ዝነበረ ፕሮፓጋንዳ፣ ኣካል ናይቲ ወፍሪ ኮይኑ ህዝቢ ትግራይ ኣብ ንብረት ምዝማት፣ ኣብ ገለ ብዙሕ እጃም ብዙሕ ሮል ተፃዊቱ እዩ እቲ ህዝቢ። ብፍላይ ኣብቲ ገማግም ናይ ኤርትራ ነበርቲ ዝነበሩ ተጋሩ ምስቲ ሰራዊት ናይ ኢትዮጵያ ኣትዮም ኣብ በዓል ሰንዓፈን ጾሮናን ካልእን ካልእን ቦታ ዓቢ ዕንወት ኣብፂሖም እዮም። ካልእ ዋላ እቲ መንግስቲ ብዝኣተወሎም መብፅዓ መሰረት፣ ኣብ ዓለም ጸላኢናስ ደርጊ ዘይኮነ ዋላ ሃይለ ስላሴ ልዕሊ ኩሉ እንሪኦ ጸላኢና ወያነ፣ I mean ሻዕብያ እዩ። ስለዚ ንሻዕብያ ከየጥፋእና ንሕና ተጋሩ ብሰላም ክንነብር ኣይንኽእልን ኢና፣ ክንዓቢ ንኽእልን ኢና። ቀንዲ ጸላእትና ሻዕብያ እዮም። ናይ ጸልእና ምኽንያታት ድማ ንዚ እዩ እንዳበሉ ፍቐዶ ምምሕዳራትን ዓድታትን ገጠራትን ካድራቶም ኣዋፊሮም ነቲ ህዝቢ ብሬንዎሽ ይገብርዎ ስለ ዝነበሩ ኣብቲ እዋንቲ እቲ ኩሉ ሚሊሻ ዝበሃል ኣብ ትግራይ ዘሎ፣ ነጋዳይ ኣብ ትግራይ ዘሎ፣ ዋላ እውን ስዋ ትጸሞቕ ከይተረፈ ኣንጻር ህዝቢ ኤርትራን መንግስቲ ኤርትራን ሰራዊት ኤርትራን ዝነበሮም ስምዒታት ላዕሊ እዩ ነይሩ። ሕጂ ኣብ ምንታይ ተመርኮሰ እንተኢልና ንሱ እቲ ህዝቢ ከም ህዝቢ፣ ዋላ ከምቲ ንሕና ብሕልናና ንዛረቦ ኩሉ ግዜ ብውሽጥና እኳ እንተኾነ ግን ኣብታ እዋን እቲኣ እታ ኩናት ክትግበር ኮላ ቅድሚ ምግባራ ግን ንህዝቢ ትግራይ ኣብቲ ኩናት ንምስታፍ፣ ንህዝቢ ትግራይ ንምግጋይ ዝተገበረ ዓብዪ ፀወታ ነይሩ ሽዑ። ኣብኡ ወያነ ተዓዊቶም እዮም፣ ነቲ ህዝቢ ኣዳናጊሮም እዮም። ማዕረ ማዕረ እቲ ሰራዊት ከምቲ ዝረኣኹሞ ውሽጢ ኤርትራ ኣትዩ እንታይ ዓይነት ዲዛስተር ኣብፂሑ ርኢና ኢና። እዚ ኩሉ ኤርትራዊ ንኣብነት ካብ ውሽጢ፣ ካብ ማእከል ኢትዮጵያ፣ ካብ ትግራይ ወፃኢ ዝስጎግ ዝነበረ ኤርትራዊ ብዘይቀል ዓለም ብዓይንና ዝረኣናዮ ንኣብነት ኣብ ከባቢ ጎጃም፣ ጎንደር፣ ኣብ ደሴ ኣውቶቡሳት ኤርትራውያን ዝስጎጉ ከዕርፋ ከለዋ፣ ክበፅሓ ከለዋ ህዝቢ ዝዓቕሙ ነቶም ዝስጎጉ ዝነበሩ ኤርትራውያን ካሊእ ይትረፍ ዋላ ብከንፈሩስ ምድንጋፅ የርኢ ነይሩ። ኣብ ገለገለ ቦታታት ኣብ በዓል ጎንደርን ጎጃምን፣ ንህዝቢ ማይን መግብን ብመስኮት እንዳቐበሉ እውን ህዝቢ የሰናብቱ ነይሮም። ባዕሎም ኤርትራውያን ዝዛረቡ እዮም። ኣብ ትግራይ ምስ በፅሑ እቶም ኤርትራውያን ግን ዘጋጥሞም ዝነበረ ሽግር ብዙሕ እዩ። ካብታ መሬት ትግራይ ካብ ምስ ረገፁ ጀሚሮም ኤርትራውያን ሒዘን ዝመፃ ዝነበረ ኣውቶቡሳት ክሳብ ዶብ ዝጉሕፍዎም ነቶም ህዝቢ ዝነበረ ስቃይ ብዙሕ እዩ ነይሩ። ምክንያቱ እተን ኣውቶቡሳት ካብ ማእኸል ሃገር ሰብ ፅዒነን ምስ መፃ ኣብ ትግራይ ምስ በፅሓ እቲ ናይ ትግራይ ፀጥታ ቢሮ ዝበሃል እሱ እዩ ብሓላፍነት ዝቕበል። ካብኡ ጀሚሩ ስጋዕ ዶብ ነቶም ኤርትራውያን ንምስጋር ኣብ ዝግበር ዝነበረ ስራሕ እቶም ተጋሩ ክሳዕ ንኤርትራውያን ምግፋዕ፣ ምፅራፍ፣ ምውራድ ብዙሕ ነገር እዩ ዝረአ ነይሩ። ብማጆሪቲ ደረጃ እየ ድብል። ሕጂ ሓደ ክልተ ኦፍኮርስ ማእከላይ መርገፅ ሒዞም ዋላ ስቕታ መሪፆም ስቕ ድብሉ ሰባት ነይሮም ይኾኑ፣ ግን ብማጆሪቲ ክትርኢ ከለኻ በቲ ዝተዋህቦም መብፅዓ፣ በቲ ዝተዋህቦም ምድንጋር፣ በቲ ዝተዋህቦም ምልዓዓል ነቲ ህዝቢ፣ ኣንጻር ህዝቢ ኤርትራ ብዙሕ ነገር ተገይሩ እዩ። ሕጂ ከምቲ መብፅዓ ናይ ወያግን ኮይኑ ድዩ? ንኣብነት እቲ ኩናት ተገይሩ፣ እቲ ወፍሪ ተገይሩ፣ ዝኽፈል ተኸፊሉ፣ እዚ ኩሉ ደም ፈሲሱ፣ ዶባት ኩሉ ሽግር ኣጋጢምዎ፣ እቲ ኣብ መንጎ ኤርትራን ትግራይን ዘሎ ዓድታት ብምሉእ ሽግር ኣትዩ፣ ብምሉእ እቲ ህዝቢ እውን ተፈናቒሉ፣ ንማእኸል ሃገር ዝኸይድ ከይዱ፣ ንበዓል መቐለን ንኺኖ መቐለን ዝኸይድ ከይዱ፣ እቲ ዝተረፈ ግን ሰራዊት እዩ ተሪፉ። መጨረሻ እቲ ኩነታት ክሳብ ሕጂ ንሪኦ ዘለና ግዜ እንዳመጠጠ እንዳመጠጠ ምስ መፀ ዝያዳ ኣብ ወጥሪ ዝኣተወ ህዝቢ ትግራይ፣ ብፍላይ ተን ህዝቢ ትግራይ ክንብል ከለናስ እቲ ገጠር ርሑቕ ዘሎ ግደፍዎ፣ ህዝቢ ትግራይ ተን ዝረኣያ ከተማታት ናይ ትግራይ ንብለን ዝበዓል ኣክሱም፣ ሽረ፣ ዓድዋ፣ ሸራሮ፣ ዓዲግራት ገለ ንብለን ከተማታት ናይ ተጋሩ ኣብ ኣፍንጫ ኤርትራ እየን ዘለዋ። ኩለን ኣብ ርሑቕ፣ ካብ ዶብ ኤርትራስ ኣብ 70ን ገለን ኣብ 60ን ገለን እታ ዝነውሐት ኣብ 100 ከማን ኣይትበፅሕና እየን ዝነብራ። ብምሉአን ከዓ እተን ከተማታት ናይቲ ዓዲ፣ እቲ ሕጂ ሩመር ዝመፃሉ ምኽንያት ኣብቲ ማእከላይ ግዜ ንኣብነት ኣብ በዓል ዓዲግራት ዝነበራ ሆቴላት ተዓፅየን፣ ናይ ዓለባ ሳሬት መፃወቲ ኮይነን ብምሉእ እቲ፣ ንኣብነት ከም ትፈልጥዎ ሲ ኣብተን 7 ዓመት ሰላም ዝነበረናለን እዋን ምስ ወያነ ምስ ኢትዮጵያ ዓዲግራት ሲ ዳርጋ ናብ ወደብ እያ ተቐይራ ነይራ። ከምዚ ደረቕ ወደብ፣ ብንዮ ብኢትዮጵያ ንኤርትራ ፅዒነን ዝኣትዋ ማካይን፣ ልዕሊ 200-300 ማካይን ሪጋ ገይረን ንጉምሩክ ቀረፅ ክኽፍላ ዝፅበያ፣ እሞ ምስትኡ ዘሎ ግዕዘይ ቢሮክራሲ ኣሰራርሓ ናታቶም ስጋዕ ሰሙን፣ በርበረ ድዩ ዝፀዓና ፅዒነን ኮታ ናይ ንግዲ ፅዒነን ደው ዝብላ፣ ከምኡውን ብኤርትራ ፅዒነን ዝኣትዋ ማካይን ካብ በዓል ዓሰብ፣ ካብ በዓል ማሳዋ ወደብ ፅዒነን ንትግራይ ዝሓልፋ ማካይን እቲ ዓዲግራት ናብ ወደብ እዩ ተቐይሩ ነይሩ። ኣብታ እዋን እቲ ኣነ ክሪኣ ከለኹ ዓዲግራት ኣዝያ ፈጣን፣ ፍጡን፣ ፍጡን፣ ኣዝዩ ፈጣን ዝኾነ ምዕባለ ሪኣ እታ ዓዲ። እዘን ሴተኛ ኣዳሪ ንብለን ደቂ ኣንስትዮ ቡና ቤት ብኣመንዝራ ዝሰርሓ ሲ ካብ በዓል ሃረር ድሬዳዋ ከይተረፈ ቆናጁ ደቂ ኣንስትዮ ናብ ዓዲግራት ይመፃ ነይረን። ዝኩሉ ባራት ናይ ዓዲግራት ብደቂ ሃረርን ድሬዳዋን፣ ደቂ ኣዲስ ኣበባን እዩ ተመሊኡ ነይሩ። ኣዝዩ ፅቡቕ ሙቭመንት ነይሩ፣ ምንቅስቃሳት ነይሩ፣ ንግዲ ነይሩ፣ ፍሕፉሕ ኢሉ እቲ ዓዲ። ኣብ መጨረሻ እዚ ናይ ዶብ ኩነታት ምስ መፀ ግን ናብ ሓደ ዓብዪ፣ ናይ ጎስት ከተማ ወይ ወታደራዊ መዓስከር እዩ ተቐይሩ። እዘን ዝብለኩም ዘለኹ ከተማታት ብምልአን፣ ዓዲግራት፣ ኣክሱም፣ ሽረ፣ ዓድዋ ብምልአን ናብ ሓደ ዓቢ ወታደራዊ ካምፕ እየን ተቐይረን። ብምሉእ እቲ ሰራዊት ናይ ኢትዮጵያ ኣንጻር ኤርትራ ክዋጋእ ኣብኡ ይዓሪዱ። ብንዮ ዝመጽእ ከቢድ ብረት፣ ገለ መለታት ኮታሱ ሰላሙ ስኢኑ እቲ ከባቢ፣ እቲ ህዝቢ እውን ተፈናቒሉ። ባይዘወይ ኣብቲ እዋን እቲ ኩናት ክግበር ከሎ ኣብቲ ዶባት ህዝቢ ትግራይ ዝበሃል ብብዝሕስ የለን። ብፍላይ እቲ መንእሰይ ሃዲሙ፣ ንንዮ ይኸይዱ። ኣብቲ ውግእ ግዜ ብብዝሒ እተሳተፉ እቶም ኦሮሞን ኣምሓር እዮም ብምድንጋር ዘምፅዎ። ኣብቲ ማእኸላይ ግዜ ከም ዝበልኩ ሕጂ እቲ ህዝቢ እንዳተረድኦ መፂኡ። ምኽንያቱ እቲ ግዜ እንዳመጠጠ እቲ መብፅዓ እንታይ እዩ ነይሩ? ኣስመራ ኣብ ውሽጢ 3 መዓልቲ ተቋፂርና ንሻዕብያ ካብ ስልጣን ሓግሒግና፣ ኣብ ኤርትራ ንዓና ዝመስል መንግስቲ ክንተክል ኢና። ሕጂ እዚ፣ በቲ ንሕና እንብሎ እዩ፣ ግን ብናታቶም ዝብልዎ ከዓኒ እንታይ ዓይነት መንግስቲ ተኽሎ ከምቲ ኩሉ ግዜ ንዛረቦ ማለት እዩ። ዜሩ ዜሩ ግን እዚ መብፅዓ ኣትዮምሉ ስለ ዝነበሩ እቲ ህዝቢ እዚ ከዓ ስለ ዘይተፈፀመ ኣብ መጨረሻ እቲ ኩነታት ግርጭት እሳቶም ዝበልዎ ኣብ ሰሙን 2 ቀነ ወርሒ ክውዳእ እዩ። ድሕሪኡ፣ ወላ ሓንቲ ፀገም የለን ምስ ተባህለ፣ እዚ ግን ከይኮነ ምስ ተረፈ ዓመታት እንዳወሰደ 2 ዓመት፣ 3 ዓመት፣ 4 ዓመት፣ 5 ዓመት እንዳወሰኸ ምስ ከደ እቲ ኣብ ትግራይ ዘሎ ክሰርሕ ዝኽእል መንእሰይ፣ እቲ ኣብ ትግራይ ዘሎ ነጊዱ ናብ ኤርትራ ዝመላለስ ዝነበረ፣ ኣብ ወደብ ዓሰብ ዝሰርሕ ዝነበረ፣ ኣብ ማሳዋ ዝሰርሕ ዝነበረ፣ ኣብ ኣስመራ ዝመላለስ ዝነበረ መንእሰይ፣ ዝርካበን ተን ካብ ትግራይ ዝርከባ ፍርያት ሒዙ ናብ ዕዳጋ ናብ ኤርትራ ዝኣቱ ዝነበረ፣ ጤለ በጊዕ፣ ከብቲ፣ ገለመለ ሒዙ ዝኸይድ ዝነበረ ህዝቢ እዚ ኩሉ ተዓፂዎ። ብሰንኪ እዚ ድማ እተን ካብ ትግራይ ዝርከባ ፍርያት ምስቲ ማእኸል ኢትዮጵያ ዘሎ ፍርያት ክወዳደር ኣይክእልን እዩ። ዘይመወዳደሪኡ ምኽንያት ኳሊቲ ዘይኮነስ ናይ ቦታ ርሕቀት። ንኣብነት ካብ ዓዲግራት፣ ንኣብነት ንማሕረዲ ዝኾና ከብቲ ንኣዲስ ኣበባ እንተ ደኣ ክትወስድ ኮይንካ ክንደይ ኪሎ ሜትር ኢኻ ትጓዓዝ? ናይ መፅዓኒአን ትኸፍሎ ነገር ኣሎ። ነዚ ኩሉ ደማሚርካ እቲ ኣብ ኣዲስ ኣበባን ከባቢኣን ዝፈሪ፣ ጥረ ነገራት ይኹን እንስሳታት ይኹን ኣብዑር ይኹና ጤለ በጊዕ ይኹና ብዝሓሰረ ዋጋኡ ስለ ዘሎ እዚ ኣብ ትግራይ ዝኸይድ ካብ ትግራይ ዝመፅእ፣ ኣብ ትግራይ ዝፈረየ ነገር ኣብ ማእኸል ኢትዮጵያ ከይዱ ክወዳደር ኣይክእልን። ሕጂ እንታይ እዩ ኮይኑ፣ ኣብ ትግራይ ዘሎ ብምሉእ እንተተኸኣለ ብኮንትሮባንድ ንኤርትራ ዝኣተወሉ መንገዲ፣ እሱ እውን ኣዝዩ ፀቢብ እዩ ነይሩ። ፀቢብ እዩ። ብኮንትሮባንድ ንሱዳን፣ ንኤርትራ፣ ከምኡ ዓይነት ምንቅስቃስ ጀሚሮም፣ ግን ኣብ መጨረሻ እቲ ሰራዊት እውን ፅኑዕ ምክትታል ይገብር ስለ ዝነበረ ብምሉእ እተን ከተማታት ደስኪለን እየን። ሕጂ ምሸት ተደኣ ከድካ በዓል ሽረ ኣኽሱም ልቸ ዝተወልዓለን ግን ህዝቢ ዘይብለን ከተማ ኢኻ ትርኢ። ኣበይ ከይዱ እቲ ህዝቢ ተይልካ፣ ስርሖም ክእልሹ፣ ክንእልሽ ከይድና እዮም ድብሉ እሶም። ገሊኦም ንኣዲስ ኣበባ፣ ገሊኦም ንሃረሮም፣ ድሬደዎኦም ናብኡ ፋሕ ኢሎም ከም ተቐደሙ፣ ከም ተኣመሎም ማለት እዩ። እዚ እንዳገደደ ምስ ከደ፣ እቲ ፖለቲካዊ ሕቶ ከዓ ክመፅእ ናይ ግድን እዩ። ምስ ኤርትራ ዘሎ ጉዳይ፣ እንደገና ምስቲ ኢትዮጵያ ዝመፅእ ዘሎ ፖለቲካዊ ምዕባለ እውን እቲ ህዝቢ ግምት እንዳርአየ ይመፅእ። እንታይ ማለት እዩ እዚ? ገለገለ ዓበይቲ ሰባት ተጋሩ፣ ነቲ መሪሕነት ክሓትዎ ጀሚሮም። ኣብ ምንታይ ኢኹም ክትገድፉና ዝዓይነቱ? ንኣብነት ኣብ ሓደ እዋን ኣብ መቐለ መለስ ከይሞተ ከሎ ዓቢ ሕቶ ተላዒሉ ነይሩ። ኣብታ ናይ ምርጫ 2005 ተገበረትላ እዋን ንመለስ ዜናዊ ሓቲቶሞ፣ ገለገለ ዓበይቲ ዓዲ ናይ ትግራይ ተኣኻኺቦም ኣብ መቐለ፣ ኣብ መጨረሻና እንታይ እዩ? ናይ ኤርትራ ጉዳይ ከምዚ ኢልኩምና ኣይተፈጸመን። መንግስቲ ኤርትራ ካብቲ ዝነበሮ ዝያዳ እንዳሓየለ መጺኡ። ኣብዚ እዋን እዚ፣ ኩነታት፣ ኣብ ቤት ፍርዲ ከይድኩም ከምዚ ተፈሪዱ፣ ወይ መሬቶም ሃብዎም ኣብ ሰላም እትውና፣ ምክንያቱ መተንፈሲ ክንረክብ ኣይኮነን። ግን ዝማእኸል ህዝቢ ዘሎ ሕጂ ትማሊ ብዚ ምርጫ ዝረኣናዮ፣ ሕጂ ብበትርን ብታንክን ሰጊርኩም ኣለኹም እዚ ምርጫ። ኣብ መጨረሻ ግን እዚ ህዝቢ እዚ ሆይሉ ምስ ተስአ ግን መላሲ ይብሉን። ኣብቲ ዝነበርናዮ ህይወት ናይ ቀደም ክንምለስ ስለ እንኽእል፣ ኣብቲ ናይ ዝነበርናዮ ናይ ህይወት ቀደም ክንምለስ ተኮይንና ከዓኒ፣ ዝፅበየና ሓለንጊ ከቢድ ስለ ዝኾነ፣ ምስ ኤርትራውያን ዘሎ ፀገም ንምንታይ ደይፍታሕ? እዚ ሕቶ ሕጂ መለስ ከሎ ዝተላዕለ እዩ። ምናልባት ትማሊ ሃይለማርያም ደሳለኝ በል ኢሎሞ ተዛሪቡ ክኸውን ይኽእል፣ ግን መለስ ከሎ ዝተላዕለ እዩ። ምክንያቱ ብምሉኦም እቶም ኣብ ዶባት ዘለዉ ህዝቢ ኮሚኒኬሽን ምስ ኤርትራ እዩ፣ ምስ ኤርትራ እዩ ከም ዝብለኩም ዘለኹ። ኣብ ማሕበራዊ ህይወቶም፣ ኣብ ንግዳዊ ህይወቶም፣ ኣብ መዓልታዊ ንጥፈታቶም ኣብቲ ትግራይ ዝበሃል ከተማታት ካብ መቐለ ጀሚርካ ብምሉኡ ምስ ኤርትራ እዩ። ኣብ ምንታይ ኢና ተደርቢና? እንታይ ኢና ክንከውን ዝብል ሕቶስ ካብ መለስ ዝተበገሰ እዩ ማለት እዩ። እዚ ሕጂ መፂኡ ዘሎ ሕቶ ሕጂ ናይቲ ሽዑ ተበገሰ ሕቶ እዩ። ምክንያቱ፣ እንዳዛየደ እቲ ግዜ እንዳተመጠጠ፣ ከምቲ ንሳቶም ዝበልዎ ሕጂ እቲ ኣይ ሰላም ኣይ ኩናት ፖሊሲ ናይ መንግስቲ ኢትዮጵያ ናይ መለስ ዜናዊ ብሓፂሩ፣ ንህዝቢ ኢትዮጵያ ብፍላይ ንትግራዋይ ጎዲእዎ እዩ። ሕጂ ገለገለ ሰባት ባዕሎም ዝገበርዎ እንዲዮም እንታይ ገደሶም ንብል ኢና፣ ግን፣ ኣብኡ ዝያዳ ክንሪኦ ዝግባአና ነገር ኣሎ። ምናልባት እቲ ካብ ዓለም ሓገዛት ዝመፅእ ገንዘብ፣ ወያነ ሰሪቆም ዝሰርሕዎ ፓላሶ፣ ዝሰርሕዎ ፅርግያ መቐለ ገለ ርኢና ማዕቢሎም ንብል ንኸሙ፣ ግን መሰረታዊ ምዕብልና ዝበሃል ካብ ባዶ ዝብገስ እቲ ህዝቢ፣ ካብቲ ሓረስታይ፣ ካብቲ ድኻ ትግራዋይ፣ ካብ ዜሮ ኤክሰርሳይስ ኢሉ ይኮነን እቲ ምዕብልና ኣምፂእዎ። እቲ መሰረታዊ ዝኾነ ማሕበራዊ ህይወት እንዳረጋገፅካ ኩሉ ትግራዋይ ብማዕረ ክነብረሉ ዝኽእል ከባቢ ፈጢርካ ኣይኮነን። እቲ ሓላፍ ዘላፍ፣ ንሪኦ፣ ወይ ህንፃታት ወይ ፅርግያታት ወይ ገለገለ ተሰሪሑ ንሪኦ፣ እቲ መንግስቲ እንዳለመነ ካብ ዓለም ደምፆ ገንዘብ፣ ኣብኡ እንዳፍሰሰ ዝሰርሖ እምበር ተጋሩ ስለ ዝለምዑ ወይ ስለ ዝዓበዩ ወይ ብንግዲ ምስ ጎረባብቶም፣ ኣብ ሰላማዊ ዝምድና ዝነብር ህዝቢ ሸቂጡ ነጊዱ ናይ ባዕሉ ካፒታል ዘጥረየ ህዝቢ የብሎምን። ሕጂ ምስ ከምዚ ዝሕቶ እዚ ክምዕብል ናይ ግድን፣ ኣብዚ እዋን እዚ እታ ተፈጢራ ዘላ ፀገም እታ 2005 ከም ሕቶ ዘልዓልዋ ተጋሩ ኣብ መጨረሽታና እንታይ እዩ ንሕና? ምክንያቱ ንዘለኣለም ዝነብር መንግስቲ የለን። እሞ ኸ ኣብ ከም ኢትዮጵያ ዝኣመሰለ፣ ሕብረተሰብ ነንሕድሕዱ ብዝተፈላለየ እንተታት ተኸፋፊሉ ዝነብር ሕብረተሰብ ድሓር እውን ንሳቶም ዘማዕበልዎ ኣሎ። ምስዚ ኩሉ ደማሚርካ ኣብ መጨረሻ እዚ ናይ ወያነ ኩነታት ዋላ ሻዕብያ ይሃሉ ኣይሃሉ ብዘየገድስ፣ ሻዕብያ ይሃሉ ኣብቲ ናይ ስልጣን መንግስትነት ይሃሉ ኣይሃሉ ብዘየገድስ፣ ኣብ ኢትዮጵያ ዘሎ ናይ ፖለቲካ ስልጣን ናይ ተጋሩ ልዕልና ኣብ ሓደ እዋን ክውዳእ ምዃኑ ፍሉጥ እዩ። ከምቲ ናይ ሃይለ ስላሴ ልዕልና ኣብ ሓደ እዋን ተወደአሉ፣ ከምቲ ናይ ደርጊ ልዕልና ኣብ ሓደ እዋን ዘብቅዓሉ፣ ናይ ወያነ ልዕልና እውን ኣብ ሓደ እዋን ከብቅዕ ናይ ግድን እዩ። ምክንያቱ፣ እቲ ማጆሪቲ፣ ብማጆሪቲ ተቐባልነት የብሉን እቲ ህዝቢ። ብሓፈሻ እቲ ፖለቲካዊ ስልጣን፣ እቲ ቁጠባዊ ዓቕሚ ናይቲ ሃገር ብምሉኡ ብውሕዳት ተጋሩ ተወኒኑ ንዘለኣለም ክነብር ስለ ዘይክእል፣ ኣብ መጨረሻ እቲ ተዓቢጹ ዘሎ ተቃውሞ ናይ ህዝቢ ኢትዮጵያ ነትጒ ወይ ከዓ ኣብ ሓደ እዋን ኣብ ትኮሰሉ እዋን ነቲ ዝመጽእ ውሕጅ ጸራሪካ ዝኸይድ ውሕጅ ክትምክቶ እውን ኣይትኽእልን ኢኻ። ምክንያቱ ህዝባዊ ዓመፅ፣ ህዝባዊ ናዕቢ ኣብ መጨረሻ መግቲ የብሉን። እንተ ደኣ ብእዋኑ ፖለቲካዊ ፍታሕ እንተ ደይ ጌርካሉ፣ ብእዋኑ ነዞም ኣህዛብ እዚኦም ከረዳድኦም ዝኽእል መድረኽ እንተ ደይ ፈጢርካ፣ ኣብ መጨረሻ ጸራሪጉካ እዩ ዝመጽእ። ስለዚ እዚ ስለ ዝፈለጡ እዮም እቶም ዓበይቲ ዓዲ ዝበሃሉ ተጋሩ ኣትሊስት ምስ ኤርትራ ዘሎ ጉዳይ ወድኡልና፣ ምክንያቱ መተንፈሲ ክንረክብ። እቲ ኣምሓራ ዝበሃል፣ ኦሮሞ ዝበሃል፣ ጉራጌ ዝበሃል ሕብረተሰብ ኣብ መጨረሻ ሕነ ክፈዲ ዝተዳለወ ሕብረተሰብ ከም ዝኾነ ኣርእይዎም እዩ እቲ 2005። ንሕና ከምቲ ኩሉ ግዜ ንዛረቦ፣ ዋላ እውን ባዕሉ መንግስቲ ገሊጹ ነይሩ ሽዑ እቲ ወያነ ኣብ ኣዲስ ኣበባ ስጋዕ 500,000 ጎዞሞ ካብ ቻይና ኢምፖርት ጌራ ዘእተወት ኢትዮጵያ ብዝተፈላለየ ንግዲ መልክዕ ኢሉ ዝኣተወ ኣብቲ እዋን እቲ መንግስቲ 500,000 ጎዞሞ ቅንጅት የእትዩ ኣሎ ኣዲስ ኣበባን ከባቢኣን ኢሉ ይኸስስ ስለ ዝነበረ እዚ ሓቂ እዩ። ምክንያቱ ዋላ እኳ ነቲ ሰብኣዊ ህልቂት ተባሂሉ ግን ኮነ ኢልካ ንተጋሩ ንምጥቃዕ ኩሉ ሰብ ጎዞሞ ገዚኡ ኣብ ገዝኡ ኣዳልዩ ከም ዝነበረ እቲ መንግስቲ ኣንዳዕዲዑ እዩ ዝፈልጦ። ዋላ እቲ ህዝቢ እውን ኣንዳዕዲዑ እዩ ዝፈልጦ እቲ ህዝቢ ትግራይ። እዚኦም ተርእዮታት እዚኦም እንተ ደኣ ድቃላቐሉ ኮይኖም ኣብ ህዝቢ ኢትዮጵያ፣ እዞም ፈተነታት እዚኣቶም እንተ ደኣ ድጀማምሩ ልዮም ኮይኖም ኣብቲ ውሽጢ ህዝቢ፣ እዚ ህዝቢ ትግራይ ዝበሃል ህዝቢ ኣብ መጨረሻ ውሕስነት ደይብሉ፣ ኣብ ሓደ ፍኑ ስኢሉ መሰረት ደይብሉ ገረብ ተንጠልጢሉ ኣሎ ማለት እዩ። ሶ እቲ ሕቶ ንሱ እዩ ሕጂ። እዚ እዩ እቲ ሕቶ ደጋጊሙ ሕጂ ኣብቲ ማእከላይ ግዜ ዝመፀ ሕቶ፣ ሕጂ ከዓ ጠርዙ ሓሊፍዎ። ሓደ እቲ ቁጠባዊ ዓቕሚ ናይቲ ህዝቢ ባይታ ወዲቑ፣ ካልኣይ እሱ ጥራይ ዘይኮነ ካብ ኢትዮጵያ ዝመፆም ተቃውሞን ነፅጊ ዝንፀግዎ ዘለዉ ካብቲ ህዝቢ ጀነራል ህዝቢ ትግራይ ብምሉኡ ሓደ ምልክት ኣርእይዎም። ንሱ ድማ እቲ ኣብ ጎጃምን ኣብ ጎንደርን ተገበረ ኣንጻር ተጋሩ ዝዓለመ ንውልቃውያን ኣውፈርቲ ወይ ነጋዶ ወይ ኣብኡ ትካላት ከፊቶም ዝሰርሑ ተጋሩ ኣብዛ ናይ ትማሊ ሰላማዊ ሰልፍን ተቃውሞን ንብረቶም ኣብ ምንዳድ ክሳብ ኣብ ህይወቶም ሓደጋ ምብጻሕ መጺኡ። እዚኣ ሕጂ ምልክት እያ። ካብዚ ንላዕሊ ምልክት ከርእየካ ኣይክእልን እዩ ሓደ ህዝቢ። ስለዚ ብእዋኑ ሓደ ነገር ክትገብር ክትክእል ኣለካ። እቲ ብእዋኑ ትገብረሉ ነገር ድማ ምናልባት ቱ ሌት እዩ ንዓና ከም ኤርትራውያን፣ ግን ንዕኦም ሓደ ነገር ፍታሕ ተደይ ገይሮም ብሓፈሻ እቲ ህዝቦም ኣብ ከቢድ ተተኳሲ ነገር ኣቐሚጦም ኣለዉ ማለት እዩ። እዚ ኣይወሓጠሎም እዩ። ዝኾኑ ተጋሩ ዋላ ሕጂ ምናልባት ኣብ ገለ ገለ ቦታ ንሕና ሓያላት ኢና፣ ወያነ ኢና፣ ብረት ኣለና፣ እዚ ክንገብር ኢና ኣብሉ ኾኑ፣ ግን ደርጊ እውን ከምኡ እዩ ድብል ነይሩ። ደርጊ ካብ ሶቪየት ሕብረት ኣዝዩ ሶፊስቲኬትድ ዝኾነ ብረት ኣምፂኡ ሁሉም ነገር ወደ ጦር ግንባር ኢሉ ኣዊጁ ክድምስሰኩም የብለና ነይሩ እዩ። ምክንያቱ ስጋዕታ መንግስቱ ዝሃደመላ መዓልቲ እናሸንፋለን እንዳበለ እዩ ከይዱ መንግስቱ። ንወያነ እውን እሱ ታሪክ ይደግም ዘሎ ማለት እዩ። ስለዚ ዕጥቂ ናይ ዝሓዝካ ኣይኮነን፣ ግን እቲ ፖለቲካዊ ዘይምርግጋእ ናብ ኢትዮጵያ ዘሎ ንተጋሩ፣ ብፍላይ ንተጋሩ ከጥቅዕ ዝተበገሰ ስለ ዝኾነ፣ ሕጂ ተጋሩ ነዚ ጉዳይ እዚ ዳግመ ግምት ክገብሩሉ ናይ ግድን እዩ። ቅድሚ ሃይለማርያም ደሳለኝ ብዙሓት ኣብ ውሽጢ ወያነ ሓላፍነት ዘለውን ካብ ወያነ ብዝተፈላለየ መልክዕ ካብ ስልጣን ተኣለዩ ሰባትን ብዛዕባ ጉዳይ እዚ ክዘራረቡ ጸኒሖም እዮም። ቡጭቕ እውን ከብሉ ጸኒሖም እዮም። ምሁራት ኢና በሃልቲ ከም በዓል ፕሮፌሰር መድሃኔ ታደሰ ዝኣመሰሉ ኣብ መቐለ ዩኒቨርሲቲ ሌክቸር ዝገብሩ ናይ ኤርትራ ጉዳይ ክንውድኦ ኣለና። ሕጂ ብኸመይ ኣገባብ እዩ ዝውዳእ ኣይነገሩናን እምበር ናይ ኤርትራ ጉዳይ ክውዳእ ኣለዎ ብሉና ነይሮም። ሓደ ሕጂ ንሕና ከም ሰብ ክንሓስብ ከለና እዚ በፂሖሞ ዘለዉ መድረኽ እቲ እንኮ ፍታሕ ንሱ እዩ። ባድመ ምሃብ ምስ ኤርትራ ናብ ኖርማላይዜሽን ምምፃእ እዩ። እዚአን ክልተ ነጥቢ እዚአን ክገብሩ ክኽእሉ ኣለዎም። ድሒሩ ንሶም ኣብ ስልጣን ከፅንሖም ዝኽእል ፖለቲካዊ ምርግጋእ ኣብ ውሽጢ ሃገሮም እንታይ እዮም ክገብሩ? እዚ ኣብ ሳልሳይ መድረኽ ወይ ኣብ ካልኣይ መድረኽ ንሪኦ ጉዳይ እዩ። ግን ኣብዛ እዋን እዚ ንዖም ፍታሕ ኮይና ትመፆም እታ ጅሆ ንኤርትራ ሒዞም መንግስቲ ኤርትራን ህዝቢ ኤርትራን ከነዕንወ ኢና ኢሎም ብመደብ ክሰርሕሉ ዝፀንሑ ዝሓለፈ 15 ዓመታት ኣይ ሰላማይ ኩናት እዚኣ ከተብቅዕ ክትክእል ኣለዋ። ምክንያቱ እዛ ፖሊሲ እዚኣ ንመንግስቲ ኢትዮጵያ ወይ ንስርዓት ወያነን ንህዝቢ ትግራይን ንህዝቢ ኢትዮጵያን ይጎዲኡ እምበር ንህዝባዊ ግንባር ወይ ንህዝቢ ኤርትራ ክጎዳእ ኣይተረኣየን። ኦፍ ኮርስ ጎዲኡና እዩ፣ ግዜና በሊዑልና እዩ፣ ብዙሕ ነገር ኣጓቲቱና እዩ። ግን ከምቲ ንሶም ዝሓለምዎን ዝዓለምዎን ናብ ውድቀት ኣየምፀናን። ሕጂ እቲ ናብ ውድቀት ዘየምፀና እቲ ዓወት እንብሎ ንሱ እዩ እቲ ነጥቢ፣ እቲ ሚስጥራዊ እዩ ዘሎ ኣብ ውድቀት። ምክንያቱ ሓደ ጸላኢኻ ሰሊዑ ክመጽእ ከሎ፣ እዚ ክገብር እየ፣ ድሕሪ ክንድዚ ዓመት ከምዚ ክኾኑ እዮም፣ ድሕሪ ክንድዚ ዓመት ከኣ ኣነ ከምዚ ክገብር እየ፣ ሽዑ እቲ ዓላማይ ብከምዚ ኣገባብ ክውድእ እየ ኢሉ ፕላን ኣውጺኡ ስለ ዝመጽእ፣ እዛ ፕላን እዚኣ እንድሕር ዘይተሰሪሓ፣ ተጎዲኡ ዘሎ እቲ ፕላን ደውጸ ጸላኢኻ እምበር ንስኻ ኣይኮንካን። ምናልባት ንዓኻ ክራይሲስ ዘጋጠመካ፣ ናይ ቁጠባ ከጋጥመካ ክእል ይኸውን። ኣብ ግዜኻ ክትገብሮም ዝግብኣካ ልምዓታዊ ስራሕ ተጓቲትካ ክትከውን ትኽእል። ኣብ ግዜኻ ክትፍጽሞም ዝግብኣካ ፖለቲካዊ መደባት ዕዮ ናይ ገዛኻ ተጓቲቶም ክኾኑ ይኽእሉ። ኣብ ውሽጢ ህዝብኻ ቁጠባዊ ጸገማት ፈጢሩ ክኸውን ይኽእል እዩ። ግን ብቐንዱ ህላውነትካ ኣብ ሓደጋ ምልክት ኣይኣተወን፣ ወይ ቀጻልነትካ ናብ ሓደጋ ምልክት ከእትዎ ኣይከኣሉን። እዚ ስዒርካ ኣለኻ ማለት እዩ። ደማሚርካ ክትሪኦ ከለኻ፣ ንዞም ኩሎም እንተታት ኣብ ውሽጥኻ ዘሕለፍካዮም ጸገማትን ገለን ኩሉ እዚ ሰጊርካስ ናብ ዝሓሸ መድረኽ መጺኻ ኣለኻ። ምክንያቱ እታ ምዕናው ትበሃል ወይ እታ ምፍራስ ትበሃል ከም ፕሪንስፕል ሒዞማ ዝመጹ ስለ ዘይተዓወቱላ። ሕጂ ወያነ እዚኣ ስለ ዘይተዓወተላ ሓደ ነገር ክገብር ናይ ግድን። እዛ ናይ ትማሊ ብጭቑታ ዘረባ ኣብዛ ቀረባ እዋን ክትእወጅ ምዃና እያ ከም ምልክት ደሪኡኻ። ሕጂ ከም ኣመል ናይ ወያነ፣ ንኣብነት ወያነ ኩሉ ግዜ ኣብ ኣዋጅን ኣብ ፕሮፓጋንዳን ዝነብር መንግስቲ እዩ። ኣብ ዝሓለፈ 25 ዓመት ዳርጋ ኣነ ኣዋጃት ዘውፅኦ ናይ ወያነ ብምሉኡ ክኖት እየ ድሕዞ፣ ከምዚ ናተይ ሃገር ገይረ እንታይ ይገብሩ ይገርመኒ። ምክንያቱ ወያነ ንፅባሕ ሶኒ ወይ ንድሕር ፅባሕ ድእወጅ እንተ ደኣ ኮይኑ፣ ሎም መዓልቲ ብገለ ምሁራት ኢና በሃልቲ ወይ ብገለ ካድራት ኢና በሃልቲ ወይ ብገለ ተራ ህዝቢ ዝኣመሰሉ ሰባት ገይሮም ብጭቑታ ብሚድያ የምፁ። ብጭቑታ ከምዛ ሕጂ ሃይለማርያም ደሳለኝ እንድበላ የኤርትራ ጉዳይ፣ ንኣብነት ሕጂ ኣብታ ናይ ሑመራ ጉዳይ እንተ ደኣ ርኢኹማ ኮንኩም፣ ዋላ እቲ ድሓተተ ሰብኣይ ሕተት ተባሂሉ እዩ ሓቲቱ እምበር ባዕሉ ይኮነን ተበጊሱ ደፊሩ ሓቲቱ። ሲስተም ናይ ወያነ ኩሉ ግዜ ከምኡ እዩ። ሓደ ዝሓትት ሰብ የቐምጡ፣ ድሕሪኡ እዚ ናይ ኤርትራ ጉዳይ ኣብ ቀረባ እዋን እቲ ዝነበረ ናይ ኩነታት ናይ ከምዚ ስለ ደየዋፀ፣ ስለ ደይጠቐመ፣ ከባቢና ናብ ሽግር ስለ ዝወሰደ ሓደ ነገር ሓድሽ ኣዋጅ ከነውፅእ ኢና ኢልካ ሕጂ ብጭቑታ ኤክሰርሳይዝ ምግባር ማለት እዩ። ሕጂ ነቲ ህዝቢ እንታይ እዩ ድብል ዘሎ? እቲ ህዝቢ ምስ ኤርትራ ዘሎ ጉዳይ ክውድእዎ እዮም። ገለገለ ሃሱሳት ሕጂ እንታይ ይብሉ? መንግስትና ኩናት ክገብር ተዳልዩ ኣሎ፣ ብቑዕ ሓይሊ ኣለዎ፣ ንመንግስቲ ኤርትራ ጸራሪጉ ኣስመራ ክኣቱ እዩ፣ ወይለኹም ኤርትራውያን ገለ ድብሉን ኣለዉ። እዚኦም ሕጂ ኣብ ሕልሚ ዝሓድሩ፣ ናይ ሕልሚ ከበሮ ዝሃርሙ፣ እቲ ብ98 ክገብርዎ ዘይከኣሉ ሕጂ ዝገብርዎ ድመስሎም፣ ናይ ኤርትራ ወድዓዊ ኩነታት ደይፈልጡ፣ ኣብ ከባቢና ተቓላቒሉ ዘሎ ፖለቲካዊ ምቅልቓላት ናይ እዚ ናይ ከባቢና ኣብ ግምት ዘየእትዉ፣ ጥራይ ኣብ ጸቢብ ውድባዊ ስምዒት ዝሃሉ ሰባት እዮም፣ ሃለልቲ እዮም። እቲ ዝበዝሕ ሰብ ግን፣ ዋላ እቶም ተጋሩ፣ እቶም ጄኒን ዝኾኑ ተጋሩ ንኣብነት በጺሖሞ ዘለዉ ሓቅን ርትዕን ብግቡእ ዝርድኦም ሰባት ናይ ኤርትራ ጉዳይ ክፍታሕ ኣለዎ፣ ተጋሩ ብሰላም ክነብሩ እንተ ደኣ ኮይኖም። ምክንያቱ ንዖም ኣብ ቅድሚኦም መጺኡ ዘሎ ጸገም፣ እቲ ሕጂ ስልጣን ሒዝካ ግዝያዊ ሰላም ወይ ምርግጋእ ዘሎ ዝመስል፣ ጽባሕ ግን ሓደጋ፣ ዓቢ ሓደጋ ድወልድ እዩ። እዚ ኸኣ ታይም ቦምብ ተቐመጥዎ ኣለዉ እሳቶም፣ ኣብ ሓደ ከምዚ ታይሚንግ ጌርካ ቦምብ ተቐምጦ ኣብኡ እዮም ኮፍ ኢሎም ዘለዉ። At the end of time እቲ ስርዓት ክወድቕ ከሎ እቲ ህዝቢ ኣብ ሓደጋ ወዲቑ ኣሎ። ስለዚ ኣትሊስት እዚ ስርዓት እዚ ምውዳቑ ዘይተርፎ እንድሕር ኮይኑ፣ ህዝቢ ትግራይ ብቐጻልነት ክነብረሉ ዝኽእል ሰላማዊ ፍታሕ ከምጽእ ክኽእል ኣለዎ። ምስ መን? ምስ ኤርትራውያን። እዚኣ እንተደይ ገይሩ ታሪኻዊ ስሕተት እዩ። ጥራይ እቲ ስልጣን ከመይ ጨቢጠ ደይኮነስ፣ እቲ ህዝቢ ከም ህዝቢ ኣብ ምንታይ ትገድፎ እውን ክትሓስብ ክትክእል ኣለካ። እዚ ሕጂ ብዙሕ ፖለቲካዊ ትንታነ ዘድልዮ ኣይኮነን። ከም ሰብ ተደኣ ትሓስብ ኮይንካ፣ ሰብ ተኾንካ ንስኻ፣ ኣብ መጨረሽኻ ዘለካ ነገር ነጊፍካ፣ ነጊፍካ፣ ነጊፍካ ምስ ወዳእኻ እንታይ ኢኻ ክትገብሮ? እቲ ህዝብስ ኣብ ምንታይ ኢኻ ትገድፎ? ሓደ፣ እዚ ህዝቢ እዚ ዝገበሮ ዕዳ ኣለዎ፣ ክኸፍሎ ዝግብኦ ዕዳ ኣለዎ። ደቁ ዝገበርዎ ጌጋ ማለት እዩ። ኣብ ልዕሊ ኣምሓራ፣ ኣብ ልዕሊ ኦሮሞ፣ ኣብ ልዕሊ እቶም ካልኦት ብሄራት ናይ ኢትዮጵያ ዝተዓደይዎ ዕዳ ኣለዎም ብሽም ህዝቢ ትግራይ። ግደፍዎ እቲ ገንዘብ፣ እቲ ንብረት፣ ደም ሰብ ፈሲሱ እዩ። ዜጋታት ብሰላም ኣብ ገዛእ ዓዶም ከይነብሩ ተኸልኪሎም እዮም። ብናይ ብሄር ቋንቋ እንዳተፈለዩ፣ ናይ ምትፍናን ፖሊሲ ክኽተል ጸኒሑ እቲ መንግስቲ። ብምልኦም እቶም ዘርኣዊ ህልቂት ተፈጸሙ ኣብ ውሽጢ ኢትዮጵያ ብዓይኑ ዝረኣዮ እቲ ህዝቢ። ኣብ ተፈላለየ ናይ ሰላማዊ ሰልፊ ኣብ ዝግበረሉ እዋን ብተመልከተለይ ብጠያይት ናይ ኣግኣዚ ዝጠፍአ ህዝቢ ኢትዮጵያ ቀሊል ኣይኮነን። ብተፈላለየ ምኽንያታት ኣብ ቤት ማእሰርቲ ኣብ ታሪኽ ኢትዮጵያ ተራእዩ ዘይፈልጥ፣ ኣብቲ ኢትዮጵያ ኣብ ዘይዲሞክራሲያዊ ስርዓት ኣብ ዝነበረትሉ እዋን፣ ኣብ ግዜ ደርግ ይኹን ሃይለ ስላሴ ተራእዩ ዘይፈልጥ ኣማኢት ኣሽሓት ኢትዮጵያውያን ሓደስቲ ኣብያተ ማእሰርቲ እንዳተሃነጹ፣ ኣብ በዓል ሸዋሮቢት፣ ኣብ ተፈላለየ፣ ንመጀመርያ ግዜ ኣብ ታሪኽ ኢትዮጵያ ሓድሽ ቤት ማእሰርቲ ዝሃነጸ ስርዓት ወያነ እዩ። ከባቢ 70,000 እሱራት ክሕዝ ዝኽእል ቤት ማእሰርቲ ዝሰርሐ ወያነ እዩ። እዚ ኩሉ እዚ ህዝቢ ዝበጽሖ ዘሎ በደላት መፈጸምታ ኣለዎ ኣብ ሓደ እዋን። ምኽንያቱ ፊቸሪቲ ዝበሃል የለን ኣብ መንግስታዊ። በፈጣጥራና እውን ደቂ ሰባት ውሱን እዩ ዕድሜና። ውሱን እዩ ዕድሜና። እዚ ምትኽኻእ ዝብልዎ ሓሶት ናይ በዓል ወያነ ገዲፍና፣ እዚ ናይ ኣፍሪቃውያን መራሕቲ፣ ዕድሜና ንሕና ውሱን እዩ። ስለዚ ስርዓት ወያነ እውን ውሱን እዩ። ኣብ ዝኾነ እዋን ከልግስ ምዃኑ ፍሉጥ እዩ። ግን ምንታይ እዩ ክገድፎ ነዚ ህዝቢ? እዚ ሕጂ ሕልናዊ መፍትሒ ዝደሊ ጉዳይ እዩ። ሕልናዊ መፍትሒ ማለት ሰሪሕካ ፓላሶ፣ ጽርግያ ሰሪሕካ፣ ብርቕሪቕ ኣቢልካ እቲ ዓዲ፣ ኣብ መጨረሻ እንታይ ኢኻ ክትከውን? በየናይ ኣገባብ ኢኻ ኸ ከምኡ ትገብር ዘለኻ? ነቲ ህዝቢ ኸ፣ ነቲ ማእኸል ዘሎ ህዝቢ ምስቲ ህዝቢ ትግራይ ኣናቢብካዮ ዲኻ? ኣራዳዲእካዮ ዲኻ? ኣፋቒርካዮ ዲኻ? ሕጂ ናይ ህድማ መጀመርታ ወያነ እንታይ ይገብር ኣሎ? እዞም ኩሎም እንተ ደኣ ኣንቢብኩም ኮንኩም ኣብ ገለ፣ ዳርጋ 86 ዓበይቲ 55 ሰባት ድሕዛ ኣውቶቡሳት ብምልኦም ኣብ ማእከል ኢትዮጵያ ክልምኑ ዝመጹ ተጋሩ ገፊፉ ናብ ትግራይ ይወስዶም ኣሎ። እቶም ለመንቲ ዝበሃሉ፣ ለመንቲ ብጽርግያ ምስ ደቆም ምስ ኣንስቶም ኣዲስ ኣበባ ጨናኒቖማ ዝነበሩ፣ ኣብ ጽርግያታት ማካይ ምሕላፍ ከልኪሎም ዝነበሩ ለመንቲ ተጋሩ ብምልኦም ጽዒኑ ወስዶም ኣሎ ትማሊ። ግን ከምኡ ጌርካ ህዝቢ ህዲምካ ኣይኮንካን ኣብ መጨረሻ ትውድኦ። ፖለቲካዊ ፍታሕ ክትገብር ክትክእል ኣለካ። ኣትሊስት እዚ ህዝቢ ትግራይ እዚ ጽባሕ ንግሆ ገለ ዓይነት ተጻብኦታት ካብዚ ዝፈርሆ ዘሎ ህዝቢ እንተ ደኣ መጺዎ፣ ክጽግዓሉ ዝኽእል ወገን ክደሊ እዩ፣ ህዝቢ እዩ። መሐከሊ ቦታ ክደሊ እዩ፣ መጽለሊ ቦታ ክደሊ እዩ። ዋላ እውን ብረታዊ ቃልሲ ክገብር እንተኾይኑ፣ ከም ሕጂ ሃይሉ እቲ ህዝቢ ኣንጻርቶም ወረርቱን ቀተልቱን ካብ ኢትዮጵያ መጺኦም ዝበሃሉ ጸላእቱ ክገብር እንተኾይኑ፣ ዋልታ ዝኾኖ ጎረቤት ክደሊ እዩ። ከምቲ ቅድሚ ሕጂ ዝኾንዎ ጎረባብቱ፣ ዋልታ ዝኾኖ ጎረቤት፣ ሓጋዚ ጎረቤት፣ መሐከሊ ጎረቤት፣ ኣላዪ ጎረቤት ክደሊ እዩ። እዚ ኩሉ እዚ ደማሚርካ እንታይ እዩ ዝረኣየካ ሕጂ? ወያነ ኣብ ሓደ ዓብዪ ናይ ሕቶ ምልክት እሞ ጽባሕ ድሕሪ ጽባሕ ክትኮስ ኣብ ዝኽእል ታይም ቦምብ ዝተቐመጠ ህዝብን ስርዓትን እዩ። ሕጂ እዚ ዋርጣ እዚ፣ እዚ ዋርጣ ብልዎ ብዓረብ፣ እዚ ዋርጣ እዚ ኣብ ምንታይ እዩ ዝወስደካ? ኣብ መጨረሻ ኣብ ሃለውለው እዩ ደምፀካ። ሕጂ ትማሊ ሃለቃ በርሀ ኣብ ዝኾነ ኣኼባ ገይሩ፣ ምስ ኤርትራውያን ዘለና ዝምድና፣ ሕጂ ኣብ ምንታይ እዮም ንሳቶም እቲ ክሬዲት ገለ ዝበሃል ኣይፈልጡን እዮም። ኣነ ካብ ዝገርመኒ ከምዚ ናይ ፖለቲካ ምሁራት ድዮም መራሕቲ ድዮም ኣይርዳእካን እዩ። ግን ምስ ኤርትራ ዘለና ዝምድና ኢሳያስ ኣፈወርቂ ነጺልካ ዝመጽእ ፍቕሪ ገይሮም ወስድዎ ኾኑ። ከምኡ ገይሮም ክገልጹ ጸኒሖም እዮም ኣብ ዝተፈላለየ ግዜ። ኣይ ንሕና ጽልእና ምስ ኢሳያስ እምበር ምስቲ ካልእ መንግስቲ ኣይኮነን ወይ ምስ ህዝቢ ኤርትራ ኣይኮነን ወይ ምስ ሰራዊት ኤርትራ ኣይኮነን፣ ጽልእና ምስ ኢሳያስ እዩ። ምስ ከምዚ ዓይነት ናይ ምድንጋር ፖለቲካ ክኸይድ ዝጸንሐ ስልጣን ኣብ መጨረሻ እቲ ጸላኢና ድብልዎ ኢሳያስ ከዓ ዓንቲሩ ቀላጺሙ፣ ቀላጽሙ የዕብዩ ኣብቲ ከባቢ ክውንን ምስ ጀመረ፣ እዛ ሕጂ ትርእይዋ ዘለኹም ኣዋጅ ባይ ሁክ ባይ ክሩክ ምስ ኤርትራ እቲ ጉዳይ ክውዳእ ኣለዎ ናብ ዝብል መደምደምታ እዮም በጺሖም። ሕጂ ሜይቢ ኣብ ገለገለ ሓሸውየ ንሕና ከይንኣቱ እታ እንኮ ፍታሕ ንተጋሩ፣ ባድመ ክረክብዋ ኣለዎም። ባድመ ረኪቦም ሰራዊቶም ክስሕቡ ኣለዎም። ድሕሪኡ ከምቲ ግቡእ ኣብ ኖርማላይዜሽን ክንመጽእ ኢና። ኣብ ኖርማላይዜሽን መጺእና ከዓ ክንብሎ ዝግብኣና ነገር ሽዑ ዝኻልእ ኣርእስቲ ማለት እዩ። ኣብዚ እዋን እዚ ግን ትበጺሕናዮ ዘለና ዋርጣ። ሕጂ እንታይ ኢና ንብል? እዚ ውድባት፣ ብሽም ውድባት፣ ብሽም ገለ ክሽቀጥ ዝጸንሐ 20 ዓመት ሙሉእ ብሽም ኤርትራውያን ኣብቂዑ እዩ። ድሕሪ ሕጂ ኣብቂዑ እዩ። ብምልኦም ኣብዚ ፓልቶክ እንዳመጹ ሕጂ ኢንተርቪው ይገብሩ ኣለዉ እዞም መራሕቲ ናይ ውድባት ኢና በሃልቲ። ኣነ እስኪ ሓንቲ ነገር ክሓተኩም እየ ድገርመኩም። ጽባሕ ንግሆ ናይ ኤርትራ ፕሬዚደንት ክኸውን እየ ኢሉ ዝሓስብ ሰብሲ ወያነ ዝሃበና መሻርፍ ሰሪቖም በሊዖም ኢሉ ውድባዊ ምፍንጫል ዝፈጥር ሰብ፣ እተን መሻርፍ ክንደይ ኮይነን እየን? ክንደይ? 20,000፣ 30,000 ብር ዘይመልኣ ሰልዲ እከለ ሰሪቑ፣ ወዲ ድቡስ ሰሪቑ፣ መስፍን ሓጉሲ ሰሪቕዎን፣ ኖ፣ ኖ፣ መንግስቲ ኣብ ኣስመሮም እዩ ሰሪቕዎን ኢሎም ኣብ ከምዚ ዓይነት ምስሕሓብ ዝኣትዉ ሰባት፣ እቲ መለክዒ ናቶም እየ ዘርእየኩም ዘለኹ፣ እቲ ሚዛን ናቶም፣ እቲ ናታቶም ክንልክዓሉ፣ እቲ እንልክዖ ኢንስትሩሜንት ሲ ኣበይ ናይ ደረጃ ወዲቕና ኢና ንሪኦ። ኩሉ ሰብ መመለክዒ ኣለዎ እንድዩ። ሓደ ስቕ ኢሉ ናይ ሰራቕ ጁባ መጺኡ ንዑ ክትልክዖ እንተኾንካ ከም ሓደ ትራሽ ጌርካ ትልክዖ። ሓደ ቤተሰብ ዝመርሕ ሰብ መዓልታዊ ግዜያዊ ጌጋ ዝፈጸመ ኸዓ በዚ መጠን ክብረቱ ትልክዖ። ነዞም ሰባት እዚኣቶም መለክዒናስ እንታይ እዩ እንተኢልና ዝገርም እዩ። ሕጂ ኣብኡ ሓሸውየ ከይኣተና ግን ነዚ ኩሉ ጌጋታትን በደላትን ኣብ ልዕሊ መንእሰያት ኤርትራ ዝገበርዎ ሓሶት ዋጋ ከፍሉ ኣለዎም፣ ብውሕዱ ይቕሬታ ክብሉ ክኽእሉ ኣለዎም። ሶ ኣብዚ እዋን እዚ ስርዓት ወያነ እዚ ኣዋጅ እዚ ከውፀ እዩ። እቲ ዓብዪ ውድቀት ዝኸውን፣ እቲ ዓብዪ ሞት ዝኸውን ስርዓት ወያነ ሓይሉ ኣሚኑ ንኤርትራ ኣትዩ መንግስቲ ቀይሩ ኣብ መንበረ ስልጣን ቤተ መንግስቲ ኣስመራ ከቐምጦም ዝጽበዩ ዝነበሩ ተስፈኛታት ግን ግዜኦም ዝዓረቦም እዩ ዝመስለኒ። እሱ ክኸውን ኣይከኣለን። ስርዓት ወያነ ንባዕሉ ኣብ መዋጥር ዝወደቐ ስርዓት ስለ ዝኾነ ሓንጊርዎም ክኸይዱ እውን ኣይክእልን። ስለዚ እቲ ህይወት ናይ ስርዓት ወያነ ኣብዚ እዋን እዚ እዚ እዩ ዝመስል። ገለገለ ሰባት ግን ኣብ ገለ እዋን፣ ሕጂ ኣነ ዓንተወይ ምስ ዝኾነ ሰብ ኣዕልል ነይረ፣ ኲናት ዝኸፍት ዶ ይመስለካ ኢሉ ንስርዓት ወያነስ። ኲናት እንታይ ዓይነት ኲናት? ምትኳስ ኣነ ክትኩስ እኽእል እኮ እየ። ኣነ ክትኩስ እኽእል እየ። ቃታ ስሒብካ ምትኳስ ኲናት ምግባር ማለት ኣይኮነን። ኲናት ከግብረካ ዝኽእል ሞራላዊ ህዝባዊ ድጋፍ፣ ዓቕምታት፣ እቲ ባጀት ገለ ንብሎ ካልእ ኣርእስቲ፣ ግን ህዝባዊ ድጋፍ ክህልወካ ኣሎ። ንኢትዮጵያ ትመርሕ ተኾንካ ኢትዮጵያዊ ድጋፍ ክህልወካ ኣለዎ። ህዝቢ ኢትዮጵያ ሎሚ ንኤርትራ ብኸመይ የንብባ ኣሎ? ህዝቢ ኤርትራ ሎሚ ንሻዕብያ ብኸመይ የንብቦ ኣሎ? ንመሪሕነት መንግስቲ ኤርትራ ብኸመይ የንብቦ ኣሎ? ብተዛማዲ ዘይኮነ፣ ከምቲ እሶም ቀደም ዝብልዎ ሲ ብግልባጡ እዩ ደንብቦ ዘሎ። ብግቡእ ተረዲእዎ፣ መሪሕነት መንግስቲ ኤርትራን ፕሬዚደንቱን ኣካላት መንግስትን ኣብ ኢትዮጵያ ዘለዎም ሓድነታዊ ኣረኣእያ፣ ኣብ ኢትዮጵያ ዘሎ ሰላም ናይ ምምጻእ ፖሊሲ ካብ ሜዳ ጀሚሩ ክሳብ ሕጂ ዘይተቐየረ፣ ከም ኣብ ደሞም ዝኣተወ ብመትከል ዝሰርሕሉ ስለ ዝኾነ፣ እቲ ህዝቢ ብግቡእ ተረዲእዎ እዩ። እቲ ፕሮፓጋንዳ ናይ ቀደም ክጥቀምሉ ዝሓሰቡ ወያነ ግዜኡ ሓሊፍዎ ፈሺሉ እዩ። ሶ ኣብዚ እዋን እዚ ወያነ እቲ ኣዋጅ ዝኸውፀ እዩ። ኣነ ብሙሉእ ሓሳብ እንታይ እየ ድብል፣ ካልእ ኣልተርናቲቭ ስለ ዘይብሉ እቲ ስርዓት ክገብሮ ዝኽእል ነገር የለን። ሕጂ እውን ብኢንፊጅን ድኸይድ፣ ብግዜያዊ ናይ ህፁፅ ግዜ ኣዋጅ ዝኸይድ ዘሎ ስርዓት ስለ ዝኾነ፣ ኣብ ሓንቲ ሃገር ግዜያዊ ናይ ህፁፅ ግዜ ኣዋጅ ኣዊጅካ ኣብ ልዕሊ ሓንቲ ሃገር ፖለቲካዊ ለውጢ ከምፅእ ወይ ስርዓታዊ ለውጢ ከምፅእ ኢልካ ዘይሕሰብ ስለ ዝኾነ፣ ከምኡ እውን ተገይሩ ስለ ዘይፈልጥ ኣብ ከባቢናን ኣብ ዓለምን፣ ወያነ ኣብ ኣዝዩ ወጣርን ግዜ ዘይህብን መሰረታዊ ናይ ፖሊሲ ለውጢ ክገብረሉ ዝተገደደሉ ግዜ ኢና በፂሕና እሞ ኣብ ፅቡቕ መድረኽ ኣለና። ኣይ ሆፕ 2017 ናይ ቅሳነት ዓመት ክትከውን፣ ኣብ መንጎና ኤርትራውያን ከኣ ፍቕሪ እዩ ዘፀብቐልና፣ ሓድነት እዩ ዘመልክዓልና። ሓድነትናን ፍቕርናን ሓሊና ክንቅፅል፣ ፀላኢና ከኣ ኩሉ ግዜ ተንበርኪኹ ካባና እንዳተምሃረ ክነብር እዩ እቲ ድሌትና ማለት እዩ። እሞ ማይክ ፍሪ ንዓኹም፣ ግዜ ክበኩም። ድዩ? እቶም ተጋሩ ከዓ ሰምዑ እንተልዮም እቲ ኣብ ልብና ሕድሮ ክብሉ ኣለዎም። ምክንያቱ 75 ካብ ሚእቲ ዳርጋ ምኽሪ ፅቡቕ ሂብካዮም፣ እቲ ኩነታቶም ኣብ ከመይ ጠልጠል ኢሎም ከም ዘለዉ ከማን ገሊፅካሎም ማለት እዩ። ሕጂ ኣነ እንታይ ክብል ደልየ፣ ሕማቕ ኩነታት እንድሕሪ መፂኡ ኣብ ትግራይ፣ እተን ካልኦት ብሄራት ከምዚ ወያነ ጭፍጭፎም ዘሎ ሕኖም ክፈድዩ ይኽእሉ እዮም። ምክንያቱ ወያነ ሓንሳብ 2,000 ፈቲሐ፣ ሓንሳብ 12,000 ፈቲሐ ኢሉ ክዛረብ ከሎስ ክንደይ ኣሽሓት ከቐቲሉ ኣሎ ማለት እዩ። እዚ ዋላ ብጸብጻብ መልክዕ ኣይንገር እምበር፣ 12,000 ፈቲሐ ክብለካ ከሎ እዚ ኣብዚ ቤት ማእሰርትስ ክንደይ ኣሽሓት ከዓ ቀቲሉ ኣሎ ማለት እዩ። ወይ ብጥሜት ወይ ብሕማም ኣብኡ ክንደይ ከዓ ሞይቱ ኣሎ ማለት እዩ። ሕጂ እቲ ታሪክ ባዕሎም ክነግሩ ስለ ዝኾኑ ወያነ ሕማቕ እንድሕር ረኺቡስ ሕኒኦም ክፈድዩ ይኽእሉ ዶ? ሕጂ ሕኒኦም ክፈድዩ እንድሕር ኮይኖም ንኤርትራ እዮም ክስደዱ። ካልእ ንዓዲ ኣምሓራ ገጾም ክሃድሙ ይክእሉን እዮም። ንኤርትራ ገጾም እዮም ዝሃድሙ። ሕጂ ህዝብና ወይ መንግስቲ ኤርትራ ከምቲ ንሶም ኣዳናጊሮም ኣውፂኦሞ ዘለዉ ንህዝቢ ኤርትራ ንኤሮጳ ክትከይድ ኢኻ፣ ኣብተን ምዕቡላት ሃገራት ከይድካ ክትሰርሕ ኢኻ፣ ዘሎ መንግስቲ ጨቋኒ እዩ፣ ንሕና ጽቡቅ ጌርና ክንቅበለካ ኢና፣ መመሓላለፊ ኣይትሰከፍ፣ ጸገም የለን እንዳሉ ብሬድዮ ወጋሕታ ድዮም ዋላ ብገለ ካድራት ናቶም ኣውፂኦሞ እዚ ህዝቢ እዚ። ኤንወይ ዳርጋ ከምዚ ፕሬዚደንት ኢሳያስ ዝበሎ፣ ሓደ ንኸምኡ ዝሰርሑ እዮም መዚዞም ኣውፂኦም፣ ከምዚ፣ ማስ ንዕኡ ጥራሕ ዝሰርሑ ማለት እዮም። ንህዝቢ ኤርትራ ጓሕጒሖም ዘውፁ። ሕጂ ግን ከምቲ ዝደልዮ ኣይረኸበን እቲ ህዝቢ። ኣብ መዓስከር ዓፅዮም ሕክምና ይብሉ፣ ትምህርቲ የብሉ፣ እኹል ምግቢ ይብሉ። እተን ጠሪዖም ህዝቢ ኤርትራ ኣዕቂብናዮ ኣለና ኢሎም ጠሪዖም ዝረኽብዎን ሓገዝ ኣብ ነብሶም እዮም ዘውዕልወን። ሕጂ እቲ ህዝቢ ብጥሜትን ብሕማምን ኣብ ስቃይ እዩ ዘሎ። ኣባና እንድሕር ተሰዲዶም ሕጂ ከምቲ ናይ ቀደሞም ድዮም ክኾኑ? ሆቴላት ክሕዙ፣ ቤት ማእለማታት ስፌታት ክሕዙ፣ ደኸኩ እንዳ ወርቂ ክሕዙ፣ ከምቲ ዝነበርዎ ድዮም፣ ከም ክእለቶም ክሰርሑስ፣ ወይስ ከምዚ ናትካ ጌስ ኢኻ ትገልጸለይ ማለት እዩ? ወይስ ከምዚ ንህዝብና ሒዞሞ ዘለዉ መዓስከር ክኾኑ እየ ክብለካ ደልየ። የቐንየለይ። ኣይትብል እታ ቃል ብቓላሲ ወላ ሓንቲ ኣብ ምጥርጣር ኣብ ዞባ ኣፍሪቃ ኢና ንነብር እኮ። ኣብ ዞባ ኣፍሪቃ ንነብር ህዝቢ፣ ባዕሉ እቲ ኣቃውማ ሕብረተሰብ ነዚ ዝተቃልዐ እዩ። ሕጂ እዚ፣ ትትምነዮ ኣይኮንካን ክኸውን፣ እቲ ሓቂ እዩ እኮ። ትትምነዮ ነገር ኣይኮነን። ናይ ሁቱን ቱትሲን ተፈጸመ ሽግር ናይ ሩዋንዳ ብሩንዲ ብትምኒት ዝመጸ ኣይኮነን። ንብዙሕ ዓመታት ተኣኪቡ ዝመጸ ጸገም እዩ። ኣብ ሓደ መዓልቲ በው ተተኪሱ እዚ ዓይነት ጸገማት ርኢና ማለት እዩ። ኣብ ዕድሜና ንሕና ብኣካል ዝረኣናዮ። ስቲል ሕጂ እውን ኣብ ኣፍሪቃ ዝኸይድ ኣሎ። እዚ ናይ በዓል ጋቦን ኣሎ፣ በዓል ጋምቢያ ኣሎ፣ ናይ በዓል ኮንጎ ኣሎ፣ ናይ ገለ ገለ ኣሎ። ኣብ ዞባ ኣፍሪቃ እንዳነበርካ ብዛዕባ ሕነ ምፍድዳይ ኣብ ሕቶ ምልክት ዝኣቱ ኣይኮነን። ምኽንያቱ እዚ ህዝቢ እዚ ክብደል እዩ ጸኒሑ እኮ፣ ስቲል ክሳብ ሕጂ ይብደል ኣሎ። እዚ ህዝቢ እዚ ብሰላማዊ መንገዲ በቲ እሱ ዘቕረቦ ጥርዓን እዚ ስርዓት እዚ ስልጣን ጊቭ ኣፕ ገይሩ ኣረኪቡ መሰጋገሪ መንግስቲ ኣብ ኢትዮጵያ ተፈጢሩ፣ ንሱ እውን ኣካል ናይቲ መሰጋገሪ መንግስቲ ዝኾነሉ ቀዳዳት ፈቲሹ፣ እቲ ህዝቢ ዝቃወሞ ዘሎ ካብቲ ኣርቲክል 39 ጀሚርካ ንኢትዮጵያ ብዓሌት መሰረት ዝገበረ ፌደራላዊ ሲስተም ከይተኣለየ ኣብ ኢትዮጵያ ሰላም ክመጽእ ማለት ዘበት እዩ። እዚ እንድሕር ደይገይሩ ስርዓት ወያነ ኣብ ታሪክ ተሓታቲ እዩ ዝኸውን። ምኽንያቱ ህዝቢ ይጠልቦ ኣሎ። ኣብ መጨረሻ ጠለብ ህዝቢ እንተ ደኣ ደይመለስ ኮይኑ ግን ህዝቢ በቲ ድምእምኦ መገዲ ስጉምቲ ክወስድ እዩ። ምኽንያቱ ኣብ ኣፍሪቃ ኢና ንነብር ዘለና። ድሕሪኡ ዲዛስተር እዩ ዝመጽእ፣ ምብትታን፣ ፋሕፋሕ፣ ነንሕድካ ምውቕቓዕ ክመጽእ እዩ። ስደት ደኣ ናይ ግድን። ሕጂ ተጋሩስ ካባና ዝቐርቦም መን ኣሎ? እዚ ሎጂክ እኮ እዩ። ሎጂክ እዩ ማለት ሲ ተጋሩስ ሕጂ ስቕ ኢልና ከምዚ ናይ ሓሶት ነገር ኣይክንዛረብን ኢና ማለተይ። ብኸምዚ ገይሮምና እንዲዮም ብሎኮና ቲሪኮላታ ጌርና ዶ ቦምባ ጌርና ዶ ፈንጂ ጌርና ክንሓፅሮ ኢና ኣይንቐበሎምና ገለ ትብሎ ነገር የለን። ካባና ክቐርቦም ዝኽእል ዓዲ የለን፣ የለን ብምንም ተኣምር። ምናልባት ንሱዳን እውን ተወሰነ ከዱ ክእሉ ኾኑ ንገለ እንተ ደኣ እቲ ናይ ጥፍኣት ወይ እቲ ናይ ኖህ ግዜ እንተ ደኣ መፂኡ ማለት እዩ። ኣብኡ ኣይበፅሑን ይኾኑ፣ ግን እንተ ደኣ በፂሑ ኣልተርናቲቭ የብሎምን፣ ኣማራፂ ቦታ እውን የብሎምን ካህድምሉ ዝኽእሉ። እዚ ንኸይከውን እዩ እቲ ህዝቢ እኮ ዝሓትት ዘሎ። ህዝቢ ትግራይ ዝበሃል ህዝቢ ዝሓትት ዘሎ እዚ ንኸይከውን እዩ። ንሕና ኣብ ማእኸል ኢትዮጵያ ውሕስነት የብልናን። ስልጣን ብሓይሊ ኢና ሒዝናዮ ዘለና። ብፍቓዱ ኣፈይ ኢሉ ኣሚኑ ስዒሙ እተቐበለና ህዝቢ የለን። ኣብ ሓደ እዋን ሓደ ነገር ክፍጸም ምዃኑ ኣርእዩና እዩ። ብ2005 ምልክት ሲግናል ገይሩ እዩ። ኣርእይዎ እዩ እቲ ህዝቢ። ሲግናል ገይሩ እዩ እቲ ህዝቢ። እንዲያውም ተመጢጡ ሲ 12 ዓመት ንድሕሪት ተመለስ ሕጂ። ብዙሕ እዩ ተዓጊስዎም ህዝቢ ኢትዮጵያ እኮ። እምበር እቲ ሲግናል ምልክት ኣርእይዎም እዩ። ኣብ ምርጫ 97 ብባዶ እዩ ኣባሪርዎም። ወያነ ንዓለም ውሃ ደበለ ዲሞክራሲያዊ ምርጫ ክገብር እየ ኢሉ በዓል ኣና ጎመሽ ዘለዎ ገለ ዘለዎ ናይ ዓለም ተዓዘብቲ ምፅዩ ተዋሪዱ እዩ እቲ ስርዓት። ኣነ ዶ ከምዚ ብሄራዊ ዲሞክራሲያዊ ስርዓት ተኺለ፣ ኣነ ኢትዮጵያ ብፌደራል ብሄራት መሰሎም ሓልየ፣ ስለዚ ኣነ ድስዕር መን ክስዕር ኢሉ ንዓለም ከፍክር ስርዓት ኣምፂዎ። ግን ኣብቲ እዋንቲ በዓል መለስ ዜናዊ ርእሶም ዝደነሉ ግዜ እዩ ነይሩ። ብዜሮ እዮም ተሳዒሮም። ዜሮ ትፈልጥ ዲኻ? ዜሮ ከማን ቁፅሪ ኣብ ገለገለ እዋን ጠቅም እዩ፣ ግን ብባዶ ተሳዒሮም ወፂኦም። ካብዚ ንላዕሊ ሲግናል የለን እኮ፣ ካብዚ ንላዕሊ ምልክት የለን። ወያነ ለባማት ተትኾኑ ኣብቲ ናይ ኤርትራ ቆይቁን ፅውፅዋይን ኣትዮም ኩሉ እቲ ኣብ ኢትዮጵያ ክግበር ዝግብኦ ፖለቲካዊ ስራሕ እኮ ኣወንዚፎም እዮም። ንኢትዮጵያ ሰርቁዋ ጥራይ እዮም ነይሮም። ካልእ ፖለቲካዊ ዕዮ ኣብ ውሽጢ ሃገር ኣይሰርሑን። ሰርቁዋ ጥራይ እዮም ነይሮም ንኢትዮጵያ። ካብ ኢትዮጵያ ንሰደድ ዝሰድዎ ገንዘብ ናይ ቡን ዶ ናይ ሽኮር ዶ ናይ ገለ ዶ ናይ ገለ ይሰርቅዎ እዮም ነይሮም እምበር ኣብ ኢትዮጵያ እዚ ዝበሃል ፖለቲካዊ ስራሕ ኣብ መንጎ ህዝብታት ከቀራርብ ዝኽእል ብሓድነት ከንብሮም ዝኽእል ፖለቲካዊ ዕዮ ወይ ዕማም ኣይገበሩን። ብምሉእ ዝሓለፈ 15 ዓመት ንኤርትራ ዘመልከተ እዮም። ኣንጻር ኤርትራ እዮም ክሰርሑ ጸኒሖም። ወጊሑ ስጋዕ ዝዓርብ ብናይ ኤርትራ ጉዳይ እዮም ዝዘራረቡ። ወጊሑ ስጋዕ ዝዓርብ ንኤርትራ ኣብ ኤርትራ ዘሎ መንግስቲ ብኸመይ ከነዕንዎ ኢሎም ዝሓስቡ። ወጊሑ ስጋዕ ዝዓርብ ህዝቢ ኢትዮጵያ ህዝቢ ኤርትራ ከመይ ጌርና ክንበታትኖ ኢና፣ መንእሰይ ከመይ ጌርና ክንዘርጎ ኢና፣ ኤርትራ ብዘይ ሰራዊት ከነትርፋ ኢና፣ ኣብ መጨረሻ ክንዕንድረሉ ኢና እቲ ዓዲ፣ ድሕሪኡ ባይ ባይ ክንብሎ ኢና ነዚ ጨናዊ ህዝቢ እዚ እዮም ዝብሉ ነይሮም። እሱ ስለ ዝኾነ እዮም ኣብ ኢትዮጵያ ዝኾነ ይኹን ፖለቲካዊ ስራሕ ክሰርሑ ኣይጸንሑን። ቅድሚ ዝኣገረ እኮ ፓላሶ ካብ ምስራሕ፣ ጽርግያ ካብ ምስራሕ ህዝቢ ኢትዮጵያ ክረዳድኣሉ ዝኽእል ፖለቲካዊ ዕማም እዮም ክገብሩ ነይርዎም። ኣብ ኢትዮጵያ ዘሎ ፖለቲካዊ ጸገም እምበር ናይ ቁጠባ ጸገም ኣይኮነን። ኣብ ኢትዮጵያ ፖለቲካዊ ጸገም እምበር ናይ ቁጠባ ጸገም ኣይኮነን። ኢትዮጵያ ኣብቲ ዞባና እታ ዝሃብታመት ሃገር እያ። ብልመና ከዓ ኣብ ዓለም። ስለዚ እቲ ፖለቲካ እዩ እቲ ጸገም እምበር እቲ ምድሪ ወይ እቲ ሃብቲ እቲ ርዝቂ ናይቲ ዓዲ ኣይኮነን እቲ ጸገም። ሓረስታይ ሓሪሱ ዝኣትወሉ፣ ካብ መጠን ላዕሊ ዘፍርየሉ፣ ኣፍሪ ንዕዳጋ ዘቕርበላ ሃገር እንተ ደኣ ኮይና ጸገም የብሉን እቲ ህዝቢ። ኣብቲ ምሕደራ እዩ ጸገም፣ ኣብቲ ፖለቲካ እዩ ጸገም። ስለዚ ፖለቲካ ፍታሕ ኣየምፀን እቲ መንግስቲ ኣብዚ ሕጂ ንሪኦ ዘለና ቅልውላው መፂኡ። እዚ ሓደ ሃገር ብፖለቲካ ፖለቲካዊ ሽግሩ ከይፈትሓኻሉ ጽርግያ ስራሕ፣ ባቡር እቱ፣ ፓላሶ ምጽእ፣ ገለ ብርቕሪቕ ስርሓሉ ኣይንታይን እዩ። ምክንያቱ መንነቱ ተጓሒፉ መሰሉ ተረጊጹ ዝነብር ህዝቢ ስለ ዝኾነ እቲ መጀመርያ ክመጽእ ዘለዎ ፖለቲካዊ ፍታሕ እዚኣ ኣይገበርዋን ወያነ ኣብዚ ንሪኦ ዘለና ጸገም መጺኦም። ስለዚ እቲ ዲዛስተር እንድሕር መጺኡ፣ እቲ ምብትታን እንድሕር መጺኡ፣ እቲ ምውቕቓዕ ኣብ ኣፍሪቃ ኢና ዘለና። እዚ ከዓ ልሙድ ባህሊ እዩ ናይ ኣፍሪቃውያን። ዋላ እውን እቲ ንቕሓተ ደረጃ ናይቶም ኢትዮጵያውያን ኣብቲ ርሑቕ ገጠራት ዝነብሩ ኢትዮጵያውያን እዚ እዩ ዘመልክት። ብዝኾነ ይኹን መለክዒ ተሪኢኻዮም ናይቶም ኢትዮጵያውያን እዚ እዩ ዘመለክት። ስኖም ይሕርቅሙ፣ ኣብ ሕነ ምፍዳይ ዓይኖም ኣፍጢጦም ኣለዉ። እዚ ኩሉ ተባዲኑ ብስደት ዝነብር ኢትዮጵያዊ ኣንጻር ወያነ ዝዛረቦ ዘረባ ስቕ ኢሉ ትግርኛ ስለ ዝዛረቡ ጸሊእዎም ወይ ድኻታት ስለ ዝነበሩ ጸሊእዎም ኣይኮነን። ንሶም ሒዞሞ ዝኣተዉ ፖለቲካዊ ኣካይድኦም ግን ኣብ ሓደጋ ስለ ዘውፅኣት ሃገር ነዚ ሕጂ መፂ ዘሎ ምርፃም ኣብ መንጎ ህዝብን መንግስትን ኣብዚ ምዕባለ እዚ ብፅሒዎ። ስለዚ ናይ ህዝቢ ትግራይ ሕቶ እዩ። እዚ ሕቶ እዚ ናይ ስርዓት ወያነ ኣይኮነን። ናይ መሪሕነት ወያነ ወይ ናይ ሃይለማርያም ደሳለኝ ወይ ናይ ሃለቃ በርሀ ሕቶ ደይኮነ፣ ናይ ህዝቢ ትግራይ ሕቶ እዩ። At the end of time ንሕና ናበይ ኢና እዩ እቲ ሕቶ። ፓላሶ ስርሑ፣ ጽርግያ ስርሑ፣ ባቡር እቱ፣ ማካይን ግበሩ፣ ዋትኤቨር ኣምፁ፣ ኣብ መጨረሻ ፖለቲካዊ ፍታሕ እንተ ደኣ ዘይተረኺብዎ ናይ ኢትዮጵያ ሽግር ንሕና ናበይ ኢና፣ ናበይ ኢና ንወድቕ እዩ። ሶ እንታይ ትምልስ ንስኻ ከም ሓደ ዋላ ትግራዋይ ኮይንካ ከም ሓደ ማእከላይ መርገጽ ወይ ኣብ ፖለቲካ ዋላ ምንም ዓይነት መርገጽ ዘይትወስድ ሰብ ግን ናይቲ ከባቢ ነባሪ ዝኾንካ ሰብ ኮፍ ኢልካ ሕሰብ። ኮፍ ኢልካ ናበይ እዮም ክኸዱ ብመጨረሻ? እንታይ እዮም ክኾኑ? ከምኡ ኢሎም በትሮም እንዳዋጣወጡ ቤተ መንግስቲ ኣዲስ ኣበባ ኮይኖም እንዳቀተሉ፣ እንዳረሸኑ፣ እንዳኣሰሩ ተዛሪብካ ኢሎም ክነብሩ ይክእሉን እዮም። ከምኡ ኢልካ ዝንበር የለን። እዞም ኩሎም ሓያላት እንብሎም ናይ ኣፍሪቃ መራሕቲ ከም በዓል ናይ ሙባረክ ረኣይዎም ኣበይ ደረጃ ወዲቖም ኣለዉ። ከም በዓል ናይ ጋዳፊ ኣበይ ደረጃ ወዲቖም ኣለዉ። እዚ ከምዚ ኢልካ ድዩ ድንበር ኣብ መጨረሻ? ግን ሕጂ እቲ ህዝቢ ሓደ ነገር ይርኢ ኣሎ። ሓደ ክራይሲስ ኣጋጢምዎ እዩ ህዝቢ ትግራይ። እቲ ፓላሶ፣ እቲ ቪላታት ዝስራሕ ኣብ ትግራይ ኣይንታይን እዩ፣ ገንዘቡ ኣይኮነን። ገንዘብቶም ውሑዳን ሰበ ስልጣንን ኣዝማዶምን እዩ። ማጆሪቲ 80 ካብ ሚእቲ፣ 90 ካብ ሚእትን ልዕሊኡን ህዝቢ ትግራይ ግን ኣብ ዓጸቦ ነብር ኣሎ፣ ኣብ ሽግር ነብር ኣሎ፣ ኣብ ጥሜት ነብር ኣሎ። ስቲል ክሳብ ሕጂ ረድኤት ካብ በዓል ካናዳን ስርናይ እንዳምጹ፣ ሓደ ንሓሙሽተ፣ ሓደ ንሓሙሽተ ወዲቦም እቲ ህዝቢ፣ ወያነ ዘይደገፈ ረድኤት ከም ዘይበልዕ ገይሮሞ እቲ ህዝቢ። ብኸብዱ ሒዞሞ። ረድኤት ክወሃቦ ቅጫ ክስንክት ተኾይኑ ደቂ ከብልዕ፣ ድርቂ ይፍቲ ዓዲ ጸገም እዩ፣ እኽሊ ዘሪእኻዮ ከፍሪ ዝኽእል መሬት የለን። ሶ ይፈልጥ እዩ እቲ መንግስቲ። ማዳበርያ እንዳሃበ በቲ ሓደ ወገን ከዓ ረድኤት ኣምፅኡ ኣባል ወያነ ክትከውን ኣለካ፣ ካርድ ከተውፅእ ኣለካ፣ እንተ ደየውፂኻ ረድኤት ኣይትወስድን ኢኻ። ስለዚ ሓደ ወዲ ሰብሲ ክነብር ኣባል ወያነ ኣይኮነን፣ ኣባል ናይ ሂትለር እዚ ናይ ናዚ ዝበሃል ውድብ ዝነበረ ፓርቲ ክትኸውን ትኽእል። ናይ ምንባር ሕቶ እዩ ተቐዲሙ። ደቅኻ እንጀራ ክበልዑ እንተ ደኣ ዘይክእሉ ኮይኖም፣ ዋላ ናይ ሂትለር መንበር ትኸውን፣ ናይ ናዚስት ትኸውን። ዳዝንት ማተር እኮ ትኸውን፣ መንበር ትኸውን፣ ትድግፎ፣ ስርናይ ትወስድ፣ ደቅኻ ተብልዕ። ብኸምዚ ዓይነት ኣገዲዱ እዩ ንህዝቢ ትግራይ ዘመሓድሮ እቲ ስርዓት። እዚ ኩሉ ንሪኦ ፓላሶ ዶ ገለ ሰሪሖም ዝርእዩና ኣብቲ ዩቱብ ገለ መለ ናይ ውሑዳት ሰባት እዩ፣ ናይ ህዝቢ ትግራይ ኣይኮነን። ስለዚ ኣብ ምንታይ ኢና ንኣቱ፣ ኣብ ምንታይ ኢና ንወድቕ? ናይ ህዝቢ ትግራይ ሕቶ እዩ እዚ ሕቶ እዚ። እዚ ከዓ ካብ 2005 ጀሚሩ እንዳተበላልዐ ዝመፀ ኣብ መጨረሻ ሕጂ እቲ ኩነታት ርእይዎ ኣለዉ። ምልክት፣ ካልኣይ ምልክት ከዓ ርእይዎም። ድኸኩን ናይ ተጋሩ ነዲዱ፣ ተጋሩ ኣብ ገዛእ መሬቶም ኢትዮጵያውያን ክንሶም ካብ ጎንደር ብመገዲ ሱዳን ተሰዲዶም ብእግሮም ዘጓሒሎም ንትግራይ ክኣትዉ ርኢናዮም። እዚ እንታይ እዩ ደርእየካ? መንግስቶም ከሎ ከምዚ ዝኾኑ፣ ጽባሕ ንግሆ እዚ መንግስቲ እዚ ምስ ፈረሰ ደኣ እንታይ እዮም ክኾኑ? እዚ ዓቢ ሕቶ እዩ። እዚ ዓቢ ሕቶ እዩ። ሕጂ ስቕ ኢልካ ትወዳእ ኣዲኦም፣ ኮስተሩ ኣዲኦም ኢልካ ትሪኦ ነገር ኣይኮነን። እዚ ሕቶ እዚ ዝመጻሉ ምኽንያት እንተ ደኣ ክትፍትሽን ክትፈልጥ ኮንካ፣ እዚአን እየን እተን ጸገም። ሶ እንታይ ክብለካ ደልየ፣ እቲ ብዛዕባ ምውቕቓዕ ድበልካዮ፣ እዚ ከም ንቡር ውሰዶ። ኣብኡ ንኸይከይድ ብዙሕ ክግበር ዝኽእል ነገር ኣሎ። ሕጂ እውን እቲ ዕድል፣ እቲ ቻንስ ኣለዎም። ክፈትሕዎ ኣለዎም እዚ ናይ ኤርትራ ጉዳይ። እቲ ሒዞሞ ዝመፁ ኣጀንዳ ኣብ ልዕሊ መንግስትን ህዝብን ኤርትራ ጉጉይ ፖሊሲ ምሲና ይቕሬትኡ ከልዕልዎ ክኽእሉ ኣለዎም። እዚ እንተ ደኣ ደየልዒሎሞ ወያነ ህዝቦም ብሰላም ክነብረሉ ዝኽእል ከባቢ ዘይኮነስ ሲኦል ትግራይ ፈጢሮም እዮም ዝኸዱ። ሲኦል፣ ናይ ሲኦል ሲኦል ትግራይ እዮም ፈጢሮም ዝኸዱ። ንሕና ብብዙሕ መለክዒ ሓደ ነገር ጌርና ኢና፣ ዘንጸፍናዮ ባይታ ኣሎ። ሕጂ ኣብቲ መንግስትና ዘንጸፎ ባይታ ኣትየ ይዛረብን እየ፣ ግን ኣንጺፍና ኢና። እዚ ከዓኒ ኣድቨንቸር ኮይንና ንኽንዛረብ የገድደና ኣሎ። እቲ መድረኽ በጺሕናዮ ስለ ዝኾንና ኢና። ቅድሚ 10 ዓመት ከምኡ ንብል ኢና፣ ምኽንያቱ ምክልኻል ስለ ዝነበርና፣ ካልእ ኣማራፅታት እውን እቲ ስርዓት ክጥቀም ይኽእል፣ ንህዝቢ የደናግር ስለ ዝነበረ። ሎሚ ግን ኩሉ ዓይኑ ፍጢጡ ወፂኡ። ከባቢና መቐይሮ ገይሩ እዩ። መንግስትና ካብቲ ንሕና ዝሓሰብናዮ ብዘይሓሰብናዮ መንገዲ ኣብ ከባቢና ፖለቲካውን ዲፕሎማስያውን ወተሃደራውን መቐይሮ ኣምፂኡ። ሓይሊ ሚዛን ናባና ዘዝዩ። ሕጂ ምስዚ ኩሉ ደማሚርካ ክትሪኦ ከለኻ ስርዓት ወያነ ኣዋጅ ከውፅእ እንተደለየ ፈትዩ ኣይኮነን፣ ካብ ርእሱ ዝወፅእ ኣዋጅ ኣይኮነን፣ ህዝባዊ ሕቶ እዩ። እዚ ህዝባዊ ሕቶ እዚ ግን ክምልሶ ኣለዎ። ናሃና ሕቶ እዩ፣ ናይ ህዝቢ ትግራይ ሕቶ እዩ፣ ክምልሶ ክኽእል ኣለዎ። ምኽንያቱ ህዝቢ ትግራይ ፅባሕ ንግሆ መውደቂ ዘይብሉ ገዲፍዎ እዩ ዝኸይድ። ሶ እሳ እየ ክብለካ ዝኽእል ማለት እየ። ውፁ ገለ ዝበልዎም ሰሚዕካ ብዛዕባኡ እንታይ ኢንፎርሜሽን ኣለካ? እዘን ናትና እንዳታት ገለመለ ኣብኡ ዝነበራሲ፣ ውፁ ገለ ዝበልዎም ኣለዉ መስለኒ። ቤላ ቤለው እዩ ግን ካልኦት ሆባ ይበሃል። ካልኣይቲ ከዓኒ ያ። እወ፣ ጽናሕ፣ እታ ካልኣይቲ ባ ካስምዓካ ክወርደልካ ያኒ። እታ ካልኣይቲ ከዓኒ፣ ሕጂ ንስኻ ኢልካ ቀጽል። ከምኡ ኣሚትካዮ፣ ከምኡ ገሚትካ ያኒ። ካብዚ ዝበልዎ፣ እዚ ዝተሓቶ ሕቶ፣ እቲ ኣብ ትግራይ ዝገበርዎ ኣኬባ ብዛዕባኡ ሲ፣ እቲ ግምት ናትካ፣ ንሳ ተዋጽኦም ጥራይ። ግን ድሕሪኡ ከ ኣሎ ናይቲ ኣሽሓት ህዝቢ ዝተዘምተ ንብረት ከ? በቃ በታ ናይ ባድመ ጥራይ ይውዳእ እቲ ነገር ትብል፣ እቲ ሰላም ይመጽእ። እዚ ክንደይ ኣሽሓት ህዝቢ ንብረቱ ዝተወርሰ ኣሎ መስለኒ። ማይክ ፍሪ። መጨረሻ ዝሓተትካዮ ሕቶ ኣይ ቲንክ ንፕሬዚደንት ኢሳያስ ኣፈወርቂ እያ ክትሕተት ዝግባኣ፣ ንዓይ ኣይኮነት። እሳ ኸዓ ኣብቲ ካልኣይ መድረኽ ትረአ እያ። ኣብቲ ካልኣይ መድረኽ እያ ክትረአ ማለት እዩ። ኣብቲ ቀዳማይ መድረኽ ግን ንሕና ደቐመጥናዮ ነገር ኣሎ። ፕሪኮንዲሽን ኣይኮናን፣ እዚ ቅድመ ኩነት ንብሎ ኣይኮነን። ቅድመ ኩነት ማለትሲ ንክንዛተ እዚ ግበሩ ኣይኮናን ንብሎም ዘለና። እቲ ተፈረደ ኣረክቡ ኣልግሱ እዩ። ቤት ፍርዲ ዝሃበስ ኣረኪብካ ኣልግስ ኢና ኢልና። እዚ ሕጂ ፕሪኮንዲሽን ኣይኮነን። እሶም እዮም ነቲ ተፈረደ ክበኩም እንተኮይነስ በዘን ሓሙሽተ ነጥቢ ንሰማማዕ ኢሎም ፕሪኮንዲሽን ቅድመ ኩነት ዘቐመጡ ማለት እዮም። ሕጂ እቲ ቅድመ ኩነት ኣይሰራሕን፣ ፈሪሱ። ባዕሎም እውን ነግሩኻ ኣለዉ፣ ፈሪሱ እዩ። እተን ሓሙሽተ ናይ ሰላም ነጥቢ ዶ ዋትኤቨር ገለ ኢሉ መለስ ንመደናገሪ ዘምፀን ኣይሰራሓን። ብግዜ በሊዐን እቲ ዝሓሰብዎ ኣይተዓወትሉን። እሰን መሽሚሸን ተጓሒፈን ማለት እዩ። ከምኡ እዩ ከዓ እቲ ሓቂ፣ ተጓሒፈን እየን። ዳሕራይ መሬት ምስ ኣረከቡና፣ ሰራዊቶም ምስ ሰሓቡ፣ ምምሕዳርና ምስ ተኸልና፣ ኣብቲ ኖርማላይዜሽን ምስ መፀና፣ መንግስትና እንታይ ዓይነት ሕቶታት የቕርብ፣ ሽዑ እሱ ብሓባር ካብ መንግስትና ክንሰምዕ ኢና። ሕጂ ንሕና ግን ከም ኤርትራውያን ርእይቶታት ክንዛረብ ንኽእል ኢና። ማለት መንግስትና እዚ ከይገበሩ፣ እዚ ከይገብር፣ እዚ ክብል ኣለዎ፣ እዚ ክብል ኣለዎ ክንብል ንኽእል ኢና። እዚ ግን ምባል እዩ። ሕጂ እንታይ ማለት እዩ? እቲ ዝያዳ ሓላፍነት ንመንግስትና ኢና ንህቦ። ኣለኹ ድየ ማይክ? ንመንግስትና ኢና ንህቦ። መንግስቲ ኤርትራ ከዓ በተን ውዕል ናይ ኣልጀርስ መሰረት ኣብ ካልኣይ መድረኽ ኣብታ ናይ ኖርማላይዜሽን ጠረጴዛ መፅዩ፣ ምስ እንታይ እዩ ክገብሩ ዘለዎም፣ ናበይ ክኸይድ ኣለዎ፣ እንታይ ክኽፈል ኣሎ ድዩ፣ ዘይክፈል ኣሎ ድዩ፣ ዝከሓስ ኣሎ ድዩ፣ ዝምለስ ንብረት ኣሎ ድዩ፣ ዝጠፍአ ኣሎ ድዩ፣ እዚ ኩሉ ደሓር እዩ ዝመፅእ። ሕጂ ግን እተን ብቤት ፍርዲ እተወድኣ ጉዳይ ንሰን እየን። ሕጂ ንወያነ እዚአን ናይ ባዕለን እዚኣ ሕጂ ናይዛ ፍጻመ እዚኣ ምናልባት ነቲ ኣብ ጠልጠል ኣትዩ ህዝቢ ትግራይ፣ ደሃብና ሂብና ጥራይ ሰላም ምስ ኤርትራ ክብል ይኽእል እዩ እቲ ህዝቢ፣ ካልእ ዓሎቕ ከይገበረ ማለት እየ። ምክንያቱ እታ ናይ ምንባር ሕቶ ትብል ኣጀንድኡ ብልዕሊኡ ብዓባያ ስለ ዘላ። ትርዳእኒ ኣለኻ ሰቲት? ንህዝቢ ትግራይ ባድመ ኣይኮነን ድላዮም ውሰዱ ጥራይ ይፍትሑልና ምስ ኤርትራ ትብል ከም ሕቶ፣ ኣብ ገለ ዓሎቕ ደይብላ ብትኽክል እዚኣ ንህዝቢ ትግራይ ፍታሕ ክትኮኖ ትኽእል። ንሳ ኸዓ ቅንዕቲ ነቲ ህዝቢ ማለት እዩ። ንወያነ ግን፣ ባድመ ምስ ሃብና ክንገብሮ ንኽእል ነገር ኢሎም እውን ክሓስቡ ይኽእሉ እዮም። ከም ናይ ፖለቲካ ሰባት፣ ካልእ ኣጀንዳታት ከውፅኡ ማለት እዩ። ኣይ ቲንክ ንህዝቢ ትግራይ ግን፣ ኣነ ሕጂ ብህዝቢ ደረጃ ክዛረብ ከለኹ፣ ዓሎቕ ዘይብላ ዝሃብና ሂብና ምስ ኤርትራ ንፍትሓዮ እቲ ሽግር፣ እሱ እዩ እቲ ቀንዲ ፍታሕ ናይ ህዝቢ ትግራይ። ፍታሕ ናይ መራሕቲ ወያነ ዘይኮነስ ፍታሕ ናይ ህዝቢ ትግራይ። እዚ ፈላሊና ንረኣዮ፣ ኣብቲ መሪሕነት ናይ ወያነን ህዝቢ ትግራይን ፍታሕ ናይ ህዝቢ ትግራይ ንሱ እዩ። ካልእ ሶሉሽን የለን። ምስ ኤርትራ ባድመ ሂቦም ሰራዊት ተመሊሱ ኣብ መንጎ እቲ ህዝብታት ኣትሊስት ፅባሕ ንግሆ ሓደ ነገር ተተፈፀመ መፅለሊ ትበሃል ሕቶ ነቲ ህዝቢ ኣሎ። ዋላ ወገናውነት ናይ ምድላይ ነገር ማለት እዩ። እዚ በተሓሳስባ እቲ ህዝቢ ዘሎ እዩ። ኣብቲ መንግስቲ ዘሎ ኣተሓሳስባ ግን፣ ኪኖ ምሃብ እውን ካልእ ሕቶታት ከምፅእ ይኽእል እዩ። እቲ መንግስቲ ግን ዋላ እቶም ዘምፅኦም ሕቶታት ሕጂ ካብቶም ሓሙሽተ ናይ ሰላም ነጥቢ ኢሉ ንምድንጋር ኤርትራ ጅሆ ንምሓዝ ኢሉ ዘምፅኦም ካብኡ ንላዕሊ ካልእ ከምፅእ ኣይክእልን እዩ። ካብኡ ንላዕሊ ሲ ከምፅእ ኣይክእልን እዩ። እቲ ዝጠነሶ ጠኒስዎ እዩ፣ ወሊድዎ እዩ። መጨረሻ እቲ ዝተጠንሰ ይውለድ ኣሎ። ኣይሰራሕን፣ ኣይሰራሕን። ካብኡ ንላዕሊ ክሰርሕ ዝኽእል ነገር የለን። እሱ ሰሪሑ ነይሩ ተትኸውን ኲናት ክእውጅ ቀሊል ነይሩ ንመንግስቲ ወያነ። ምክንያቱ ኤርትራ ብደይ ሰራዊት ተሪፋ ኣላ። ኤርትራ ናይ ምክልኻል ዓቕማ ተዳኺሙ ኣሎ። ህዝቢ ኤርትራ ተባታቲኑ ኣሎ። ብሃይማኖት፣ በውራጃ፣ ብዓሌት፣ ብገለ ፈላልየ ኣለኹ፣ ወዲአ ኣለኹ ዕዮ ገዛይ። ሕጂ እታ ደይተርፍ ኲናት ክውላዕ ኣለኒ እንተኢሉ። እዚ ሕጂ ድሕሪ እቲ ናይ ጅሆ ዓመታት ዝበልናዮ፣ እተን ናይ ጅሆ ዓመታት ኮ ንምድኻም ኤርትራ ተባሂለን ዝመጻ እየን። ትርዳእ ኣለኻ ሰቲት ዋላ ኩልኹም? እተን ናይ ጅሆ ዓመታት ንኤርትራ ንምድኻም ተባሂለን ዝተኣልማ ውዲት እየን። ኣብዘን ናይ ጅሆ ዓመታት ዘሕለፍናየን ናይ ዓሰርተ ገለ ዓመታት ናይ ጅሆ ግዜ ኣብአን ስርዓት ኤርትራ ተዳኺሙስ ሕጂ ኣትየ ክስዕሮ እየ ኢሉ እንተዝኽእል ሕጂ ኣይሰርሐን ክብለና ኣይክእልን እቲ መንግስቲ። ከም ፖለቲከኛታት ክንትንትኖ ከለና ኣይሰርሐን ክብለና ኣይክእልን። ሰሪሑ እንተትኸውን ኣብ ባይታ እዩ ክወርድ ነይርዎ እቲ መንግስቲ። ኣብ ባይታ ወሪዱ ከቃብፀሉ ዝኽእል መንገዲ እዩ ክገብር ነይርዎ። ግን ኣይሰርሐን እንተኮይኑ ካብኡ ንላዕሊ ክሰርሕ ዝኽእል ነገር የለን። ህዝቢ ካብ ምብትታን ንላዕሊ ክትሓልሞ ትኽእል ነገር የለን። መንእስያት ዘቑቕካ ኣውፂእካ ምክልኻል ዘይብላ ሃገር ካብ ምትራስ ንላዕሊ ክትሓልሞ ትኽእል ነገር የለን ኣብ ልዕሊ ሓንቲ ሃገር። ብዓለም ለኸ ደረጃ ዘቕረብዎ ክስታት ተርኢና ልዕሊኡ ንኤርትራ ሕጂ ክኸስቡላ ወይ ክኸስዋ ኣይክእሉን እዮም። ልዕሊ ኣልቃይዳ፣ ልዕሊ ኣልሸባብ ኣብ ዓለምና ኣረሜናዊ ትካል የለን። ልዕሊኡ ሕጂ መን እዩ? ምስ መን እያ ተመሓዝያ ኤርትራ ወይ ንመን ትሕግዝ እያ ኢሎም ክኸስዋ ዝኽእልሉ ኣንፈት የለን። እቲ ዝለዓለ ኣብ ዓለምና ዝተወገዘ፣ እተን ሓያላት ዓለማት ተረባሪበን ዓቕመን ኣተሓባቢረን ዝሃርምኦ ዘለዋ እዚ ናይ ኣልቃይዳ፣ ናይ ቴሮሪስት፣ ናይ ኣልሸባብ ንብሎ ሓይልታት በዙ ተሳዒሩ እዩ ስርዓት ወያነ። ሕጂ ካብኡ ዝኸፍእ ጸላኢ ከምጽእ ኣይክእልን እዩ። ካብኦም ዝኸፍእ ሲ ኤርትራ ተሓባቢራስ ከምስ ትገብር ኣላ ኣንጻር ኣሜሪካን ምዕራባውያንን ኢሉ ከሲሱ ብሓሶት ኣመስኪሩ ንዓና ኣብ ናይ ባይቶ ዓለም ከምጸና ኣይክእልን እዩ እቲ ስርዓት። ሶ እንታይ ክብለካ ደልየ፣ እተን ክኽሰሳ ዘለወን ክገብርዎን ዝነበሮም ገይሮም ጸንቂቖም ወዲኦመን እዮም። እተን ዘለዎም ጸንቂቖም ወዲኦም እዮም። ካብኡ ላዕሊ፣ ካብ ሰይጣን ላዕሊ ሰይጣን የለን ኣብዚ ዓለም። ሓደ እዩ ዘሎ እቲ ሰይጣን፣ ንርኣዮ ይንርኣዮ። ሕጂ ኤርትራስ ምስ ሰይጣን ተመሓዝያ፣ ንሰይጣን ገንዘብ ትሕግዞ እያ፣ ንሰይጣን ቦምባ ተዕጥቆ እያ፣ ኣንጻር ኣሜሪካን ከባቢናን ኢሎም እንድዮም ከሲሶማ። ካብ ሰይጣን ላዕሊ እዚ ሰይጣን ኣብ ዓለም ስለ ዘየለ፣ ካልእ ሰይጣን ከምጽኡ ስለ ዘይክእሉ፣ እቲ ናይ መኽሰሲ ሕልምታት ተወዲኡ ተጸንቂቑ እዩ። ስለዚ ክመጽሉ ዝኽእሉ ናብቲ ሓቅን ርትዕን ክመጹ ኣለዎም። እቲ ሎጂክ ንሱ እዩ። ጊደና ድያ ፍሮግ? ፍሮግ። ባሻ ብሬን። እታ ቀዳመይቲ ሕቶ ጣባ ረሲዕካ መስለኒ። ዝወፃ ውድባት ኣለዋ ዶ ከምኡ? ኖ፣ ኖ፣ እንታይ ድመሲልካ? እንታይ ድመሲል? ኖ፣ ኖ፣ ሰቲ እንታይ ድመሲልካ? እተን ክልተ ሕቶ ሓቲትካ፣ እተን ክልተ ሕቶ መሊስልካ እንዲዩ። ምናልባት ነቶም ካልኦት ዕድል ክንህብ ወሪጋ በጽሓና ስለ ዘሎ፣ እሳ ላ፣ ላ፣ ናይ፣ ዕድል ክህበካ ያ፣ ኣይመለስኳን። ሕጂ እንታይ ንብል? ኦኬ። ኦኬ፣ መልሳ እሞ ድሕሪኡ ባሻ በርሀ፣ ድሕሪኡ ሪጋ ከዓ ስለ ዘለና ባሻ በርሀ፣ ኢድካ ሓፍ ኣብል ርእየካ ኣለኹ። ድሕሪኡ ነስማሪኖ ክህቦ እየ። ግን ባሻ በርሀ ክትድይብ ኢኻ ድሕሪ እዛ ምስ መለ ሓቂ ኣነ ብርግጽ እብለካ ኣለኹ። ዋላ እቲ ቤት ጽሕፈታቶም ዳርጋ ኣደስኪሎሞም፣ ናይ ኤሌክትሪክ መኽፈሊ፣ ናይ ቴሌፎን መኽፈሊ ስኢኖም፣ ንነብሶም ኣብ ድሕልውሉ ደረጃ በጺሖም ማለት እዩ። ምስቲ ኩነታት ተፈጠረ ውሽጢ ኢትዮጵያ ማለት እዩ። ካልእ እቲ ድህቦም ነበረ ባጀት እንድሕር ኣደስኪልዎ እቲ መንግስቲ፣ ኢንዳይሬክትሊ እንታይ ማለት እዩ? ሕጂ እቶም ኣብኡ ዘለዉ ካድራት ገለ ወርሓዊ ደሞዝ ተሰሊዕሎም እዮም ዝኸዱ ነይሮም ምስቲ ሲቪል ሰርቪስ ናይ ኢትዮጵያ ልክዕ። ሕጂ እሱ ተቋሪጹ ኣሎ። ዝበልዕዎ የብሎም፣ ዝሰትይዎ የብሎም፣ ናይ ገዛ ክራይ ዝኸፍልዎ የብሎም፣ ናይ ኤሌክትሪክ ዝኸፍልዎ የብሎምን። ምስኦም ዝነበሮ ጥቡቕ ዝምድና ሕቆኦም ሂብዎም። ሕጂ እንታይ ይብሉ ኣለዉ እሳቶም? ከምቲ ዓንተወይ ዝበልኩኻ፣ ዋላ እውን ከምታ ናይ ደምሓኤስ ኣኻኺቡስ ጽዒኑ ነስመራ ከረክበና እዩ። ዝሓፍር መንግስቲ ይኮነን ኣብ ምባል ኣትዮም። ሕጂ ምስቶም ብጾተይ ክዕልል ከለኹ ከምኡ እዮም፣ ኣብ ከምኡ ደረጃ እዮም ሰጊኦም ዘለዉ እየ ዝብለካ ዘለኹ። ሶ ሓቂ እዩ፣ ሓሶት ኣይኮነን ዝሰማዕካዮ ማለት እየ። ውጣባ፣ ግሪቲንግ እሞ መጀመርያ፣ እዛ ናተይ ሕቶ ምናልባት ኣብቲ ካልኣይ ምዕራፍ እያ ኢልካ እውን ክትምለስ ትኽእል እያ፣ ግን ቅድመ ኩነት ወይ ፕሪኮንዲሽን ስለ ዘይብላ፣ ምስ ታሪክ ገለ ስለ ትተሓዝ ደሓን ከም ርእይቶ ገለ ክሰምዕ ደልየ ኣለኹ ናትካ። እንታይ እዩ ከዓ እዚ ዝብለካ ዘለኹ፣ እዚ ናይ ታሪክ ምእራም ወይ እዚ ናይ ሪራይቲንግ ገለ ዝብሎ፣ ከምዚ ብቐዳማይ ተራኺኦም በዓል ፓንክሬስት ገለ መለ ዝፀሓፍዎ ገለ ኣሎ እንዲ፣ ዝዝንቡዕ ታሪክ ኣብ ተጋሩ ትግራይሲ ከም ሓንቲ ማእከል ናይዚ ትግርኛ ገለ ዝዛረብ ወይ ከዓ ግእዝ ገለ መለ ገለ። ሕጂ እቲ ሓቂ ካልእ እዩ፣ ኩሉ ብሰሜን እዩ መፅዩ። ሕጂ ነዚ ሲ ምዚ ታሪክ እዚ ከዓ ንስርዓት ወያነ ጥራይ፣ እሱ ጥራይ ምናልባት ተጠቂሙሉ ክኸውን ይኽእል፣ ግን ከምቶም ቅድሚኡ ዝነበሩን ተጠቂሞምሉ እዮም እሞ ነዚ ኸ ቁሩባት ድዮም፣ ነዚ ታሪክ እዚ ተዓሪቆም ገለሲ ከም ዝበልካዮ ገለ ፅቡቅ ጉርብትና ንክፈጥሩ ርእይቶ ገለ መለ ተሂብካኒ ይኣኽለኒ። ታንክ ዩ። ድባሻይ፣ ንሕና ብዙሕ ግዜ ኣብ ሓንቲ ነገር ኮንሰንትሬት ጌርና ንርአ እስኪ። ኣነ ሕጂ ክልተ ነጥቢ የድርየኒ። ማለትሲ ዋላ ወያነ ባድመ ሂቡና ናብ ኖርማላይዜሽን መፂና ኣብ ኢትዮጵያ ዘለዎ ፀገም ኣይፍታሕን። እቲ ወጥሪ ናይ ኢትዮጵያ ባድመ ፍታሕ ኣይትኾኖን እያ። ባድመ ንህዝቢ ትግራይ መተንፈሲ ክትኮኖ ትኽእል። ሕቶ ናይ ኢትዮጵያውያን ግን ክትምልስ ኣይትኽእልን እያ። ስቲል ኣብ መዋጥር ኣሎ እቲ ስርዓት ማለት እዩ። ግን እንታይ ንብል ኣለና ሕጂ? እንተ ደኣ ኣብ መዋጥር ዝተኸበበ ስርዓት ኮይኑ መተንፈሲ ክደሊ ናይ ግድን እዩ። ስለዚ ብቕንዕና እኮ ንዛረብ ኣለና። እዛ ናይ ባድመ ጉዳይ ኣትሊስት መተንፈሲ ንህዝብኹም ክትከውን ትኽእል እያ ኢና ንብል ዘለና። ጀንዊን ሕጂ እዚ ምድንጋር ዘይብሉ ዘረባ ማለት እዩ። እምበር ባድመ ስለ ዝሃቡ ኣብ ኢትዮጵያ ዘሎ ፀገም ናይ ፖለቲካ መፍትሒ ትከውን እያ። ምክንያቱ ኣብ ኢትዮጵያ ዘሎ ናይ ፖለቲካ ፀገም ምክንያት ባድመ ኣይኮነትን። ምክንያት ኣብ ኢትዮጵያ ዘሎ ንነዊሕ ዓመታት ሱር ዝሰደደ፣ ከምዚ ሕጂ ዝገለፅካዮ ናይ ሓሶት ታሪክ ዝተጎልበለ ርክብ ናይ ህዝብታት ኢትዮጵያ እዩ። እዚ ድማ ርክብ ዘይኮነስ ኣብ መንጎ እዞም ህዝብታት እዚኣቶም ምትፍናናት ከምፅእ ዝፀንሐ ናይ ሓሶት ታሪክ እዩ። እዚ ሓደ ኣብኡ ክእለ ዘለዎ ነገር እዩ። ኣነ ብዙሕ ግዜ እቲ ታሪክ ኣፄ ዮሃንስ ከም ዝገበሩ፣ ራስ ኣሉላ እዚ ምፁ ናብ ዝወረዱ፣ ደጓዓሊ ከም ዝገበሩ፣ እዚ ከምዚ ድራማ ገይረ እየ ዝሪኦ። ምክንያቱ ንሕና ኤርትራውያን ታሪክና ከነበራብር፣ ታሪክና ክንፅሕፍ፣ ካበይ መፂና፣ ታሪክና እንታይ ይመስል ከዓ ንዓና ብሓላፍነት ዝግደፍ ጉዳይ እዩ። ንሕና ምንጪ ናይ ስልጣኔ በሪ ኢና ነዚ ከባቢ እዚ። እዚ ሓሶት ኣይኮነን፣ ሓቂ እዩ። ናይ እስልምና ሃይማኖት ብኣፍ ደገና እዩ ኣትዩ፣ ክርስትና ብኣፍ ደገና እዩ ኣትዩ። ስለዚ ንሕና ናይ ምዕባለ በሪ ኢና፣ ናይ ምዕባለ ኣፍ ደገ ወይ ኣፋፌት ኢና ኣብቲ ከባቢ። እዚ ንሕና ስጋዕ ሕጂ ኣይመዝመዝናዮን ኣይፀሓፍናዮን። ስለዚ በቲ ማዕዶና ዘለዉ ናይ ሓሶት ታሪክ ፀሓፍቲ ክዕብለል ከዓ ናይ ግድን እዩ። ስለዚ እቲ ድኽመት ናህና እምበር ናታቶም ኣይኮነን። ኣነ ኩሉ ግዜ ኣብዚ ኣይሰማማዕን እየ። ምክንያቱ ሰባት ፓንክረስ ከም ዝፀሓፈ፣ ዶክተር ዘውዱ ረታ ከም ዝበለ፣ ኣብ ግዜ ክስቶ ኣዲስ ኣለማየሁ ከምዚ ኢሉ ፀሓፈ ገለ ኣይኮነን። እሶም ክፅሕፉ ክእሉ እዮም። ምክንያቱ ታሪኾም ዋላ ሃገርነቶም እውን እኮ ኣብ ናይ ፅውፅዋይ ዝተመስረተት ሃገር እያ ኢትዮጵያ ትበሃል ሃገር። ከምዚ ኩሉ ግዜ ንገብሮ ኢትዮጵያ ናይ ሎሚ 136 ዓመት እያ ከም ሃገር ቆይማ። ቅድሚኡ ግን ብመሳፍንቲ፣ ብራእስታት፣ ብነጋውስ ትመሓደር ዝነበረት፣ ነናቶም ነፃነት፣ ነናቶም ምምሕዳር፣ ነናቶም ባህላዊን ዓዳውን ሕጊ ዝነበሮም ህዝብታት እዮም። ኦሮሞ ብንጉስ ጅፋር ትመሓደር ነይራ፣ ወላሞ ብንጉስ ጦና መሓደር ነይሩ። ትግራይ ብኣፄ ዮሃንስን ድሕሪ ቅድሚኡ ዝነበሩ ሃፀያት፣ ሃፀ ካሌብ፣ ዋተቨር እንዳልካ ትዝርዝሮም ብዙሓት ሃፀያትን ነጋውስን ነይሮም። ኣብ ኣምሓራ ብኣፄ ቴድሮስን ካልኦትን ይምርሑ ነይሮም። እዚ ሃገረ ኢትዮጵያ ዝበሃል ሃገር ዝተፈጥረ ግን ባይ ፕሬስድ እዩ፣ ብሓይሊ፣ ብሓይሊ ጡብ እንዳቆረፅካ፣ የእዳው ሰብ እንዳቆረፅካ፣ ክርስትና እምነት ተቐበሉ እንዳበልካ ብሓይሊ ኢትዮጵያ ትበሃል ኢምፓየር ዝፈጠረ ሚኒሊክ። ሚኒሊክ ከዓ ኣብ 1809 እዩ ንኢትዮጵያ፣ ኣይ ሚን 89 እዩ ንኢትዮጵያ ከም ሃገር ኣቑምዋ። እዚ ሕቶ እዚ ኣይተፈትሐን። እዚ ሕቶ እዚ ኣይተፈትሐን። እዚ ሕቶ እዚ ብመሰረቱ እዚ ሽግር እዚ 87 ከይከውን፣ 1887 ኣይ ቲንክ ኣነ መበል 100 ዓመት ናይ ኣዲስ ኣበባ በዓል ዝከረኒ፣ ክኽበር ዝከረኒ 1887፣ ኣፍዓበት ቅድሚ ትሕዛ ሓደ ዓመት ኣቢሉ። ኣይ ቲንክ ኣብኡታት እዩ ኣራውንድ 89፣ 87 ከምኡ እዩ። ብዝኾነ ኮይኑ ግን እንታይ ክብል ደልየ ሕጂ ሲ፣ እዛ ብሓይሊ ዝተፈጠረት ሃገር፣ ብሓይሊ ዝተፈጠረት ሃገር ዓቢ ሕቶ ኣለዋ። እዚ ሕጂ እቲ ውሽጣዊ ፀገም ናይቶም ህዝብታት ናይ ኢትዮጵያ እዩ። ባድመ እዚ ኣብቲ እዋን እቲ ከም ጉዳይ ተላዒሉ ይፈልጥ፣ ናይ ባድመ ጉዳይ እውን ከም ሮል ኣይፃወተሉን እዩ፣ እዚ ናይ ፖለቲካ ሕቶ ማለት እዩ። ስለዚ ወያነ ንዖም ክጥዕሞም እዮም ናይ ባድመ ሽግር ዝፈትሕዎ እምበር ናይ ኢትዮጵያ ሽግር ክፈትሑ ኣይኮነን። ሕጂ ምስ ባድመ ምስ ኤርትራ ዝመያየጡ ኣትሊስት ኣብ ዕድመ ከናውሖም ዝኽእል ዕድል፣ ከምጥጦም ዝኽእል ቻንስታት ገለ ክፍትሹ ክኸውን ይኽእል ይኸውን። እዚ ከምቲ ኩሉ መንግስታት ኣብ ዓለም ዝገብርዎ ግዜ መዐደጊ፣ ግዜ መናውሒ፣ ነቲ ዘሎ ናይ ኢትዮጵያ ተቃውሞ ንምድፋን፣ ሓይልኻ መጠርነፊ፣ ምክንያት ተቃወምቲ ሓይልታት በትን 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 የዋጥጥዎም ስለ ዘለዉ፣ ነቲ በትን በትን ዝመፅእ ሓይልታት ዓፂኻ ወይ ምስኦም ኣደስኪልካ ወይ ሓደ ነገር ጌርካ ኣንፈቶም ናብ ካልእ ንምግባር ክጥቀምዎ ዝኽእሉ ፖለቲካዊ ሲስተማት ክህሉ ክእል ይኸውን። ግን ክርዳእ ዘለካ ናይ ባድመ ኬዝ ናይ ኢትዮጵያ ሽግር ኣይፈትሖን እዩ። ኮንቲኒወስሊ ናይ ኢትዮጵያ ሽግር ክቕፅል እዩ፣ ወያነ ክሳዕ ኣብ ስልጣን ዘሎ ማለት እዩ። ሕጂ እንታይ ማለት እዩ? ወያነ ኣብ ክልተ ሓዊ ዝተኣጎደ ኮፍ ኢሉ ኣሎ። ብወገን ኤርትራ ዘሎ ፀገም ኣይፈትሖን፣ ኣብ ኢትዮጵያ ዘሎ ሽግር ከዓኒ ኣብ ርእሱ ደይብዎ። ሕጂ እንታይ እዩ ክገብር ዝኽእል ወያነ? እስኻ እንታይ ምገበርካ? ንኣብነት ወዲ በሻይ ናይ ወያነ ኣካል ናይ መሪሕነት ኮይንካስ ከይድካ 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 ኣብ መጨረሻ ኣብዛ መድረክ እዚኣ ምስ በፃሕካ እንታይ ከም ሰብ ክትሓስብ ኢኻ? ተምሃር ኣይትምሃር ሓደ ነገር ክትሓስብ ኢኻ። ኣበይ ክውዳእ እዚ ጉዳይ? እዚ ጉዳይ ሲ ኣበይ ክውዳእ፣ ኣበይ መዕለቢ ኣብ መጨረሻ ኢልካ ክትሓስብ ንቡር እዩ። እዋ ሕጂ ሓደ ነገር ክኸውን ኣለዎ፣ ወይ ጥፍኣት ናይ ወያነ ክኸትል ኣለዎ፣ ወይ ወያነ ከይጠፍአ ሓደ ነገር ክፈትሕ ዝኽእለሉ መንገዲ ኣማራፂ ናይ ፖለቲካ ኣብቲ ናይ ኤርትራ፣ ኣብ ናይ ኢትዮጵያ ጉዳይ ክደሊ ንዑ እዩ ዝምልከቶ፣ ንዑ ነቶም ኢትዮጵያውያንን። ንሕና ግን በቲ ሒዝናዮ ዘለና ኣጀንዳ፣ በቲ ምስኦም ዘራኽበና ጉዳይ፣ እዛ ጉዳይ እዚኣ ክትፍታሕ ኣለዋ። ድሕሪኡ እቲ ናይ ኖርማላይዜሽን ንሕና ከነቐምጦ ንኽእል ነገር ክህሉ ክእል ይኸውን። ንሶም እኳ ከቐምጡ ኣብ ክንደይ ናይ ዓቕሞም፣ ምክንያቱ፣ እቲ ናይ ሚዛን ሓይሊ ናባኻ እንድሕር ደፊኡ ንስኻ ኢኻ ከተቐምጥ ትኽእል። ዋላ እቲ ፕሪኮንዲሽን ዝበሃል ድዩ ገለ፣ ከምኡ እዩ ኣብ ዓለም እቲ ፖለቲካ ከምኡ እዩ። ምክንያቱ ሓደ ብላዕለዋይ ኢድ ጨቢጡ ዝወፅእ ሓይሊ መዓት ቅድመ ኩነት እዩ ዘቐምጠልካ። መዓት እዚ ግበር፣ እዚ ኣይትግበር፣ እዚ ግበር ክብለካ ክእል እዩ። ነቲ ከባቢ ሰላም ከውሕስ ይኽእል እዩ፣ ንዓይ እውን ብሰላም ክቐፅለኒ ይኽእል እዩ፣ እዚ ከባቢ ሃገራዊ ፀጥታይ ወይ ሃገራዊ ድሕነተይ ክሕልወኒ ይኽእል እዩ ዝብሎ ነገር እዩ ዘምፀልካ። እቲ ሰዓራይ ኮይኑ ዝወፅእ ዘሎ ሓይሊ ማለት እዩ። ወያነ ክሳብ ክንደይ ዶሚኔት ዝኾነ ቃላት ከይጥቀሙ ሕጂ ኣይጥቀሙን እዮም። ምክንያቱ፣ ድሃብና ሂብና ዝበሃል ነገር ክመፅእ ይኽእል እዩ፣ ለባማት ተኮይኖም ማለት እዩ። ሶ እዚ ሕጂ እቲ ካልኣይ መድረክ ክንዛረበሉ ኢና። እንታይ ኢና፣ ብኸመይ ሪሌሽን ንገብር፣ ብኸመይ ይዛረቡ ኣለዉ፣ ንሕና እውን ንመንግስትና ከምዚ ኮሜንት ክንህብ ኢና ማለት ሲ፣ ዋላ ኣይትእመንዎም ክንብል ንኽእል ኢና። ሓቀይ ኣይትእመንዎም። ስለምንታይ ተኢሎምና ዘእምን ነገር ከለዎም ድዩ ንብል። ኣብቲ ታሪኾም ኢኻ ትምለስ። ሕጂ ታሪኾም ባክግራውንዶም ክትፍትሽ ምስ መፀኻ፣ ዋላ ካብቲ ቀደም ዓቀይቶት ትግራይ ዝበሃሉ ኣብ ልዕሊ ኤርትራ ዝገብርዎ ዝነበሩ ናይ ክሕደትን ጥልመትን ተግባራት ብምሉእ እዚ ደማሚርካ፣ እዞም ኩሎም እዚኦም ሓሳባት ኣምፂኻስ ዝእመኑ ይኮኑን እሞ፣ ሓደ ቆላፊ ወይ ቆላፊ ዓፃዊ ዝኾነ ሓሳብ ከተምፅእ ክትክእል ኣለካ። እዚኦም ግን ኣብቲ ሰከንድ ስቴጅ ዝመፁ እዮም መስለኒ። ሶ ኣነ ከምኡ እየ ድብል ኩሉ ግዜ። ግን ሕጂ ክፍታሕ ዘለዎ ነገር ክፍታሕ ኣለዎ። ኣብቲ ሰከንድ ስቴጅ ግን ዋዳይካ ናልዒልናዮ ነርና ምስ ሮምለ እንተደይተጋጌ፣ ኣብኡ እዩ ድመፅእ። ትሪኦም ኣለኻ ሕጂ። ምሁራትና ኣብ ናይ፣ ኢቭን እውን እቲ ናይ ታሪክ ጌጋ ደግሞ ኣለዉ። ንኣብነት ከም በዓል ዶክተር በረኸት ሃብተስላሴ፣ ከም በዓል ዶክተር እከለ እከለ ዝበሃሉ እዞም ዝወራዘዩ፣ ኣብ ናይ ጉዳይ ታሪክ ናይ ኤርትራ፣ ኣመፃፅኣ ናይ ኤርትራ፣ ኣፈጣጥራ ሃገር ኤርትራ፣ ክፅሕፉ ክንዲ ዝግብኦም፣ ከይሞትኩ ከለኹ ኢትዮጵያን ኤርትራን ክሓብራ ትምኒት ኣለኒ ኢሎም ዝገልፁ መምህራን እዮም ዘለውና። ሶ ኣዝዩ ዘሕፍር እዩ። ሕጂ እቲ ታሪክና ንሕና ኢና ሸለል ንብሎ ዘለና። ኢትዮጵያውያን ግን ኣብ ስልጣን ከፅንሖም ዝኽእሉ ድዩ ንኻልኦት ኣህዛብ ክገዝእሉ ዝኽእሉ ፋብሪኬት ዝኾነ ሂስትሪ ከምፁ፣ ተጠቒሞምሉ ኸ ብዘይቀልዓለም ን100ን ገለን ዓመት ተጠቒሞምሉ እዮም። እዚ ፋብሪኬት ዝኾነ ሂስትሪ ንኢትዮጵያውያን። ናይ ምሁራትና ግን የለውን፣ የለውን። ታሪኾም ኣይፅሕፉን እዮም። ዋላ እዛ፣ ክፅሕፉ ይተራእዩ። እቲ ድኽመት ናተይ ናትካ ናይ ኩልና እዩ። ስለዚ ህዝቢ ኤርትራዊ ታሪኹ ክፍልፍል ኣለዎ። ቅድሚ ኣክሱም፣ እዚ ኩሉ ናይ በዓል መጠራን ኣብ ከባቢ፣ ኣከለጉዛይ ዘሎ ወይ ኣብ ዞባ ደቡብ ዘሎ ታሪክ ናይ ኤርትራ ናይ ቅድመ ሰባት መንበሪ ዝነበሮ ቦታታት መን ክፅሕፈሉ ተራእዩ? መን ብታሪክ ክስንዶ ተራእዩ? ወያነ ነታ ናይ እስልምና እምነት ወያነ እታ ናይ እስልምና እምነት ኣልሓበሽ ትብል ከማን፣ ሰይድና መሓመድ ድለኣኾም ናይ እስልምና እምነት ተኸተልቲ ኣብዛ ውቕሮ ትበሃል ዓዲ፣ ጥቓ ውቕሮ ትርከብ ዓዲ ኣብኡ ንሕና ኢና ተቐቢልናዮም ኢሎም ታሪክ ክመናጠሉ ትሰምዕ ኢኻ። ይፀሓፍ እዩ ብኢትዮጵያ። ኣብ መፅሓፍ ተፃሒፉ ኣሎ፣ ብፊልም ሰሪሖም ኣለዉ። እዎ ግን ግን እቲ መጀመርያ ግዜ እቶም ናይ እዚ ታሪክ እዚ ግን ካበይ መፂኦም? ኣብ ማሳዋ እታ ናይ ቀዳመይቲ መስጊድ ናይ እስልምና ዝተቐበሉላ ዝዕቐብሎም ቦታ እዚ ኣይዝከርን እዩ። ግን ሕጂ ሕጂ ንሰምዖ እዚ ብቴሌቭዥን፣ ኣብ ቴሌቭዥን ኤርትራ ዝመፅእ ኣሎ ብግቡእ ግን ሰኒድካ እቶም ናይ ታሪክ ተመራመርቲ ክሰርሕሉ እዎ፣ ግን ወጣባ ንእሽተይ ምስኣትኸይ ሕጂ ሬኻ እንታይ ኣሎ ምስለካ? እቲ ሓቅኻ በቲ ሓደ ወገን ናይ ታሪክ ከሎ ደቂ ሰባት ኣብ ካልእ፣ ኣብ ልዕሊ ካልኦት ደቂ ሰባት እዚ ተርእዮ እዚ ኣሎ። ግን ከምዚ ሕጂ ንባርነት እሞ ውሰዶ፣ ኣብዚ ናይ ሰሜን ኣሜሪካ ገለ እቲ ነገር እንዳተቃልዐ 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 መፅዩ። ኣቶን ንብልዎ እዚኣቶም ዋላ እቶም ፃዓዱ ንገዛእ ርእሶም ምስ ነብሶም ክተዓረቁ ገለ ጀሚሮም። ሕጂ ምስ ምንታይ እያ ክተሓሓዛ ደልየ መስለካ? ምስቲ እታ ኣነ ባይ ዘ ወይ ወያነ፣ I don't know፣ ብጌጋ ተረዲእካኒ ከይትኸውን እምበር፣ ወያነ እዚ ናይ ዘተ ገለ ደልዕሉ ኩሉ ሳብ ኣብ መቃቅሮ ምስ ኣተዉ ጥራይ እዮም። ንሳ ከዓ ግዜ መግዝኢ ጥራይ። ሓንቲ ካብተን ትሽዓተ ልቦም እንደገና ካልእ ንምፍታሕ፣ ኣነ ብከምዚ እየ ዝሪኦ። ብጌጋ ተረዲእካኒ ከይትኸውን ግን፣ ኣብቲ ካልኣይ ምዕራፍ ደኣተኹሲ ብዛዕባኡ ርእይቶ ገለ ክትህብ ምስዚ ሕጂ ዝጠቐስካያ ናይ ታሪክ ገለ ኢለ እየ እምበር፣ ኣነ ወያነ ዘተ ዝብል ኣብ መሓንቆ ምስ ሓዝካዮ እዩ። እሱ ማለት ገለ ግን ኣሚኑ ማለት እውን ኣይኮነን። ገና ካብተን ትሪክስ ገለሲ ክፍትን እዩ ካብተን ትሽዓተ። ኣነ ብከምዚ እየ ድሪኦ። ግን ኣብ ካልኣይ ምዕራፍ ዘሊለ ኣተኹ ብኸምኡ እየ ብዛዕባኡ ርእይቶኻ ክትበኒ እሞ፣ ግን ሕጂ ብታ ድበልኩዋ ክመፅእ፣ እቲ ህዝቢ ሕጂ፣ እቲ ህዝቢ እንዲና ንዛረብ ዘለና፣ are they ready? ሕጂ ነቲ ዝንቡዕ ታሪክ ንብዙሕ ዓመታት ገለ እቲ ናይ ወያነ ተወዲኡ ግደፎ እሞ ነቲ ህዝቢ ኢና ሕጂ ንዛረብ ዘለና። ልክዕ ከምቶም ጸዓዱ ኣብ ሰሜን ኣሜሪካ ማለት ብቱ ዋላ በዓል ካናዳ ይቕረታ ሓቲቶም እዮም። ኣብ በዓል ኣውስትራልያ ይቕረታ ሓቲቶም እዮም። ምናልባት ኣብዚ ሰሜን ኣሜሪካ እዮም ከምኡ ገለ ደይበጽሖ ብኣዋጅ። ሕጂ እዚ ህዝቢ ኢትዮጵያ ብፍላይ ከዓ እቲ ህዝቢ ትግራይ ገለ፣ እዚ ዝንቡዕ ታሪክ ገለሲ፣ ንዓና እኮ ተጋሩ ክብሉና ጀሚሮም እዮም። ብቐዳይ ገለ ብዛዕባ ፕሬዚደንት ገለ መለ ትዕሉ ነርኩም። ንኹላና እኮ ካባና እኮ ኢኹም ትብሉና ነይሮም ወጣባ ገለ። ሕጂ እዚ ምስኦም ነብሶም ክተዓረቑ ዶ ክእሉ እየ ንኸምኡ ንምባል እየ እምበር I agree with you። የቐንየለይ ገለ። ዝብል of course ኩሉ ተጠቒሞምሉ እኮ እዮም። እንታይ ድዩ መሲሉካ ሕጂ? ኣነ እርዳእኩም ኣሎ ድዩ እቲ ትግርኛይ ኣይርዳእኩምን ኣይርዳእንን እዩ፣ ግን ንዓይ ከም ድርዳእኒ ይርዳእኩም እንተ ደኣ ኣሎ ኮይኑ፣ ወያነ እቲ ክጥቀምሉ ዝኽእሉ መካኒዝም ኩሉ ተጠቒሞምሉ እዮም። ዋላ እቲ ግዜ ክዕድግሉ ዝኽእሉ፣ I think ኩሉ ነገር ተጠቒሞምሉ እዮም። ነግረካ እኮ ኣለኹ። እዛ 15 ዓመት እዚ መንግስቲ ኤርትራ ንምዕናውን ኤርትራ ንምብትታንን ክገብርዎ ዘለዎም፣ ክፍንቅልዎ ዘለዎም እምኒ ፈንቂሎም እዮም፣ ክኹዕትዎ ዘለዎም ጉድጓድ ኩዒቶም እዮም። ናብ ክኸድዎ ዝግብኦም ቤት ፍርዲ ከይዶም እዮም፣ ንኸተሓባብርዎ ዝኽእሉ ሓይልታት ናይ ከባቢናን ናይ ዓለምን ገይሮም እዮም፣ ኩሉ ነገር ገይሮም እዮም። ሕጂ ኣይተዓወቱሉን እኮ፣ ፈሺሉ እኮ እዩ ድብለካ ዘሎ። ዋላ እውን እቲ መንግስቲ ምፍሻሉ እኮ ኣምነሉ ኣሎ። ኦኬ፣ ፈሺሉ። ሓቀይ? ንሓደ ሰብ ብጥይት ተኩስካ ክትቀትሎ እንተ ደኣ ፈሺሉካ፣ ካልእ ካብ ጥይት ንላዕሊ ሲ ፈጣን ዝኾነ መቕተሊ የለን፣ ኣብዛ ዓለም ኣይትሰርሐን። So ብኸመይ ደኣ ኢኻ ነዚ ሰብ እዚ ክትቀትሎ ትደሊ ማለት እየ? ተረዲእካ ኣለኻ ትርጉም ናይ ዘረባይ ምስ ምንታይ ከተሓዞ ከም ዘለኹ? ኣልተርናቲቭ ዝበሃል ነገር የብሎምን። ሕጂ ጸንቂቖም ወዲሞም። ኣለኹ ድየ ማይክ? ኣለኹ ድየ? ዋላ ኣብቲ ሎቢ ገለ ጸሓፉ። እቲ ሎቢ እንድሕር ደቂሱ ዝወጾ ክመስለኒ ኣሎ። እንታይ ይብለካ ኣለኹ ሲ፣ እተን ንዓና ከጥፍኡልና ድኽእሉ መካኒዝም ወይ እተን ቱልስ ኩለን ወሲዶመን እዮም። ፈቲሖም፣ ፈታቲሖም፣ ድኽሰስ ከሲሶም ኣብ መጨረሻ ከይዶም እዮም። እቲ ዝለዓለ ክሲ ንዓና እኮ ንኣልሸባብ ኤርትራ ትሕግዝ እያ ማለት ኣንጻር ዓለም ምስ ቴሮሪስት ኮይና ኤርትራ፣ ላይክ ኣልቃይዳን ኣይሲስን ኮይና ኣላ ኤርትራ ማለት እዩ። So እቲ ኤርትራ ዘሎ መንግስቲ፣ መንግስቲ ደይኮነ ቴሮሪስት መንግስቲ እዩ። ናብኡ እኮ እዩ ከይዱ እቲ ክሲ። ሕጂ ካብዚ ንላዕሊ ካልእ እንታይ ክኸስዋ ክእሉ ወጣባ እዮም? ሕቶ፣ ወጣባ እንታይ ኣሎ ሕቶ ድዩ? ህዝቢ ትግራይ እኮ ኢኻ ኢልካ። ሕቶ ህዝቢ ትግራይ እኮ እዩ። ፎርጌት ንወያነ። ወያነ ደኣ ኣብ ሓንቲ መስመር ገጽ ኢና ዘለና ብዛዕባ ወያነ። ሕቶ ህዝቢ ትግራይ ኮይኑ ዘሎ ኢልካ ኣልዒልካ ነርካ። ኖ፣ ሕጂ ኣብኡ ተበጊሰ። እዋ፣ ሕጂ ምስቲ ሕቶ እንደ ደነጻጽረልካ ዘለኹ። እዚ ሕቶ እዚ ክመጽእሲ ናይ ግድን እዩ ሕጂ ዋላ ካብቲ ህዝቢ። ምኽንያቱ ዋላ ሳፖርት ይግበሮ ኣይግበሮ እቲ ህዝቢ እቲ ክግበር ዝግብኦ ተገይሩ እዩ። So ጸንቂቖም ወዲኦም እዮም። ሕጂ ናብ ሓደ ፍታሕ ክመፁ ኣለዎም። ሶሉሽን እዮም ክደልዩ ዘለዎም። ተረዲእካ እንተለኻ ማለት እቲ ህዝቢ እኮ ፈትዩ ፀሊኡ ኣብዚ ንኤርትራ ናይ ምዕናው ፖሊሲ ኣጋር ኮይኑ ምስ ወያነ ተሳቲፉ እዩ። ሆይሉ ሰራዊት ኣኽቲቱ ኣትዩ ተዋጊኡ ኩሉ ገይሩ እዩ ልዕሊ ኤርትራውያን። ግን ኣብ ተናወሐ ግዜ ምስ ረኣዮ እቲ ፀገም ናብኡ መፅዩ። ናብኡ መፅዩ ጥራይ ደይኮነ ኣብ ኣፍ ደገ ሞት መፅዩ። ሕጂ ሶሉሽን ኢኻ ትደሊ። ኣይ ሜይቢ ንኤርትራ ምስ ኣልቃይዳ ትተሓባበርያ ወይ ኣልሸባብ ትተሓባበርያ ኢሎም ደይከሰስዋ ነይሮም ኮይኖም እንተዝኾኑ እዛ ክሲ ከልዕልዋ ሜካኒዝም ክትህልዎም ትኽእል እያ። ማለት ዕድል ቻንስ ክትህልዎም ትኽእል። ኣብ ኤርትራ ሰብኣዊ ህልቂት ተፈፂሙ እዩ፣ ብጃምላ መቃብር ኣሎ ገለ ኢሎም። እዚ እውን ቃል ቀይሩ ተባሂሎም የለን ከምኡ ዝበሃል። ሕጂ ተን ክበሃላ ዝግበአን ነገር ገይሮም እዮም። ኪኖ ቀይሕ መስመር ሓሊፎም መራሕቲ ናይ ኤርትራ ኣብ ናይ ዓለም ቤት ፍርዲ ከቕርቡ ፈቲኖም፣ ኣይተኻእለን። ካብዚ ንላዕሊ ክገብሩና ዝኽእሉ ነገር ኣሎ ድዩ? ኣሎ ድዩ? እስኪ ኣሕዋት እስኪ ሕሰቡ። ካብዚ ንላዕሊ እንታይ ክመፅእ ይኽእል? ሓቀይ ዶ? ካብዚ ንላዕሊ ክመፅእ ዝኽእል ነገር ኣሎ ኣይመስለንን እዩ። ሕጂ እምበኣር ፀንቂቖም ወዲኦም ኣለዉ። ኮፍ ኢሎም ክሓስቡ ከለውስ በዚ ከይድና ሓደ ወታደራዊ ኦፕሬሽን ጌርና ኣይከኣልናን። ህዝባዊ ዓመፅ ክንለዓል ፈቲና ብማሕበራዊ ሚድያታት፣ ብመራኸቢታት፣ ብዋትኤቨር ኣይከኣልናን። መንእሰይ ኣብ ምዝቋቕ ዓቢ ተራ ተፃዊትና ከነዕንዎ ኣይከኣልናን። ተመሊሱ እቲ ዘቋቑናዮ መንእሰይ 200 እንዳኸፈለ፣ 2% እንዳኸፈለ፣ ናይ ጣዕሳ ፎርም እንዳመልአ ዓዱ ይመላለስ ኣሎ። ንሕና ቁጠብኡ ክሕይል እቲ መንእሰይ መሰጋገሪ ኮይንና እምበር ኣንፃር እቲ መንግስቲ ክለዓል ሓንቲ ነገር ኣይረኣናን። እዞም ኩሎም እዚኦም ደማሚሮም ውፅኢት ካብ ዘየፍረዩ ካብዚ ንላዕሊ ካልእ ክህንድስዎ ዝኽእሉ ናይ ተንኮል ሜላ የለን። ተፀንቂቑ ተወዲኡ። ኣርባዕተ ነጥቢ። ከምኡ እየ ድብል ዘለኹ ኣነ። የለን ከዓ እኮ ዋላ ከም ሰብ ተሓሲብካዮ ኮፍ ኢልካ እተን ክግበራ ዝግባእ ኣብ ዓለም ደይተገብረ ነገር እዮም ኣብ ልዕሊ ኤርትራ ገይሮም። ኩለን ኣብ ታሪክ ዓለም ናይዘን ሃገራት እንደረኣየን ወዲ ባሻይ ዋላ ኣብ ኩለን ኣብ ኣፍሪቃ ኣብ ገለሲ ብዙሕ ምትህንኳት፣ ምቅታል፣ ዶባት፣ ግጭታት ኣብ መንጎ መንግስታት ንመንግስታት ናይ ጥቕሚ ባእሲ ንርኢ ኢና። ኣይ ግን ኣይተገበረን፣ ከምዚ ንኤርትራ እተገበረሲ ኣይተገበረን። ግን እዚኦም ገይሮሞ ኣይተዓወትሉን። ሕጂ እንታይ ካልእ ቱልስ ከምፅኡ ይኽእሉ? ኣይክእሉን እዮም። ሕጂ እዚ ሕቶ እዚ እውን ኣብ ህዝቢ ትግራይ እዩ ዘሎ እቲ ሕቶ እኮ። ህዝቢ ትግራይ እውን ከም ህዝቢ እቲ ክግበር ዝግብኦ ተገይሩ፣ ዓቢ ወታደራዊ ኦፕሬሽን ተገይሩ፣ ቀዳማይ፣ ካልኣይ፣ ሳልሳይ ወራራት ኣይተዓወተን። ኣብቲ ከባቢ ኣብፂሕዎ ዘሎ ስነ ኣእምራዊ፣ ቁጠባዊ፣ ፖለቲካዊ ካልእ ናይ ምርግጋእ መንፈስ ሞራል ምስባር ናይቲ ሕብረተሰብ ናይ ባዕሉ ኣብ ዓቢ ሕቶ ምልክት እትይዎ ኣሎ። ንግዚኡ ትበልዖ ፅጋብ ኣይኮንካን ትርኢ፣ ፅባሕ እውን ክትተፍኦ ምዃንካ ትፈልጥ ክትክእል ኣለካ። እዚአን እየን ሕጂ እዘን ሕቶታት እየን ኣብ ርእሲአን ድመፃ። እሞ ኣነ ፍታሕ ይብለኒ እየ ድብል። እታ ፍታሕ እንኮ ባድመ ምርካብ፣ ድሕሪኡ ምስ መንግስቲ ኤርትራ እንታይ እዮም ክገብሩ ኣብቲ ካልኣይ መድረክ ክንርኢ ኢና። ግን እታ ቀዳመይቲ እታ ፍታሕ ትበሃል ከልዕልዋ ኣለዎም። እዚ ካብኡ ላዕሊ ግን ክገብሩና ዝኽእሉ ነገር የለን። እዚ ትሽዓተ ልብዎም፣ 10፣ 21 ልቢ ኣለዎም፣ 89 ልቢ ክህልዎም፣ እዚ doesn't matter። ግን ኩለን ተን ልብታት ተጠቒሞም ወዲኦመን እዮም። እዚ የለን ወላ ሓደ። ሓቀይ፣ እተን ልብታት ተጠቒሞም ወዲኦመን እየን። ሕጂ ትሽዓተ ድየን ነይረንኦም፣ ጥውይዋይ ድየን፣ ትኽ ከብልዎም ክመፁ ክኽእሉ ኣለዎም። ካብዚ ንላዕሊ ካልእ ኣይመፅን እዩ። ኣይመፅን እዩ። ሰብ ትግበር ነገር እዩ ዝገብር ነው። ትጉሽተተይ ዝበሃል ነገር የለን። ኣዴኻ ምስ ቀተለልካ እኮ ካብኡ ንላዕሊ እንታይ ክመፀካ እዩ? ወላ ሓንቲ መፀካ ነገር ልዕሊ ኣዴኻ ወላ ሓንቲ። ከምኡ እዩ ሕጂ ብመንፈስ እዚ ሓሳብ እዚ ረኣዮ፣ ብመንፈስ እዚ ሓሳብ እዚ ረኣዮ። ኣደስ ሓንቲ ኣብዛ ዓለም እዚ። ስለዚ ኣዴኻ ዝቀተለልካ ሰብ ካልእ ኣደ ከም ዘይትረክብ ገይሩልካ ኣሎ። ብመንፈስ እዚ ዝረኣዮ ናይ ወያነ ፍጻመታት ብምልኦም እየ ድብል። ሕጂ ካልእ መካኒዝም ወይ ካልእ ቱልስ፣ ካልእ ሚንስ፣ ካልእ ናይ ሸርሒ ተንኮላት እንተፈሓሱ ልዕሊ እዚ ዝፈሓስዎ ክፍሕስ ዝኽእል ሓንጎል እውን የለን፣ ዓቕሚ እውን የለን፣ እቲ ሓሳባት እውን የለን። ተወዲኡ ማለት እየ። ተን ካርታ ተሳሒበን እየን ኩለን። ናምበር 1፣ ናምበር 2፣ ናምበር 3 ኣብ መጨረሻ ጆከር ስሒቦም፣ እዛ ጆከር ከዓ ንሪኣ ኣለና ተፋጢጥካ ደው እያ። ሶ እንታይ እያ ክትመፅእ ትኽእል? እስኪ ነብስኹም ሕሰቡ ባዕልኹም። እንታይ እስኪ መንግስትና ተትኸውን ከምኡ፣ መንግስትና ሲ ኣብዚ ንሕና ከም ተጋሩ ወይ ከም ኤርትራውያን ከምዚ ተጋሩ መዋጥር ኣትዮሞ ዘለዉ ኣቲና ነርና ተንኸውን ክንሓስቦ ዝግባኣና እኮ ኢና ክንዛረብ ዘለና። ሶ ከይድና ከይድና ስታይ ኢና ክንከውን ኣብ መጨረሻ? ቀይሕ ባሕሪ ክንኣቱ? እዚ ሶሉሽን ክንደሊ ኣለና። እዚ ነቲ መንግስቲ እንታይ ኢና ክንብሎ? ስጋዕ ሕጂ ከምዚ ጸኒሕካ ንኤርትራ ከምዚ ክገብሮም ኢልካ ኣብዮምኻ፣ ብውግእ ኣብዮምኻ፣ ብሳንክሽን ኣብዮምኻ፣ ብገለ ኣብዮምኻ፣ ብገለ ኣብዮምኻ፣ ብገለ ኣብዮምኻ ክስውዱ ኢና ንርኢ ዘለና። ወርቂ ከውፁ፣ ፖታሽ ከውፁ፣ እዚ ክገብሩ ንርኢ ኣለና። ዓዶም ይሃንፁ ኣለዉ፣ ካብ ዝነበርዎ ህይወት ዝሓደ ህይወት የምፁ ኣለዉ። እዚ ኩሉ ዝገበርካዮ ኣይሰራሕን እሞ፣ ገለ ኣልሽ እዮም ዝብልዎ ዘለዉ። ገለ ኣልሽ፣ ገለ ኣልሽ። ንሕና ኣብ መቐራቕሮ ንኣቱ ኣለና። ትማሊ ድኳንና ነዲዱ፣ ሰብና ተሰዲዶም ብሱዳን ገይሮም ብእግሮም ብሻባቶ ኣትዮም ዓድና መፂኦም። እቲ ዝዓበየ ውሕጅ ከይመፀ ከሎ ሓደ ነገር ግበር እዮም ዝብልዎም ዘለዉ። So of course ከምኡ እዩ ዝመፅእ፣ ከምኡ እዩ ዝመፅእ። ኣብ መጨረሽኡ እሱ እዩ ዝመፅእ። እዚ ጌርካ፣ እዚ ጌርካ፣ እዚ ጌርካ፣ እዚ ጌርካ ኣብ ድብፃሕ በፂሕካ ኣይተኸኣለን። ስለዚ እዚኦም ዘልግሱ ይኮኑ፣ ሰይጣውንቲ እዮም። ስለዚ ወይ መልኣኽ ኮንካ ቅረቦም ወይ ሰይጣን ኮንካ ቅረቦም፣ ግን ሓደ ነገር ግበር የብሎ ኣለዉ እቲ ህዝቢ። ሓቂ እዩ። ኣነ እኮ እቲ ሎጂክ እየ ዝዛረብ ዘለኹ። ወዲ ባሻይ ዲኻ? ባሻይ በርሀ። ሓቂ እየ ድብለክ። እሱ እዩ እቲ ህዝቢ ዘቕርብ ዘሎ እቲ ሕቶ። ህዝቢ ትግራይ ዘቕረቦ ሕቶ እዩ። ናይ ሃይለማርያም ደሳለኝ ኣይኮነን፣ ናይ ሃለቃ በርሀ ኣይኮነን፣ ናይ ኣርከበ ዕቑባይ ወይ ናይ ኣባይ ፀሃየ ኣይኮነን እቲ ሕቶ። ናይ ህዝቢ ትግራይ ሕቶ እዩ። ህዝቢ ትግራይ ኣብ መዋጥር ኣትዩ ኣሎ፣ ኣብ ዓቢ ሕቶ ምልክት። እቲ ብሬድዮ ብቴሌቪዥን ድሕትሶ ፕሮፓጋንዳ እሱ እዩ፣ ግደፍዎ። ንዑ ርኢኹም እንተ ደኣ ትዛረቡ ኣለኹም ኮንኩም ኣብቲ ከባቢና የለኹምን ማለት እዩ። ወያነ ዓቕሚ ኣለዎ እንተኾይኑ ስለምንታይ ናይ ህፁፅ ግዜ ኣዋጅ ዝእውጅ? ስለምንታይ እቲ ሃገር ኣብ ትሕቲ ከምኡ ከእትዋ ግብኦ ድዩ? ሓደ ሓያል መንግስቲ ቅድሚ 6 ወርሒ እኮ እዩ ብ100 ካብ 100 ተመሪፁ ስርዓት ወያነ። ሓቀይ ዶ ኣይኮነን ድዩ? ናይ ሎሚ 6 ወርሒ ወያነ ምርጫ ተገይሩ ብኢትዮጵያስ 100% ተዓዊተ ኢሉ ክሳዕ በዓል ዘን መን እየን? ሱዛን ራይስ እያ መን እያ ትበሃል? እታ ኮንዶሊዛ ራይስ እያ ገለ ትበሃል ዝሰሓቆ 100% ኢሉና ነው። 100% ዝሰዓረ መንግስቲ ድሕሪ 6 ወርሕስ ዝኩሉ ዓመፅ ካበይ መፂኡ? ካብ ሱዳን? ዝኩሉ ዓመፅ ካበይ መፂኡ? ካብ ኡጋንዳ? ዝኩሉ ህዝቢ ዝዕምፅ፣ ኣውቶቡሳት ዘንድድ፣ ንተጋሩ ውፅልና ኢሉ ደኻኩኖምን ንብረቶምን ዘንድድ ካበይ መፂኡ? ካብ ኬንያ? መስሓቅ እኮ እዩ። ተጋሩ ከምኡ ክዛረቡኻ ከለዉ ሲ ዋይ ዋይ እዚኦምማ ቁሩብ እዮም ይብሉኻ። እዚ ንምድንጋር ኢልካ ንርእስኻ ነዚ ድኹም ሓንጎልካ ንኸተደናግሮ ትዛረቦ እምበር ኣብ ባይታ ዘሎ ሓቂ ካልእ እዩ። ጸበልኩም ኣይልከየና ካባኹም ላዕሊ ኣብ ኣፍሪቃ ዝተወረጠ መንግስትን ህዝብን የለን ኢና ንብሎም ዘለና። ግን ጸበልኩም ካባኹም ንላዕሊ ዝተወረጠ የለን። ኣብ ካልኦት ሃገራት ኣፍሪቃ ስርዓት እዩ ዝውረጥ። እዚ ግን ስርዓትን ህዝብን እዩ ተዋሪጡ ዘሎ። እቲ ስርዓትን እቲ ህዝብን እዩ ተወሪጡ ዘሎ። ስለምንታይ? ኣቃውማ ሕብረተሰብ ናይ ኢትዮጵያ ከምኡ ስለ ዝኾነ፣ ከምኡ ክሃንፅ ስለ ዝፀንሐ እቲ መንግስቲ፣ ነቲ ሓደ ፀብለል ኣቢሉ ነቲ ካልእ ክረግፅ ስለ ዝፀንሐ፣ እቲ ክርገፅ ዝፀንሐ 87 ሚልዮን ህዝቢ ከዓ ኣሰፍሲፉ ኣሎ። ዱልኡን ከበሩኡን በትሩን ሒዙ ይፅበ ኣሎ። ወይ ከልግስ ካብታ ስልጣን ኣየልገሰን፣ ግን እታ ድግበር ክገብራ እዩ እቲ ህዝቢ። ከምቲ ፕሮፌሰር መስፍን ወልደማርያም ዝብልዎ፣ ወይ ንኹልና ትኸውን ኢትዮጵያ ክትፍጠር እያ፣ ወይ ንኹልና ዘይትኸውን ኢትዮጵያ ክንገብራ ኢና ኢሎም። ድሕሪ ሕጂ እቲ ሓደ ነቲ ሓደ እንዳገሃፀ ዝነብረላ ኢትዮጵያ ኣይክትህሉን እያ። ኣርባዕተ ነጥቢ። ኣብ ከምዚ ዝበፅሐ መንግስቲ እንታይ ካልእ ቱሉስ ኣለዎ ንገረኒ እስኪ። ወዲ ባሻይ መን ኢኻ ዝበልካ? እንታይ ቱሉስ ኣለዎ? ሕጂ ከም ሰብ ኮንካ ገምግሞ። እቲ ድግበር ገይርዎ እዩ። ውግእ ተገይሩ እንድዩ። ሳንክሽን ተገይሩ፣ ክሲ ተገይሩ። ሕሉፍ ሓሊፎም ትማሊ ብናይ ሓሰውቲ መሰኻኽር ገይሮም ገለ ገይሮም ኣብ ኤርትራ ናይ ጅምላ መቓብር ኣሎ፣ 500 ተቐቲሎም፣ ኢሳያስ ዝቐተሎም፣ እከለ ዝቐተሎም ኣብ ከምዚ ኣለዉ ተባሂሉ ክሕሶ ተፈቲኑ፣ ፈሺሉ። ስለዚ ተጸንቂቑ ተወዲኡ እዩ እሞ፣ እቲ ናይ ዓወትና ሚስጥር እውን ኣብኡ እዩ ዘሎ እዩ ዝመስለና። ኣነ እቲ ናህና ናይ ዓወትና ሚስጥር ኣብኡ እዩ። ኣብቲ ምጽንቃቕ ናቶም እዩ ዘሎ እቲ ሚስጥር። ፋሲሎስ። እዚ እቲ ናይ ዲፕሎማሲያዊ ምሽዳን ዝሒልዎም ድዮም ወላስ ንዞም ደሻድኑና ዘለዉ ገዲፍናስ ምስ ኤርትራ ክንሰማማዕ ክንክእል ኣለና ድብል ኣተሓሳስባ ደሎም፣ እቲ ኣብቲ ዲፕሎማስያዊ ጉዳይ ከም ቀደሙ ኣሎ ዶ ኣጆኹም ዶ በሃሉ ኣለዉ ወላስ ኣይፋልኩምን ኣብ ጌጋ ኢኹም ዘለኹም ድበሃል ኣተሓሳስባ መፂዎም ዶ ይኸውን? ወላስ እሳቶም እዚ ኣይዋፀናን እዩ፣ እዚ ዘሎ ኩነታት ናይ ዓለም ምቅያራት ክዋፀና ኣይክእልን እሞኒ፣ ናብ ሓትነና ገዲፍናስ ነዴና ተናፍቕና ይሓይሽ ዝብል ኣተሓሳስባ ሃልይዎም ድዮም እዚ ኩነታት እዚ ዘምፅዎ ዘሎ? ወይ ድማ ከምቲ ባሻይ በርሀ ድበሎም መበል 11 ልቢ ሒዞም እዮም ክመፁና ሕጂ ኸ? ኣብዚኣስ እንታይ ርእይቶ ኣለካ? Thank you. ኣይታ ልብስ ድሕሪ ሕጂ ትምረፅ ልቢ የላን። ግን ኩለን እየን እንደንድበልካየን ሕጂ ኣነ ድሓስበን ኩለን እየን። ከመይ ተይልካኒ፣ እቲ ማሕበረሰብ ዓለም፣ ካብቲ ውሽጣዊ ኩነታት ናይ ኢትዮጵያ እዩ ድብገስ። እዚ ስርዓት እዚ ክሳብ ሕጂ ክኸይድ ጸኒሑ ብኣላይነት ናቶም፣ ኣብ መጨረሻ ግን ኩነታት ህዝቢ ኢትዮጵያ የርእይዎ ኣለዉ። ሕጂ ምዕራባውያን ብዝያዳ ኢትዮጵያን ኢትዮጵያውያንን ንኸይከስሩ፣ ድሓስብዎ ነገር ኣሎ ኣብ ትሕቲ እዚ ኩነታት እዚ ማለት እዩ። ዕምረ ወያነ እውን ኣብ ምሕጻር ከም ዘሎ ይረአ ኣሎ። ማለትሲ፣ ኣብቲ ከባቢ ዕምሪ ናይ ምሕጻር ግዜ በጺሑ ኣሎ እቲ ስርዓት። ስለ መተካእታ ክመጽእ ናይ ግድን እዩ። ኣሪጉ ኸኣ እዩ ስርዓት። በስቢሱ እዩ። ብኮራፕሽን፣ ብገለ ፖለቲካዊ ገበናት፣ ብዝተፈላለየ መንገዲ ጸንቂቑ ወዲኡ እዩ። ሕጂ እዚ የንብብዎ እዮም እቶም ምዕራባውያን ከምዚ ዝበልካዮ ማለት እዩ። ካልእ እቲ ውሽጣዊ ናዕቢ ናይ ህዝቢ ኢትዮጵያ ኣብ ክእለየሉ ዘይክእል ደረጃ ምብጽሑ ንስርዓት ወያነ ናይ መጨረሻ ምልክት ኣርእይዎ እዩ። ኣብ ባይታ ብተግባር ኣንጻር ተጋሩ ታርጌት ዝገበረ ምንዓዓባት መጺኡ እዩ። እዚ ሕጂ እቲ ናይ መጨረሻ ምልክት እዩ። ካብዚ ወፂኡ እንድሕር ከይዱ ኣብ መጨረሻ ዝመፅእ ዲዛስተር ከዓ ከም ዘሎ ሪኦም ኣለዉ ማለት እዩ። ብሳልሳይ ደረጃ ብከባቢ ኤርትራን ኤርትራን ዝመፅእ ክሳብ ክፈትሕዎ ዘይከኣሉ ሽግር ኣሎ። እዚ እቲ ዓቢ መዋጥር ንዕኦም ማለት እዩ። እቲ ቀዳማይ ምዕራፍ እዩ። ዋላ እዞም ዓንቶይ ዝበልካዮም ምዕራባውያን እኮ ኣብቲ ናይ ኤርትራ ጉዳይ ይዋእስሉ ነይሮም ምሳቶም። ንኩሉ መካኒዝም እውን ንሳቶም እዮም ዘርእይዎም ነይሮም፣ እቲ መገድታት ገለ መለ። ግን ኣይተዓወተን። እዚ ካብ ዘይተዓወተ ሕጂ ከም ትፈልጦም ምዕራባውያን ከይዶም፣ ከይዶም፣ ከይዶም ምስ ኤርትራ ተዛተዩ ክብሉ ጀሚሮም። ንኤርትራውያን እውን፣ ተዓገስዎም፣ ኣብቲ ሃገሮም ሕማቕ እዩ ዘሎ። እዚ ኩሉ ግዜ ንሰምዖ ነገር እዩ። ዋላ ካብዞም ዲፕሎማሰኛታት፣ መራሕትና እውን ዝነግሩና ነገር ኣሎ። ተዓገስዎም፣ ተጸመሙ፣ ንስኹም ትሕሹ። ምኽንያቱ ኣብ ኢትዮጵያ ዘሎ ኩነታት ጽባሕ ንግሆ እንተ ደኣ፣ ሓንቲ መዓልቲ እንድሕር ካብ ቀይዲ ወጻኢ ኮይኑ ከቢድ ዲዛስተር እዩ ከስዕብ ኣብዚ ከባቢ እዚ። ስለዚ ፕሊስ ተጸበይዎም። ብግልጺ ይልመኑ እዮም መራሕትና። እዚ ንፈኸራ ኣይኮንና ንዛረቦ። ብቴሌፎን ብኣካል ይልምንዎም እዮም ብዲፕሎማሰኛታቶም ገይሮም። ንስኹም ትሕሹ፣ ንሳቶም ኣብ ሓደ ረመጽ እዮም ዘለዉ እሞ ተዓገስዎም ዝበሃል ናይ ትዕግስቲ ፖለቲካ ንኤርትራ ብዙሕ ግዜ ድፍኢት ይግበረላ እዩ ወይ ጸቕጢ ይግበረላ እዩ። ግን ክሳዕ መዓስ ትኸይድ፣ ትሓስብ ኢኻ ከዓ ከም ሰብ ማለት እዩ። ሕጂ እዞም ኩሎም እዚኦም ደማሚርካ ስርዓት ወያነ ካብቲ ማሕበረሰብ ዓለም ዝነበሮ ተስፋ ተጸንቂቑ እዩ። ንባዕሉ እዚ ትማሊ ናይ ዶናልድ ትራምፕ ኣብ ስልጣን ምምጻእ ንባዕሉ ዶናልድ ትራምፕ ብኣፉ ዝገለጾ ኣብ ገለገለ ሃገራት ዝግበር፣ ኣድላይ ዘይኮነ ሓገዛት፣ ወተሃደራዊ ሓገዛት፣ ገለ ሓገዛት ክቋርጾ ምዃኑ፣ ኣብ ዝኾነ ይኹን ቦታታት ዝግበር ናይ ነንሕድሕድ ግርጭት እውን ኣሜሪካ ኢንተርፈር ክትገብር ከም ዘይትኽእል እዚኦም፣ ምልክታት እዮም ንወያነ። ምኽንያቱ እዚ ስርዓት እዚ ሕቆ ህቦም ከም ዘሎ ስርዓት ናይ ምምሕዳር ኣሜሪካ፣ ኣብ ከምኡ ከዓ ተወቲፎም ስለ ዝጸንሑ፣ እቲ ዓቢ ጸገም ኣብ ከምኡ ተወቲፎም ስለ ዝጸንሑ፣ ሕጂ ካብዚ ናይ ረድኤትን ናይ ሓገዝን ናይ ኣጆኹም በሃልነትን ዓይነት ኣካይዳ ስለ ዝንፈግዱ ኣለዉ፣ ኣብ ጥራይ ጎልጎል ዝተርፉ ዘለዉ ኮይኑ ክስምዖም ናይ ግድን እዩ። ሓቂ ከዓ እዩ፣ ንሱ እዩ ናይ ብሓቂ። ሕጂ ምስዚ ኩሉ ዝበልካዮ እቲ መልሲ ምሳኻ ኣሎ። እቲ ሕቶን መልሲ፣ እቲ ሕቶ ከም መልሲ፣ እቲ መልሲ እውን ከም ሕቶ መሊስካ ኢኻ። ኩሉ እዩ፣ ኩሉ እዩ ሕጂ ኣብ መዋጥር እትይዎ ንስርዓት ወያነ። ስለዚ ናብ ሶሉሽን ገጹ ክመጽእ፣ ብመገዲ ህዝቢ ትግራይ ገይሩ ሓደ ነገር ክገብር ዝሓስብ ዘሎ። እዚ I think እንታይ ይመስለካ ኣማን፣ ኣነ ብርግፀኝነት እየ ዝዛረበካ። ሕጂ ካብቲ ናተይ ገምጋም ተበጊሰ፣ ካብ ሰባት ዝሰምዖ፣ ኣብቲ ውሽጢ ሃገር ዘሎ፣ ኣብ ከባቢና ኩነታት ገለ ሓሲበ ክዛረብ ከለኹ፣ እወ ልቦም ኣይርከብን እዞም ሰባት እዚኣቶም። ከም ትብሎም ዘለኻ 10፣ 11፣ 12 ሓሳብ ከምፅኦም ወይ ካልእ ክገብሩ እዮም ኢለ ሓስብ እሞ፣ ግን ካብ ዝኸፍአ ከ እንታይ ክገብሩ ይኽእሉ? ካብ ምቕታል ንላዕሊ እንታይ ክገብሩ ይኽእሉ ኢለ ሓስብ። ምክንያቱ ንሓደ ሰብሲ ተጥምዮ፣ ካብ ገዛ ትሰጎ፣ ስራሕ ትሰጎ፣ ኩሉ ነገር። ካብዚ ኩሉ ሓሊፍካ ግን ምማት ምስ ኣበየካ፣ ናይ መጨረሻ ትንፋቱ ተቃቢፅካያስ ካብዚ ንላዕሊ እንታይ ዶ ክትገብሮ ኢኻ? ሰብ ጌርካዮ እኮ ኢኻ። ሓቀይ ዶ? ድሕሪ ሕጂ ንዓና ወያነስ ኩሉ እዮም ገይሮምና ማለት እዩ። እቲ ምቕታል ቀቲሎምና፣ ምውራር ወሪሮምና፣ ምዝራፍ ዘሪፎምና፣ ሰላም ከሊኦምና፣ ትኽሲ ከሲሶምና፣ ሳንክሽን ገይሮምና፣ ዋትኤቨር፣ እቲ ዓለም እቲ ዝኸፍአ ነገር፣ ኩሎም እዞም መራሕቲ ናይ ኣፍሪቃ ተኸሲሶም ኣብ ቤት ፍርዲ ዝቐረቡሉ ገበናት ብምሉኡ ገይሮም እዮም። ከም በዓል ቻርለስ ገለ ቴይለር፣ እዚ ቻርለስ ቴይለር ዝበሃል ናይ ላይቤርያ መራሒ ዝተኸሰሱሉ ዓይነት ክስታት እዮም ንፕሬዚደንት ኢሳያስ ኣቕሪቦም። እዚአን ኩለን ዝገበሩ ስርዓታት ወይ መንግስቲ ካልእ እንታይ ከምፅኦም ኢለ ሓስብ እሞ የለን፣ ፀንቂቖሞ። ማለትሲ እቲ ፋይላት ኩሉ ስሒቦም፣ ስሒቦም፣ ስሒቦም ተሃዊኾም ወዲኦሞ። ሕጂ ካልእ ክመፅእ ዝኽእል ኣብዚ ዓለም ክሲ የለን። ሕጂ ክልተ ሰብ ቀቲሎም ኣብ ዶብ ኢሎም ክኸሱኻ ክእሉ ዶ? 500 ናይ ጅምላ መቃብር ኣሎ ኢሎም ብሓሶት ኣመስኪሮም ዘይተዓወቱ፣ ኣሽሓት ናይ ጅምላ መቃብር ኣብ ባረንቱን ከባቢኡን ዶ ኩናማ ተቐበሩሉ ቦታ ኣሎ ገለመለ ኢሎም ዝሓሰበ መንግስቲ፣ ሕጂ ክልተ መንእሰያት ዶብ ክሰግሩ ክብሉ ብጥይት ሃሪሞም ስርዓት ኤርትራ ኢሎም እንተኸሰሱስ፣ እዚ ኢማጂኔሽን እዩ። ስቕ ኢልካ ምሽ ኣለካ፣ ከምዚ ንክሲ እውን ዝበቅዕ ቃላት ኣይኮነን። ሕጂ እቲ ዝዓበየ ክሲ ከሲሶማ እዮም ንኤርትራ፣ ንመራሕታ፣ ብቁጠባኣ መፂኦም፣ ቅድሚ ሳንክሽን ኣብ ሰይጣናዊ ምሕዝነት ናይ ሰለስተ ሃገራት ገይሮም ንህዝቢ ኤርትራ ከጥምይዎ ፈቲኖም። ዋላ ኮፍ ኢለ ክሓስብ ከለኹ እዛ ኩሉ ግዜ ዝነግረኩም ሲ፣ የመን የኣይስ ዓዲ ተባሂላስ ኣብ ወለድ እኮ እያ ከልኪላትና። ንየመን ከማን ስልኪ ገይሩ ሲ፣ እተን ኣብ ወለድ ከማን ብዓሰብ ጌርኩም ንኤርትራ ከይተእትውወን ኢሉ መለስ ከልኪልወን ዓብደላ ሳልሕ። ነቲ ከኣ እተን ወዲ ዓኮር ካብ ከሰላ ንኤርትራ ከይኣትዋ ዕጸዎም ገለ ኢሉ። እዚ ኩሉ ገይሩ ወያነ ነው። ሕጂ እንታይ እዮም ክገብሩ ደኣ ካሊእ ኢለ ሓሲበ ነው። ተወዲኡ። እመነኒ ኣማኑኤል፣ ተወዲኡ። ሕጂ ካርታ ምስ ተወደአ እዮም ናብዚ ዝመፁ ዘለዉ። ኣይሰረሐን እቲ ዝገበርናዮ። ኦኬ፣ ተረፈ ኣሎ ድዩ እሞ እየ ድሓቶም ኣነ ሕጂ። ዝተረፈ ከሎ ድዩ? ካብቲ ክገብርዎ ዝግባእኩም ዝተረፈ ኣሎ ድዩ? የለን። ልዕሊ ኣልሸባብ ክኽሰስ ዝኽእል ዓለማዊስ ኣብ ዓለምና የለን። ኣሜሪካ ንዒራቅ ዝወረረታ ብሰንኪ ቴሮሪዝም እዩ። ንዑ ጉልባብ ገይሮም እዮም። ኣሜሪካ ንኣፍጋኒስታን ዝወረረታ ብሰንኪ እዚ እዩ። ኣሜሪካ ንሊብያ፣ ንዋትኤቨር፣ ንበዓል ሶርያ፣ እዚ ኩሉ ሕምሽኽሽኽ ኣብ ዓለም ንሪኦ ዘለና ብሰንኪ እዞም ቴሮሪስት በዓል ኣልቃይዳ ዝወለደቶም ኣይሲስ፣ ኣልሸባብ፣ ቦኮ ሓራም፣ ቦኮ ገለ ዝበሃሉ ብሰንኮም ዝመፀ ወራራት ኢና ኣብዚ ዓለም ንርኢ ዘለና። ኤርትራ ኣካል ናይዚ ንክትከውን እዩ ብወያነ ዝሕለም ነይሩ። ኤርትራ ንኣልሸባብ ስለ እትሕግዝ ባይክሩክ ሰራዊት ናይ ኣሜሪካ መራኽብ ገይሩ ዓሰብ ባፅዕ ብነፈርቲ ገይሩ ኣስመራ ክኣቱ እዩ ነይሩ መደቦም ወያነ። እዚ ኩሉ ዊስኪ እንዳሰተዩ ምስ ማሕሙድ ኣላሙዲ ኣብ በዓል ሸራተን ሆቴል ኣዲስ ኣበባ ተሳዕሲዕዎ እዩ ከምዚ ይሓልፍ። በቃ ሕጂ ኣሜሪካ መራኽበን ገይረን ብጅቡቲ ገይረን ጥዋዕ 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 ከብሉልና እዚ እዩ ነይሩ ተወዲኡ። ግን ኣብኡ በፂሖም ዶ ኣይተኻእለን። ኩሉ ተጎሪሽዎም እዩ። እዚ ምስ ተወደአ ሕጂ ኣይተዓወትናን በቲ ዝሓሰብናዮ እሞ ካልእ ክንገብር ኢና፣ ተጸበዩና፣ መግለጺ ከነውጽእ ኢና፣ ተጸበዩና፣ መግለጺ ከነውጽእ ኢና፣ ገለ ዓይነት ዝተለምደ መታለሊ ጥራይ ዘይኮነ ከይፈተኻ ናብቲ ጉዳይ ትንብርከኸሉ እዋን እዩ ረኪቡ። ስለምንታይ ከምኡ ድብለካ ኣለኹ ኣማን? እስኻ እስኪ ብሕልናኻ ኮፍ በል። እንታይ ዘይተዃዕተ ኣሎ ክትኩዕት? የለን እኮ ተወዲኡ። ሶ ኣብ ከምኡ እዮም በጺሖም በሃላይ ኣነ። ተጋግየ ተኾይነ ምናልባት ዘይተረፈ ክኽሰስ ዝግብኦ ንኤርትራ ተሎ እስኪ ተዛረቡ። ማለትሲ ከምዚ እኮ ክገብርዋ ምኽኣሉ ነይሮም ንኤርትራ። በዚ ክመጽዋ ምኽኣሉ ነይሮም ትብሎ እንተሎ ኮይኑ ክንፍትሾ ንኽእል ኢና። ግን እተን ክገብርወን ዝኽእሉ ኣብ ዓለምና ዘይተገብረ ነውራም ነገር ገይሮም እዮም ኣብ ልዕሊ ሃገረ ኤርትራ። ኣይተዓወተን ኢሎምና ኣለዉ። ኣበጀና ኣይተዓወተን እወ ኢልናዮም። እሞኻ ሕጂ ደኣ እንታይ ተሪፉኩም ኢልናዮም፣ ክንሓስበሉ ኢሎምና ኣለዉ። ከምቲ ክንደይ ጎል እትያ ኤርትራ ወይ ክንደይ ጎል እትያ ኣርጀንቲና ተኸታተሉና ኢልና ብዜና ንሰምዖ ሃንቀው ኢልና ንፅበ ኣለና። ምክንያቱ እታ ድብልዋ ክንሰምዕ። ስለዚ ብዘይ ቃል ዓለም ናይ ተንበርካኽነት እውን ኣይትኸውንያ፣ ናይ ተሰዓራይ እውን ኣይትኸውንያ። ህዝብኻ ናይ ምድሓን ኣዋጅ እያ ድብል ኣነ። ህዝብኻ ናይ ምድሓን ኣዋጅ፣ ህዝቢ ትግራይ ናይ ምድሓን ኣዋጅ እያ። ጎረሓት ተኮይኖም ተጋሩ ኣብ ታሪኻዊ መድረኽ ኣለዉ። ጎረሓት ለባማት ተኮይኖም ተጋሩ ኣብ ታሪኻዊ መድረኽ ኣለዉ። ህዝቢ ትግራይ ንሓዋሩ ከድሕንሉ ዝኽእሉ መድረኽ ከጣጥሕሉ ኣለዎም ዝብል ኣተሓሳስባ እዩ ዘለኒ። ኣብኦም ከዓ በፂሖም ዝብል እምነት ኣለኒ። We will see። ፅባሕ ንግሆ እዞም ሰባት እዚኣቶም ታሪኻዊ ዘለኣለማውን ደማውን ዝኾነ ቀፃሊ ስሕተት ኣብዚ ከባቢና ገዲፎም እንድሕር ከይዶም ግን ነቲ ትማሊ ተጋዲልናልካ ዝበልዎ፣ ነቲ ትማሊ ሰላምን ዲሞክራሲን ኣምፂናልካ ዝበሉ፣ ነቲ ትማሊ ትግራዋይ ቆማል፣ ትግራዋይ ለማኒ ተባሂልካ ትፅረፍ ነርካ፣ ሳላና መሰል ረኺብካ ኣብ ኢትዮጵያ ድብልዎ ዘለዉ ህዝቦም ዝሓስቡ እንተኮይኖም፣ እታ ኩዕሶ ኣብ እግሮም ኣላ፣ ንዓና ኣይኮነትን ትምልከት። ናበይ ገጾም እዮም ክትኩስዋ እታ ኩዕሶ ንጽበ ኣለና ማለት እዩ። እዞ ኣነ ብዝኾነ ነገር ለኪዐዮ ንሱ እዩ እቲ ሓቂ ኮይኑ ዝስምዓኒ፣ ካልእ ወላ ሓንቲ የለን። ሓንቲ በዓልቲ ቃል ኪዳንካ ሲ ትፈትዋ ሰበይትኻ ብዙሕ ነገር ትገብር እያ። ማለትሲ ዋላ ሰብኣያ ሕጂ ብክልቲኡ ፆታ ማለት እየ፣ ከም ልምዲ ደቂ ኣንስትዮ እንዳበልና፣ ሶሪ እተን ደቂ ኣንስትዮ ቀር ከይብለክን። ሰበይትኻ ምስ ካልእ ሰብኣይ ደቂሳ ተፀኒሓትካስ ካብ ዝኸእደ ውድቀት እንታይ ኣሎ? ወይ ሰብኣይኪ ምስ ካልእ ሰበይቲ ኣብ ዓራትኪ ደቂሱ ተፀኒሕክስ ደሓን ካልእ ሰበይቲ ትድገም እምበር ትብሎ ነገር ኣይኮነን። ሓቀይ? ካልእ ሰበይቲ ኣይተምፅእ እምበር ትብሎ ነገር ኣይኮነን። ኦልሬዲ እቲ ሬድ ላይን ተሰጊሩ ኣሎ። ሓቀይ ዶ? ሕጂ ካብኡ ንላዕሊ እንታይ ክገብረካ እዩ ወይ እንታይ ክትገብርዮ ኢኺ? ተወዲኡ እኮ። እቲ ንሓዳር ክብረት ክወሃቦ ዝግባእ መስመር ተሰጊሩ ኣሎ። ስለዚ ሓዳር ከግብረካ ዝኽእል ሃዋሁ የለን። እታ ፍታሕ ምፍልላይ እያ። ምፍልላይ ተደይመፅያ ምቅትታል ክትመፅያ ወይ ገበን ክትፍፀም እያ። ሕጂ ገበን ከይፈፀምካ ምፍልላይ እዩ እቲ ዝበለፀ። ምፍልላይ ሓደ ሓደ እዋን ፍታሕ እዩ። ፍታሕ እዩ። ሰባት ሓዳር ክብተን ዶ ቆልዑ ክብተኑ ይብሉ ኾኑ፣ ግን ንዓይ ከምኡ ኣይኮነን። ምክንያቱ ሰበይትኻ ምስ ካልእ ደቂሳ ወይ ሰብኣይኪ ምስ ካልእ ደቂሱ ኣብ ዓራትኪ ፀኒሕክስ ምእንቲ ደቀይ ኢልካ ተሕልፎ ነገር ኣይኮነን። እዚ እታ ገመድ ትበትካ ብሰላም ትነብር ማለት እዩ። ምክንያቱ ዘለኣለማዊ ሰላም ኣይበካን እዩ እቲ ፍጻመ። ዋላ እውን ምእንቲ ደቀይ ኢልካ ኣብታ ኣጉዶ ክትጭበጥ ተፈተንካ ዘለኣለማዊ ቅሳነት ስለ ዘይሂበካ ማለት እዩ። እዚ ብኸምኡ ዓይነት ረኣይዎ። ምናልባት ገለገለ ሰባት ሕድገታት ዝገብሩ ክህልዉ ይኽእሉ ኾኑ። ሕድገት ማለት ኩሉ ግዜ ሰብኣያ እንዳሰረረ ክመፅእ ሕድገት ትገብር ሰበይቲ ወይ ሰበይቱ እንዳተሰረረት ክትነብር ሕድገት ዝገድፍ ሰብኣይ እንድሕር ኮይኑ፣ እዚኦም ኣነ ካብቲ ጥዕና ዘለዎ ናይ ደቂ ሰባት ኣተሓሳስባ፣ ኣብቲ ሎጂክ የለዎን እየ ዝብል እምበር ኣለዉ ከምኡ ዝገብሩ ክህልዉ ይኽእል እዮም፣ ግን ኣብቲ ሎጂክ የለዎን ኢለ እየ ዝኣምን። ባይዘወይ ኣብዚ ናይ ወያነ ነገር ግን እሰን እየን ተፀንቂቐን እየን። ድሕሪ ምፅንቃቕ ክመፅእ ዝኽእል ነገር ከዓ እዛ ሕጂ ምፅኦማ ዘለዉ ሓሳብ እያ። እንታይ እየ ድብሎም ኣነ፣ ኣምላኽ ኣብ ፅቡቕ ኣውዕልኩም፣ ኣትሊስት ነቲ ህዝብኹም፣ ገለ ግበሩሉ ተዘይኮይኑ ወዲእኹም ኢኹም። እቲ ናይ ኢትዮጵያ ታሪክ፣ እቲ ስርቂ፣ እቲ ግፋ፣ ምቕታል፣ እቲ ምስ ኤርትራ ዝነበረ ምትንኳላት ተፀንቂቑ ኩሉ። ሕጂ እቲ ዋርጣ ኩሉ ብኸባቢኡ ኮይኑ ማለት እዩ። ሶ፣ ንጣባ ማይክ። ኦኬ፣ ታንክ ዩ ሓቢብ። ዘለኻ መግለፂታት መብርሂታት፣ ነዋሕ ኣይኮነትን። ኣብ 1998 ብወግዒ ዝተኣወጀ ኲናት ኣሎ ብልዕሌና ብባይቶ ናይ ኢትዮጵያ። ሶ፣ እዚ ምስዚ ናይ ባድመ ምውፃእን ዘይምውፃእን ዝምልከት ኣበየናይ ምስቲ ቀዳማይ ዲኻ ትሪኦ ዋላስ ምስ ድሕሪኡ ብኸመይ ትጥምቶ? ስጋዕ ክንደይ ኸ ኣገዳስነቱ? ታንክ ዩ፣ የቐኒለይ። እሱ ኣነ ብሕቶ ዝኣቱ ይመስለንን። ማለትሲ፣ ፈርስት ኦፍ ኦል ሕጂ ከምታ እታ ፕሮሰስ ወያነ እዩ ክገብራ ዘለዎ። ንዓና ግን ዓባይ እያ። ምክንያቱ፣ ነቲ ፓርላማ ኣኪቡ ኣብ ልዕሊ ኤርትራ ኲናት ኣዊጁ። ብቐጻሊ ከዓ ነቲ ፓርላማ ኣኪቡ ንኤርትራ ኣይ ሰላማይ ኲናት ከዓ ጅሆ ድሕዝ መግለጺ ኣዋጅ ኣውፅኡ። እቲ ናይ ሰላም ኣዋጅ ንብሎ እቲ ፓርላማ እዩ ተሰማሚዕሉ። ዝከረንኩም እንተኮይኑ መለስ ኣቕሪብዎ ፓርላማ፣ እቲ ፓርላማ ናይ ኤርትራ ጉዳይ ብከምዚ ክትሓዝ ኢሉ ኣፅዲቕዎ። ኦፍኮርስ እቲ ፓርላማ ደሓን ፓርላማ ንበሎ ናይ ኢህወደግ ኣባላት እዮም፣ ግን ደሓን ከም ፓርላማ ንውሰዶ። ሕጂ እዘን ክልተ ነንበይነን ዝመስላ ግን ሓደ ዓይነት እየን። እቲ ሓንቲ ብኩናት፣ እቲ ሓንቲ ብሰላማዊ መንገዲ ስርዓት ኤርትራ ምእላይ እዩ ነይሩ እቲ ዕላማ ናይ ወያነ። ተረዲኹም ኣለኹም? እቲ ሓንቲ ብኣዋጅ ኩናት፣ እቲ ሓንቲ ከዓኒ ብሰላማዊ መንገዲ ኣብ ተናውሐ ግዜ ንመንግስቲ ኤርትራን ህዝቡን ኣዳኺምካ ስርዓት ምእላይ። እዚአን በቲ ናቱ ፅንሰ ሓሳብ ንብሎ፣ በቲ ናቱ ኣዋጅ ዘውፅዎ መሰረት ብኣዋጅ ክሰዓር ኣለዎ። ክልቲአን እዚአን፣ እዘን ሓሳባት እዚአን ኣብ ፓርላማ ቀርባ ኣለዎን። እቲ ፓርላማ ናይ ኢትዮጵያ እቲ ኣብ ኤርትራ ዝተኣወጀ ወታደራዊ ስርሒት ብኣዋጅ ከልዕሎ ኣለዎ። ኤርትራ ኣዋጅ ኣይኣወጀትን ስቲል ክሳብ ሕጂ። ነብሳ ናይ ምክልኻል ስጉምቲ ጥራይ እያ ትወስድ። ግን ኣነ ተደይተጋጊ ኣዊጃ ድያ ኤርትራ ኣብ ልዕሊ ኢትዮጵያ? ኦፊሻላዊ ዝኾነ ኩናት ኣይኣወጀትን ኤርትራ። ናይ ምክልኻል ስጉምቲ እያ ትወስድ። እወ፣ ኣይኣወጀትን። ኣነ ክሳብ ዝርደአኒ፣ ሜቢ ዘይሰማዕኮ ዝረሳዕኮ ከይህሉ ማለት እዩ። ስለዚ እዘን ክልተ ሓሳባት እዚአን ነንበይነን ዝመስላ ግን ሓደ ዓይነት እየን፣ ክለዓላ ኣለወን። እዚአን ምስ ተላዕላ፣ ሕጂ እውን እዚአን ስለ ዝተላዕላ ወያነ ይእመን ማለት ኣይኮነን። እሲ ወዲ ስዩም ኣብቲ ባክግራውንድ ናይ ወያነ ህይወት ወይ መልክዕ ናይ ወያነ፣ ታሪክ ናይ ወያነ ናብኡ እዩ ዝመልሰካ። ኣሲ ሕጂ ኩሉ ግዜ ከም መንግስቲ ኮፍ ኢልካ መራሕትና፣ እዚ ሓደ ግዜ ትብህደል ኢኻ፣ ካልኣይ ግዜ ትጋገ ኢኻ፣ ሳልሳይ ራብዓይ ስቕ ኢሉ ድጋገ ግን ፅሉል ክኸውን ኣለዎ ማለት እዩ። ወይ there is something behind ምስኦም ሓደ ነገር ትገብሮ ማለት እዩ። ኣይኮነን ግን ኩሉ ግዜ ኣደናጊሮምና ኣዘንጊዖምና ዝበሃል ቋንቋ የለን። ድሕሪ ሕጂ ወያነ ከዘናግዑና ዝኽእሉ ቀዳዳት የለን። ሕጂ እተን ቀዳዳት ክዕፀዋለን ዝኽእል ከዓ እስኻ ፕሪኮንዲሽን ተቐምጥ። እዚአን ክለዓል ኣለዎን። ሰራዊቱ ክስሕብ ከሎ ኣብ መንጎ ተዓዛቢ ምምሕዳር እቲ ከባቢ ንኤርትራ ክረክብ ከሎ ማዕረ ማዕረ እዚ ድማ ኣዋጅ ናይ ኩናት ከልዕል ኣለዎ። እቲ ናይ ሓሙሽተ ናይ ሰላም ነጥቢ ዝበሃል ከዓ ክለዓል ኣለዎ፣ ክጓሓፍ ኣለዎ። እሱ ድሕሪ እቲ መሬትና የረክቡና፣ ሰራዊቶም የውፁ፣ ምምሕዳርና ንተክል፣ እቶም ተዓዘብቲ ኣብ ባይታ እቲ ሽኻል ንብሎ ወይ ምልክት ናይ ጥረራ ይጥረር እቲ መሬት። ኣብ መንጎ ኤርትራን ኢትዮጵያን ዘሎ ናይ ዶብ ጉዳይ ካብ ካርታ ኣብ መሬት ወሪዱ ተወዲኡ ምስ ተባሃለ፣ እቲ ዲማርኬሽን ኩሉ ምስ ተወድአ፣ ኣብ መጨረሻ እተን ካልአይቲ ነጥቢ ናይ ሰላም ውዕል ከዓ ንግደድ ኢና ንሕና። ሕጂ ከነንሳሕብ ኣይንኽእልን ኢና፣ ንግደድ ኢና። ምክንያቱ ኣብቲ ውዕልና ኣሎ። ንሕና ከዓ ንኸምኡ ክፉታት ኣይኮናን፣ ንክሕዶ ነገር የለን። ኣብቲ ካልኣይ መድረክ ናይ ኖርማላይዜሽን ኣብ ንሳቶምን ንሕናን ዝመረፅናዮ ሳልሳይ ኣካል ዘለዎ ቦታ ከዓ ንራኸብ። ኣብኡ ተራኺብና እቲ ናብ ኖርማላይዜሽን ከምፀልና ዝኽእል ፕሮሰስ ከዓ ይጅመር። ኣብኡ እዩ ዘሎ ሕጂ እቲ ኩዳ ማለት እየ። እሱ ኣብ ካልኣይ መድረክ ክንዛረበሉ ዋላ ኔክስት ሰንበት ማለት እየ። ግን ክሳብዛ ዝበልካያ ግን ፅብቕቲ ሕቶ እያ። ኣነ ብወገነይ ክለዓል ኣለዎ ኢለ እየ ድኣምን፣ ኩሉ ሰብ እውን ከምኡ እዩ ድኣምን። እቲ ቀዳማይ ፀገም ንሱ እዩ። ንባድመ ብዝኩሉ ሕልኽላኽ ዘእተዋ ዋላ ነቲ ከባቢ ናብ ሕልኽላኽ ዘእተዎ እውን እቲ ኣዋጅ እዩ። እቲ ኣዋጅ ክለዓል ኣለዎ። እቲ ናይ ሰላም ሓሳብ እውን ነግሩኻ ኣለዉ፣ ይሰርሐን ይብሉኻ ኣለዉ ባዕሎም፣ ግን ኦፊሻል ገይሮም ኣብቲ ፓርላማኦም ክቕይርዎ ኣለዎም። ድሕሪኡ ናብቲ ኖርማላይዜሽን ክንመፅእ። ኣብ ኖርማላይዜሽን ብዙሕ ነገር ይክለዓል። ኣነ ከም ዝመስለኒ ነዊሕ ግዜ ክወስደልና እዩ። ተኸፋሊ ዝበሃል ነገር ኣሎ። ንባዕሉ እቲ ናይ ግዜ መቓን ኣብቲ ኖርማላይዜሽን ኮፍ ኢልካ ክትዛረብ ዝወስዶ ግዜ ኣሎ። ብዙሓት ነገራት ኢኻ ከተቕርብ ኣብኡ ስቕ ኢልካ፣ ምእንቲ መጎጎ ትሕለፍ ኣንጭዋ ዝበሃል ነገር የለን። ኤርትራ ከም ኤርትራ ከተቕርቦ ዝግባእ ፕሪኮንዲሽን ኣብቲ ውሽጢ ምምሕዳር ኢትዮጵያ ነዚ ከባቢና ሰላም ዝኸልአ ምሕደራ ናይ ኢትዮጵያ ኣብ ምትፍናን ናይ ብሄራት ኢትዮጵያ፣ ኣተሓሕዛ መሰላት ኣህዛብ ናይ ኢትዮጵያ ብኸመይ ክረአ ኣለዎ፣ እዚታት ኩሉ እሱ እዩ እቲ ጠንቂ። እቲ ጠንቂ፣ እቲ ዝዓበየ ጠንቂ ገዲፍካ ጥራይ ዶብ ትግራይን ኤርትራን ከፊትካ፣ ሰሰግ ካብ ትግራይ ንኤርትራ ክኣቱ፣ ጌሶ ክኣቱ ተሰማሚዕና ኣለና ኢልካ ስቕ ኢልካ እዚ ፌክ ዝኾነ ናይ ዲፕሎማስያዊ ርክብ ምግባር ትርጉም ዘለዎ ኣይኮነን። ኦኬ፣ ጣባ፣ ቴንክ ዩ። ንዓ ስጋ ደደ። ብኻልእ ኣንግል ከዓ ተረዲእኒ ዝብል ሰብ እንተሎ ኮይኑ፣ it's well and good። ግን ኣነ ከም ዝርዳእኒ እቲ ግዜ ኣኺሉ እዩ። 2017 እቲ መድረኽ ክቕየር እዩ። በዚ ኣገባብ ንርኣዮ። ኣይ ቲንክ ድሕሪ ሕጂ ናብ ኩናት ክወስደና ዝኽእል ዓቕምታቱ ናብቲ ከባቢ ከጥርዩ ይክእሉን እዮም ፀላእትና። እቲ ናይ ምርብራብ ግዜ ሰጊርናዮ፣ ኣብ ናይ ምግባር ግዜ ስለ ዝበፃሕና፣ እዚ ናይ ምግባር ግዜና ድማ ክንጥቀመሉ ኢና ዝብል እምነት ኣማኑኤል። ነዞም ተደናገፅቲ ዝበሃሉ ዝነበሩ ኣብ ኢትዮጵያ ወይ ከዓ ኣብ ወያነ ሕጂ እውን ኣለዉ። ዓቕሞም ዋላ ትሑት ይኹን እምበር ቀደም እውን ኣይነበሩን፣ ቁንጭ እንድዮም። ግና ሕጂ ኸ ብዛዕባ እዚኦም ሲ እንታይ ኮን ምበልካ? ንስኻ ከም ክኢላ ንፉዕ እንዲኻ፣ ዓብዪ ልባም፣ ብዛዕባ ናይ እዚኦም ሲ ገና እውን ኣለና እዮም ዝብሉ ዘለዉ እሞ፣ ብዛዕባ ናይ እዚኦም ከምዚኦም ዝኣምሰሉ ህዝቦም ዝሕስሩ፣ ሃገሮም ክብሪ ዘይብሎም፣ ዋላ ሓንቲ ክሳይ እኳ ኣብ ሃገር ክሳይ ዘይብለዉ ሰባት ስለ ዘለዉ ሲ፣ ነዚኦም ሲ እንታይ ምኽሪ ምሃብካ? ከምዚ ንስኻ ለባም ክኢላ ናይ ብሓቂ ኩሉ እንዲኻ ንስኻ፣ እዚኦም ክንደይ መስዋእቲ ተኸፊልዎ ንስኻ ትፈልጦ ኢኻ ብዝያዳ። ነዚኦም ከምዚኦም ዝኣምሰሉ ኣቋናፂቦም ሃገር እንከላ ክትህሉ ዘይብሉ ገለ ዓይነት ኮይኖም መሳርሒ ከም በዓል ጭፍራ ወያነ ኮይኖም መሳርሒ ዝሰርሑ ሰባት ሲ እንታይ ትብል ንስኻ ብወገንካ? ሓደ ንፉዕ ኣነ እዚኣ ክትምልሰለይ ይደሊ እሞ ይቕሬታ። ምናልባሽ ሳት ኣቢለ ክኸውን ይኽእል እየ። ኣብዚ ፅፉፍ ዝኾነ ናቶም ናይዚኦም ዓይነት ሰባታት እዚኦም ሕጂ እውን ኣለዉ፣ ብሕጂ እውን ክህልዉ ንሓደ ሓደ ክህልዉ እዮም። ግና እንታይ ምኽሪ ትህብ? የቐንየለይ። ክብረት። ኣለኹ ደ ማይ በልኩም መስለካ። ከምዚ ጨጓር ከልቢ ኣለኻ እንዳበልካዮ ዝመውት ምሽ ኣለካ። ጨጓር ከልቢ ጎፍ ጎፍ ተለካስ በቃ ሃዝራጥ እዩ ዝመስለካ ሓቀይ። ፅቡቕ ምስ ሓይሉ ጉልበቱ ዘሎ እዩ ዝመስለካ። ከምኡ እየ ድብሎም ኣነ። ጨጓር ከልቢ ኣሎ እንዳበልካዮ ዝመውት ውሽጡ ግን የለን እቲ ከልቢ፣ ወይ ሞይቱ እውን ትሪኦ ኢኻ ደቂሱ ከሎ። ከምኡ እዮም እዚኣቶም፣ ትርጉም ዘለዎም ኣይኮኑን። ከምቲ ጨጓር ከልቢ ኣለኻ እንዳበልካዮ ዝመውት ዓይነት። ኣለኹ ደ ማይክ ሽመይ ታሕቲ ኣሎ ኣብቲ ማይክ ኣይረኣየንን። ኣለኻ፣ ኣለኻ ወጣባ ሰማዕካ ኣለና። ከምዚ ጨጓር ከልቢ ድዩ ዝበሃል መረባይ፣ ጨጓር ከልቢ ኣለኻ እንዳበልካዮ እንታይ እዮም ዝብሉ ቦታትና ኣብታ ምስላ ኣላ። ሕጂ ከምኡ እዮም ንሶም። ቅድም እውን ኣይነበሩን፣ ተሓዚሎም እዮም መፂኦም። ናቶም ፖለቲካ እውን የብሎምን። ናቶም ፖለቲካ እንተዝህልዎም ነይሩ ፅቡቕ እዩ ነይሩ እኮ፣ ማለት ሲ ዝንበብ ዝረአ ናቶም ኣይኮነን። ተሓንጊሮም እዮም መፂኦም። ብእንግዳዕ እንዳማቶም ኣብ ስልጣን ክመፁ ሃገር ክማቐልዋ ዝመፁ ሰባት እዮም። ሕጂ እቲ ናሳቶም ድሌት እውን ኣብቲ ናይ ወያነ ኣጀንዳ ኢንክሉድ ኣብኡ እዩ ነይሩ። ወያነ እንድሕሪ ነቲ እሱ ደበገሶ ፖሊሲ ኣንፃር ኤርትራ እንተተዓዊቱ ጥራይ እዮም ንሶም እቲ ቀዳድ ክረኽቡ ዝኽእሉ። ምክንያቱ ናቶም ፖለቲካ የብሎምን። ስለዚኦም ዳግማይ ወያነ እዮም። ካልእ ወላ ሓንቲ ትርጉሙ ሽም ክትቦም ኣይትኽእልን ኢኻ። ከምዚ ሓንቲ ሳንቲም ክልተ ገፅ ንብላ፣ ናይ ሓንቲ ሳንቲም ክልተ ገፅ ከምኡ እዮም። ቀዳማይ ወያነ፣ ካልኣይ ወያነ እዮም። ወላ ሓንቲ የብሎምን። ወያነ ሓንጊሩ ክወስዶም እንተደይ ኮይኑ ናታቶም ፖለቲካዊ መደብ ዕዮ የብሎም፣ ፕሮግራም ኤርትራዊ ኣጀንዳ የብሎም፣ ኤርትራዊ ጨኑ ሕቶታት የብሎም። እዚ ናይ ሕነ ምፍዳይ፣ ናይ ስልጣን ባህጊ፣ ናይ ትሕቲ ሃገራውነት፣ ኣውራጃውነት፣ ዓሌታውነት ኣብ ከምኡ ዓይነት ተጨማለቑ ሰባት ስለ ዝኾኑ ፖለቲካ የብሎምን። ከውፅዎ ዝኽእሉ ካብ ውሽጦም እውን መሰረታዊ ነቲ ሃገር ዝጠቅም ነገር ወይ ነቲ ህዝቢ ዝጠቅም ነገር የብሎምን። ስለዚ እሶም እታ ካብ ሜዳ ሒዞማ ዝመፁ መን ካብ መን ይበልፅ፣ ንሕና ከመይ ጌርና ኣብ ስልጣን ዘይንድይብ፣ ትማል ትማሊ ካብ ቤት ትምህርትታት ኣስመራ ዶ ኣዲስ ኣበባ ወሪዶም ስልጣን ኣብ ኤርትራ ጨቢጦም ገለ ዝዓይነቱ ዓይነት ናይ ምትህልላኽ ፖለቲካ ሒዞም ዝመፁ ናይ ቡዳ ፖለቲካ ኣተሓሳስባ ዘለዎም ሃርጋፋት እዮም። እቲ ናታቶም ህርግፍና ከዓኒ ምስቲ ናይ ስርዓት ወያነ ምጥፋእ እዮም ዝጠፍኡ። ከምዚ ዓሳ ካብ ባሕሪ ምስ ኣውፅኻዮ ህይወቱ ዝጠፍእ፣ ወያነ ካብቲ ዘለዎ ቅልውላው ምስ ኣልገሰ እዞም ሰባት እዚኣቶም ከዓ የለውን። ምክንያቱ ቀዳማይ ወያነ ዘይሰለጦ ካልኣይ ወያነ ክሰልጦ ስለ ዘይክእል ኣነ ከምኡ እየ ድብሎም፣ ከምዚ ጨጓር ከልቢ ኣለኻ እንዳበልካዮ ትጠፍእ ከምኡ ማለት እዩ። ፍሮግ። ተገይሩሎም ሰላማዊ ናብርኦም ክገብሩ ኣብ ሃገሮም ከይተቓተሉ ከይተቋረፁ ዝኽእል መንገዲስ እንታይ ኣሎ? ምክንያቱ እቲ ህዝቢ ከም ንሪኦ ዘለና ፈድ ኣፕ ኮይኑ ኣሎ። ብየን ኣብ ከመይ ዕድል ንረክብ እሞ ክሳዶም ንቆምጦም እዩ ዝብል ዘሎ። ግን ካልእ መንገዲ ዶ ክህሉ ክእል? እቲ ህዝቢ ኢትዮጵያ ተረዳዲኡ ከይተቋረፀን ከይተቃተለን ክነብረሉ ዝኽእል ሰላማዊ ዝኾነ መንገዲ ክርከብ ይኽእል ዶ? እቲኦም ኣብ ስልጣን ዘለዉ ከዓ ኢዘር ካብቲ ዓዲ ድዮም ሃዲሞም ድዮም ክወፁ ዋላ ኣብቲ ዓዲ ሰላማዊ ናብርኦም ክገብርሉ ዝኽእሉ ክፍጠር ይኽእል ዶ? I don't know. ተቁርተይ ናብዚኣ እንታይ ሽም በለና ደምካ ኣንቂፁስ ሰላም ግበሩ ክብለካ ክእል እዩ። ሕጂስ እንታይ እቲኣ እንኮ ነቲ ህዝቢ ብሕልፊ ህዝቢ ትግራይ ሲ ኣብ ሕማቅ ኩነታት እዩ ዘሎ። እቲኣ ሓንቲ ክሃድመላ ዝኽእል ኤርትራ እያ ነይራ። ምስ ኤርትራ ከዓ ከም ዝበልካያ ዋላ ዓለማዊ እንታይ ሽሙ እንተበለና ክንቅበሎም ከም ጎረቤት ከነድሕኖም ንክንቅበሎም ንዋሳ እንተኾንና ሰራዊት ተኳርዮም ስለ ዘለዉ ኤርትራዊን ናይ ዓለማዊ ታሽማ ከይገደሳ ዶባ ዓፅያ ኣይድልዮም ኣይድልዩን እዮም እዚኦም ሳዲኦም ክትብል ትኽእል እያ። ግን ከምኡ ክኸውን ኤኒወይ ህዝቢ ምስዚ ዝበዝሐ ህዝቢ ኢትዮጵያ ከይተቃተለን ከይተጣፍአን ክነብረሉ ዝኽእል ሓደ ሰላማዊ መንገዲስ ኣሎ ዶ ትብል? እንታይ ይኾን ኮይኑ ይስማዓካ? ሶሉሽን ኣሎ። ሶሉሽን ዘይብሉ ሽግር የለን ኣብዚ ዓለም። ባይ ዘ ወይ ግን ሓደ ነገር ክትፈልጦ ዘለካ፣ እቲ ሶሉሽን ወያነ ዘምፆ ሶሉሽን ኣይኮነን ዝድለ ዘሎ ኣብ ኢትዮጵያ ሕጂ። ጀኒዩን ዝኾነ ኩሎም ህዝብታት ኢትዮጵያ ዝሳተፍሉ ናይ መሰጋገሪ መንግስቲ ክፍጠር ኣለዎ። ንኩሎም ህዝብታት ዝሳተፍሉ ናይ መሰጋገሪ መንግስቲ ከዓ ሓድሽ ሕገ መንግስቲ ዝነድፍ፣ ንኩሎም ህዝብታት ኢትዮጵያ ብፍቓድ ከፃምዶም፣ ከፃምዶም እየ ዝብለካ ዘሎ፣ ከንብሮም ዘይኮነስ ከፃምዶም ዝኽእል ፖለቲካዊ ዕዮ ክስራሕ ኣለዎ። እንታይ ማለት እዩ? እዞም ኩሎም ህዝብታት ኢትዮጵያ ኢትዮጵያዊነት ብፍቓድ ክላበስዎ ኣለዎም። እዚ ኣይተፈትሐን ሽግር እዚ። እቲ ሬጅናል ኦቶኖሚ ዝበሃል ኣብ ትሕቲ እዚ ዝፍትሓሉ። ሕጂ ወያነ ሲ ኣብ መንጎ ብሄራት ኢትዮጵያ ዘሎ ፀገም ከይፈትሐ እዩ ናብ ፌደራል ሲስተም ኣትዩ። ሕጂ ብዓብላሊ ብተጋሩ ዝምሕዳር ገለ እዚ ኩሉ ግዜ ንብሎ። እዚ ሕጂ እቲ ዓቢ ወንጀል እዩ። ኣብ ንዓመታት ንኣማኢት ንብዙሕ ግዜ ክመፅእ ዝፀንሐ ፀገማት ኣሎ። እዚ ፀገማት እዚ ክፍታሕ ኣለዎ። ሕጂ ወያነ ደሳስዮ ፖለቲካዊ ፍታሕ ዘይኮነስ ካብ ኢድ ወያነ ዝወፀ ፖለቲካዊ ፍታሕ ኩሎም ሓይልታት ናይ ኢትዮጵያ ዝተኣኻኸብሉ ባይቶ ክግበር ኣለዎ። ድሕሪኡ እዩ እቲ ፍታሕ ክመፅእ ዝኽእል። ድሕሪኡ ዋትኤቨር ወያነ ዋላ እውን ከም ቅድመ ኩነት ህዝቢ ዘቕርቦ ዘሎ ወያነ ዘይሳተፎ መሰጋገሪ መንግስቲ ክመፅእ ኣለዎ እዩ። እዚ ምናልባት ኣብ ምድርዳር ወይ ምስ ሳልሳይ ኣካል ዝመፅእ፣ ሕጂ ኣብ ሶሉሽን እንዲኻ መፂኻ፣ ብሳልሳይ ኣካል ዝመፅእ ናይ መማየጢ መድረኽ ግን ኢንክሉድድ ወያነ ክብል ይኽእል ይኸውን። እዚ ካልእ ኣርእስቲ እዩ። ግን ሶሉሽን ኣሎ። ሶሉሽን ስልጣን ክለቅቕ ኣለዎ ወያነ። ስልጣኑ ነቲ መሰጋገሪ ዝመፅእ ቀዋሚ መንግስቲ ከረክብ፣ ብመሰጋገሪ ደረጃ ዝመፅእ መንግስቲ ከረክብ ኣለዎ። ድሕሪኡ ሕገ መንግስቲ፣ ቅኑዕ ዝኾነ ሕገ መንግስቲ ክርቀቕ ኣለዎ። ኣሰፋፍራ፣ ኣቀማምጣ፣ ባህላዊ ዝምድና፣ መውስቦ ናይቲ ህዝቢ፣ ብሓባር ናይ ምንባር ትውፊታት፣ እዚኦም ኩሎም ኣብ ግምት ዘእተወ ሕገ መንግስቲ ክመፅእ ኣለዎ። ሶሉሽን ኣሎ። ግን ሶሉሽን ሕጂ እዩ እቲ መድረኽ ክፍጠር ዝግብኦ። ወያነ እውን ናይ ብሓቂ እቲ ሒዝዎ ዝመፀ ግጉይ ኣጀንዳ ትግራይ ናይ ምፍጣር፣ ዓባይ ትግራይ ናይ ምህናፅ ዶ ገለገለ፣ እዚ ኩሉ ገዲፉ ከም ዝኾነ ይኹን ኢትዮጵያዊ ትግራዋይ ኣካል ኢትዮጵያ ኮይኑ፣ ኣብቲ ዝፍጠር ግዜያዊ መሰጋገሪ መንግስቲ ኤርትራ ከዓ ተጋሩ ኣባላቶም ወኪሎም ኣብኡ ተሳቲፎም ቀፃሊ ኢትዮጵያዊነቶም ዘረጋግፅሉ ኢትዮጵያ ትበሃል ሃገር ንኩሎም ዝኸውን ሃገር ክትፍጠር ከም ዘለዋ ገይሮም ክስእልዋ ክሰርሕዋ ክኽእሉ ኣለዎም። እዚ ሕጂ ክግበረሉ፣ ሕጂ ወያነ ኣብዚ ተራ ክፃወት ኣለዎ። እዚ እንታይ ማለት እዩ? ንድሕነት ትግራይ፣ ንድሕነት ተጋሩን ንድሕነት ቶም ኢትዮጵያውያን ዝበሃሉ ዝሓስብ ስርዓት እንተ ደኣ ኮይኑ ማለት እዩ። እቲ ጠለብ እውን ንሱ እዩ። እቲ ጠለብ ንሱ እዩ ዝመፅእ ዘሎ እኮ ብተደጋጋሚ። ዘተ ክፉት እዩ። ግን ኣብ ፕሪኮንዲሽን ዝተመርኮሰ ዘተ ኣይኮነን። እዚ መንግስቲ እዚ ክፈርስ ኣለዎ። መሰጋገሪ መንግስቲ፣ ናይ ሓደራ መንግስቲ ክፍጠር ኣለዎ። ናይ ሓደራ መንግስቲ ማለት እተ ን6 ወርሒ፣ እተ ንዓመት ወይ ን2 ዓመት ዝፀንሕ ናይ ሓደራ መንግስቲ ክፍጠር ኣለዎ ኣብ ኢትዮጵያ። እሱ እዩ ነቲ መሰጋገሪ መንግስቲ ኦር ነቲ ቋሚ መንግስቲ ስልጣን ዝረክብ ማለት እዩ። እዚ ከይተፈጠረ ከሎ ግን ሰላም ክበሃል ኣይክእልን እዩ። ወያነ ዝፈጥሮ ፅገናዊ ለውጢ፣ ግዜያዊ ለውጥታት ገለመለ እዚኦም ኣይቅበልን እዩ ህዝቢ ኢትዮጵያ። ኣይፍታሕን እዩ ከዓ ብኡ ሽግር ዋላ ከምኡ ክገብሮ እንተፈተነ። ፅገናዊ ለውጢ እኮ ገብር ኣሎ ወያነ። ሚኒስትራት ሕጂ እንታይ ገይሩ ወያነ? ከምዚ ናይ ምሁር ፅምኢ ዘለዋ እታ ሃገር ይመስል። ብምልኦም እቶም ሚኒስትር ቦታታት ብዶክተራት ገለ ምፅእ እትዎም ኣሎ። ገሊኦም ኣባላት ፓርቲ፣ ገሊኦም ደይኮኑ ገለመለ። እዚ ፍታሕ ኣይኮነን ኢሉ እቲ ህዝቢ። ወያነ ካብ ስሩ ከልግስ ኣለዎ፣ ክወርድ ኣለዎ፣ ስልጣን ንህዝቢ ከረክብ ኣለዎ እዩ ትሕቶ። ሕጂ ፅገናዊ ለውጢ ቅቡል ኣይኮነን። ከምዚ ጉልቻ እንተተቀያየረ ፀብሒ ኣይምቅርን እዩ ዝበሃል፣ ከምኡ እዮም ድብልዎ ዘለዉ እቲ ህዝቢ። ሶ እታ ሶሉሽን እዛ ዝብለካ እያ። ንኩሉ ብሓባር ጠርነፈ መሰጋገሪ መንግስቲ ወይ ናይ ሓደራ መንግስቲ ፈጢርካ እቲ ህዝቢ ብፍቓዱ ኢትዮጵያውነቱ ኣድሚፁ ብሰላም ክነብረላ ዝኽእል ኢትዮጵያ ሃገረይ እያ ኢሉ ኣሚኑ ምስ ኣተወ ጥራይ እዩ። ኣብኡ እዩ። ሕጂ እቲ ዓብዪ ዕዮ ገዛ ናይ ኢትዮጵያውያን መን እዩ ኢትዮጵያዊ ዝብል ሕቶ ኣብ ቅድሚኦም ኣሎ። መን እዩ ኢትዮጵያዊ፣ መን እዩ ዘይኢትዮጵያዊ? ሕጂ እቲ ኢትዮጵያዊ ዝበሃል ብድሌት፣ ብፍቓድ ኣብ ትሕቲ ሃገር ኢትዮጵያ ክነብር ዝደሊ ህዝቢ ከድምፅ ክኽእል ኣለዎ። ድሓርቲ ናይ ሓደራ መንግስቲ ከዓ ብግቡእ ነቲ ብሕገ መንግስቲ ዝምረፅ መንግስቲ ስልጣኑ ከረክብ ኣለዎ። ዝወድሓንካ እምበር ትፍታሕ ኣሎ። ትፍታሕ እዛ ሶሉሽን እሱ እዮም ጠርቡ ዘለዎ እኮ ኢትዮጵያውያን። እቲ ናይ ዓመፅ ሶሉሽን፣ እቲ ናይ ኩናት ሶሉሽን ኣማራፂ እምበር እቲ ቀንዲ ሕቶ እዚኣ እንተ ደኣ ገይሩ እቲ መንግስቲ ብረት ክንትኩስ ድሌት የብልናን፣ ኣብ ሃገርና ውግእ ክንከፍት ድሌት የብልናን፣ ዋላ እውን ህዝባዊ ዓመፅ ክንገብር ድሌት የብልናን። እዚኣ እንተ ገይርዋ እቲ መንግስቲ ኣብ ሳልሳይ ኣካል ብሕጋዊ ስልጣኑ የረክብ። ብዙሕ ነገር ኣሎ። እቲ ፕሮሰስ ቴክኒካሊ ብሰራዊት ኣብ ናይ ፀጥታ ኣካላት ከመይ ጌርካ ተልግሶም፣ ከመይ ጌርካ እቲ ስልጣን ትረኻኸቦ እውን ዓለም ለኻዊ ሕጊ ስለ ዘለዎ ብኡ መሰረት ንግበር እዮም ድብል ዘለዉ በዓል ዶክተር ብርሃኑ ነጋ። እዚኣ ፈቃደኛ እንተኮይኑ እቲ መንግስቲ we are ready እዮም ድብልዎ ዘለዉ። ተገይሮማ ፅቡቅ እዩ። ንዖም እውን ሶሉሽን፣ ንህዝቢ ኢትዮጵያ ሶሉሽን ክኸውን ይኽእል እዩ። ብውልቂ ደረጃ ዝገበርዎ ገበን ከከም ገበኖም ክኽሶም ይኽእል እዩ። እዚ ኣብቲ ዝፍጠር ሓድሽ መንግስቲ መን እንታይ ገይሩ፣ እንታይ ሰሪቑ፣ እንታይ ቀቲሉ፣ እዚ ከም ማንም ሰብ ገበን ገይሩ ክሓልፎ ስለ ዘይክእል ክሕተቱ ክእሉ ኾኑ ወይ ክሃድሙ ድዮም ወይ ክሃድሙ ክብሉ ክቕተሉ ድዮም? ብዙሕ ነገር ኣለዎ ማለት እዩ። እሱ ኣብቲ ስዒቡ ዝመፅእ መድረኻት ዝረአይ ግን እታ ሶሉሽን እታ ዓባይ ኢትዮጵያ ትበሃል ሃገር ክትቅፅለሉ ትኽእል መካኒዝም ኣሎ ዶ? እዎ ኣሎ። ኣብ ኢዶም ከማን ኣሎ፣ ኣብ ኢድ ወያነ። ሳልሳይ ኣካል፣ ሳልሳይ ተዓዛቢ ገይሮም ኩሉ ዓቕምታቶም ኣረኪቦም ሰራዊት ዝግበር ገይሮም ክገብሩ ይኽእሉ እዮም። ኣሎ ከምቲ ዓለም ለኸ ዝግበር ኣሎ፣ ብውሕስና ናይ ገለ ኣካላትን ሓይልታትን ጌርካ ትገብሮ ነገር ኣሎ፣ ይግበር እዩ። መረባይ ከምኡ ይፅበ ዘሎ ህዝቢ ኢትዮጵያ ከማን ናብ ካልእ ከይከደ ከሎ፣ ወረ ገለገለ እዋን እውን ተቃወምቲ ሓይልታት ድሃብዎ ኣንፈት ኣሎ። ዝሰረቅኩም ሰሪቅኩም፣ ደጥፋእኩም ኣጥፊእኩም ኣለኹም፣ በቃ ድሕሪ ሕጂ እቲ ሕነ ምፍድዳይ ኣብዚ ይወዳእ። ድሕሪ ሕጂ ኣብ ኢትዮጵያ እዚ ስርዓት እዚ ከምዚ ገይሩና ኢልካ ኣብ ካርሸልን ኣብ መቕተልን ነብቃዓዮ፣ ኣብዚ ንወዳእዮ። ግን ስልጣን ኣረክቡ። እቲ ጥፍኣት ኣብ ታሪኽና ድምዝገብ ጥፍኣት ኮይኑ ክንሓልፎ፣ ብይቕረታት ክንሓልፍ፣ ስልጣንኩም ግን ኣረክቡና። እንተፈሊጥኩም እንተይከፈለጥኩም ኣብ ስልጣን መፂኹም ዝገበርኩሞ ጌጋታት ብቕሬታ ክንሓልፎ፣ ድሕሪ ሕጂ ግን ከይድገም ከም መምሃሪ ወሲድና ሰላማዊ ዝኾነ መንግስቲ ክንፈጥር እዚ ዕድል ሂብናኩም ኣለና ኢሉ እዩ ተቃዋሚ ሓይሊ ዋላ እቲ ብረት ዓጢቑ ዘሎ እቲ ብሰላም ዝቃወም ከማ። ሶ እቲ ኣድቫንቴጅ ኣሎ ማለት እዩ። ብዙሕ ዕድላት ኣለዎም። Thank you. ጸልወካ መረባይ እቲ ዝዛረብዎ ወያነ ኣብ ሚድያ ደምፅዎ ህዝቢ ከም ዝበለ ከም ዝገበርና ኢሉ እዚ ናይ ሓሶት ፕሮፓጋንዳ ናታቶም PR ብጣዕሚ ሓያል እዩ። ኣነ ብጣዕሚ እየ ደድንቆም ኣብኡ ከማን እቲ ናይ ምድንጋር ዓቕሞም ናይ ምድንጋር ሓይሎም ኣብዚ ናይ PR ብጣዕሚ እዮም ዝፃወቱ። ነቲ ህዝባዊ ዓመፅ ኣናኢሶም ናይ ምምፃእ ነቲ ካልእ ኣካል ናይ ምድንጋር ኣብ ደገን ኣብ ውሽጥን ዘሎ ኣውዲየንስ ከምዚ ዘይጭበጥ ዓይነት ስእሊ ኣብ ምሃብ ዓቕሚ ኣለዎም። ሕጂ ብኡ ከይትደናገር ኣብ ከምኡ የለን። ወያነ ኢስ ዚሮ፣ በቃ ዚሮ ተደመሮ ዚሮ እዩ። እዚ ኩሉ ዝገብሮ ፕሮፓጋንዳታት ንምድንጋር ተባሂሉ ዝግበር እምበር ኣብቲ ውሽጢ ዘሎ፣ ኣብቲ ውሽጢ ሃገር ዘሎ ሓቂ ካሊእ። ምክንያቱ ኣዲስ ኣበባ ሰላም ኣሎ፣ ህዝቢ ዕግርግር ክሰርሕ፣ ክሽቅጥ፣ ክንግድ፣ ባቡር ክትከይድ፣ ኣውቶቡስ ትርኢ፣ ፊልም ሙሉ መዓልቲ የርእዩኻ ብቴሌቭዥን፣ ኣበይ ኣሎ ደኣ እቲ ዓመፅ ገለ ኢልካ ትደናገር። ግን ኣብ ነፍሲ ወከፍ ኣእምሮ ኢትዮጵያዊ ኣንፃር ወያነ ስታንድ ባይ ኩሉ። ግን እቲ ህዝቢ ዝፈርሖ ነገር ኣሎ። ካብ ዝገርመካ ካብቲ መንግስቲ ንላዕሊ እቲ ህዝቢ ወረጃ እዩ። ናብ ከምኡ ዓይነት ኣንፈቱ ዝሰሓተ ምርፃም ከይከይድ እቲ ህዝቢ ኣዝዩ እዩ ጥንቀቕ ዝፈርሕ ከዓ። እዚ እንዳረኣኻ ሕጂ ከይትደናገር ኣብቲ ፖለቲካ ማለት እዩ። ኣማኑኤል ኣለኻ ዲኻ? ክራይሲስ ኣሎ። ሕጂ ኢትዮጵያ ዳርጋ ሓይሊ ኣየር የብሎምን። ዳርጋ ናብ ዜሮ ወሪዱ ክትብሎ ትኽእል። ስለምንታይ? ሓደ መንግስቲ ንሓደ ፓይለት ሓንቲ ብክቢድ ዋጋ ዝተገዝአት ነፋሪት ቦምብ ዕጢቑ ናብ ናይ ፀላኢ ወረዳ ከይድካ ሃሪምካ ምፃእ ኢሉ ክኣምኖ ዘይክእል እንድሕር ኮይኑ ሓይሊ ኣየር ኣለኒ ክብል ኣይክእልን። ብምልኦም እቶም ኣባላት ሓይሊ ኣየር ናይ ኢትዮጵያ ዳርጋ ብረቶም ፈቲሖም ኣብ መኮንኖች ክበብ ወይ ኣብቲ ካፍቴርያ እዮም ዝውዕሉ። ነንሕድሕዶም ከዓ ብሴኩሪቲ ተዋጣጠሩ እዮም። ትፈልጥ ዲኻ ሓይሊ ኣየር ኢትዮጵያ ሞባይል ቴሌፎኖም ከም ተሓደጉ? ዝኾነ ኾን ኣባል ሓይሊ ኢትዮጵያ ቴሌፎን ሞባይል ዝበሃል የብሉን። ዋላ ተጋሩ ከይተረፉ እዮም ኣብ ዝሓለፈ ግዜ በዓል ሻምበል ሳሙኤል ዝበሃሉ ነፋሪት ኣብሪሮም ንኤርትራ ዝኣተዉ። እዚ ሓደ እቲ ክራይሲስ እዩ። ብዙሕ ክብለካ ክእል እየ፣ ግን ብዓብዩ እቲ ሓይሊ ኣየር ኢትዮጵያ ኣብ ዘይምትእማን ደረጃ እዩ ወሪዱ። ሕጂ ብዙሕ ግዜ ወያነ ተጋሩ ንዩክሬን ሰዲዶም ብዙሕ ኣሰልጢኖም ኣብ ታሪክ ኢትዮጵያ፣ ሕጂ ኢትዮጵያ ክብሎ ከሎ ኣብ ናይ ወያነ ዘይኮነስ ኣብታ ታሪክ ናይ ኢትዮጵያ ትበሃል ዓባይ ሃገር፣ እዚ ዘመናዊ ሓይሊ ኣየር ኢትዮጵያ ካብ ዝቀውም ነጁ ካብቲ ንጉስ ጀሚርካ ክሳብ ሕጂ ኣብ ግዜ ልምምድ ኣብ ታሪክ ኢትዮጵያ 38 ነፈርቲ ዘውደቐ ስርዓት ወያነ እዩ። 38 ነፈርቲ ኣብ ከባቢ ደብረ ዘይትን ባህር ዳርን ንልምምድ ዝነፍሩ ተጋሩ ሓሒዞመን ተኸስከሱ ነፈርቲ መዓት እዮም። እዚ እቲ ክራይሲስ ናቶም እዩ። ሕጂ እቲ ብቕዓት ዘይብሉ፣ እቲ ኣካዳማዊ ባክግራውንድ ብቕዓት ዘይብሉ ካብ ትግራይ ጥራይ ብቋንቋ መመሪፅካ ኣምፂኻ እቲ ሓይሊ ኣየር ኢትዮጵያ ንምጥንኻር ዝወሰድዎ ስጉምቲ ኣይተዓወተሎምን። ሓደ እቲ ሓይሊ ኣየር ኢትዮጵያ መጀመርያ ካብቲ ጉጉይ ፖሊሲ ናቶም እቱ ምስ በሉ ናይ ደርግን ናይ ገለ እንዳበሉ ዝሰጎግዎም ጀነራላት፣ ኮሎኔላት፣ ሻምበላት፣ ማጆራት መዓት ናይ ሓይሊ ኣየር ኢትዮጵያ ኣባላት ሎሚ ኣብ ስደት ኣብ ዘለኻዮ ዓለም ኣብ ኣሜሪካ ኣብ ገለ ይነብሩ ኣለዉ። ሕጂ እንታይ ክብለካ ደልየ፣ እቶም ዝነበሩ ዝበዓል ዝሓለፈ ሻምበል ተንኮሉ ዝበሃል ገለገለ ውሑዳት እዮም ነይሮም። ንሳቶም እውን ጠጠሊሞም ወፂኦም እዮም። ዝተፈላለየ መልክዕ ኣሳቂሞም፣ ኣሲሮሞም፣ ቅንጅት ኢኹም ዶ ግንቦት 7 ኢኹም እንዳበሉ ኣሳቂዎም እዩ እቲ መንግስቲ። እስቲ ቫኪዩም ተሪፉ እዩ ክብለካ ደልየ። ካልእ ኣብቲ ኣጋርን ምክልኻልን ሰራዊት ኣብ ቀረባ እዋን ዘተኣታተውዎ ነገር ኣሎ። ደቂ ካልእ ብሄር ከቢድ ብረት ከይሕዙ፣ ካብዚ ብሬን ጀሚርካ ስካዕ ዝለዓለ ከቢድ ብረት ከይዕጠቁ ተኸልኪሎም። ኣብዚ ግንባራት ናይ ኤርትራ ክላሽንኮቭ ከይተረፈሲ ብሪጋ ንሓሙሽተ ሰብ ከም ዝወሃብ እዩ ተገይሩ ለይቲ ዋርድያ ዝሓድሩ። እዚ ኣብ ውሽጢ ሰራዊት ናይ ቃሉ ቋንቋ ተዛረብትን ኣብ መንጎ ተጋሩን ተፈጢሩ ዘሎ ምስሓብ የርእየካ እዩ ሓደ። ካልኣይ ተጋሩ ነቶም ካልእ ቋንቋ ዝዛረቡ ደቂ ኦሮሞን ደቂ ካልእ ካልእ ብሄርን ፍጹም እምነት የብሎምን። እቲ ፊዚካሊ ኢትዮጵያዊ ዝበሃል ወታደር ዝግበር ጎስጓስ ግምገማ መዓልታዊ ግምገማ እዩ። መዓልታዊ ግምገማ ናይ ኣርበኞች ግንቦት 7 ሬድዮ ሰሚዕኩም ተባሂሎም፣ ናይ ኢሳት ሬድዮ ሰሚዕኩም ተባሂሎም ዝግምገሙ፣ ዝእሰሩ፣ ዝሕየሩ መዓት ሰባት እዮም ኣብቲ ወታደራዊ ዓቕሚ እየ ዝብለካ። ሶ ብዙሕ ሽግር ይፈጢሩሎም። እዚ ናይ ትማሊ ተቃውሞ እውን ኣብ ገለገለ ሰራዊት ኣብቲ ከባቢ ሰሜን ጎንደር ዝነበሩ ኣባላት ምክልኻል ናይ ኢትዮጵያ እውን እንዳኸድዑ ምስዞም ከፋኝን ኣብ ግንቦት 7ን ዝኣተዉ ብዙሓት ኣለዉ። ንኤርትራ ጠጥሒሶም ዝኣተዉ ከዓ ብዙሓት ኣለዉ፣ ውሑዳት ኣይኮኑን። ሕጂ እንታይ ክብለካ ደልየ፣ ኣሎ እቲ ሙቭመንት ኣሎ፣ እቲ ምንቅስቃስ ኣሎ። እዚ ኣብ ኢትዮጵያ ነፃ ኢትዮጵያ ወታደሮች እንቅስቃሴ ዝበሃል ስውር ውድብ ኣሎ፣ ብመገዲ ግንቦት 7 ኣብ ውሽጦም ኣትዮም ዝውድብዎም ኣሎ እዩ ዝበሃል። እዚ ኩሉ ደማሚርካ ክትሪኦ ከለካ፣ ሕጂ ኣብቲ ዜና እዩ ንዓይን ንዓኻን ንኻልእን እቲ ኢትዮጵያዊ ኣብቲ ሰራዊት ዘሎ ምፍሕፋሕ ናብ PR፣ ናብ ዜና ወይ ኣብ ቴሌቭዥን፣ ኣብ ሬድዮ፣ ኣብ ጋዜጣ ንኸይወፅእ ብላዕሊ ኮይኑ ዝዕፍን እቲ እቲ ብመሪሕነት ኮፍ ኢሉ ዘሎ ተጋሩ እዮም ማለት እዩ። እቶም ተጋሩ እዮም። እቶም ጀነራላት፣ ኮርኔላት ተጋሩ ኮይኖም ኮፍ ኢሎም ዘለዉ ኣብቲ ውሽጢ ሰራዊት ዘሎ ሕቶ ንደገ ኣየውፅኦን እዩ። ተዓፊኑ ዘሎ ጉዳይ እዩ ማለት እዩ። ኣብ መጨረሻ ግን ምትኳሱ ይተርፎን እዩ። ምናልባት በዚ ዝሓዝዎ ብረት ድዮም ተኣዥሞ ክገብርዎም ወይ ጠጠሊሞም ድዮም ናብቲ ኣንፃር ብዕጥቂ ዝቃለስ ዘሎ ሓይልታት ተቃውሞ ናይ ኢትዮጵያ ክፅምበሩ ግን እቲ መድረክ ዝፈልየ እዩ። ግን ኣሎ ከምቲ ስኻ ሕጂ ኣይረኣየንን ትብሎ ዘይኮንካስ ኣሎ። ግን ብመሰረቱ እቲ ህዝባዊ ዓመፅ እዩ። ሕጂ እቲ ጀነራሊ 90 ሚልዮን ህዝቢ፣ ብውሕዱ 87 ሚልዮን ህዝቢ ኣንፃር ተጋሩ፣ ኣንፃር ወያነ ከም ተለዓዓለ ርኢና ኣለና። ኢቭን እውን ኣብ ትግራይ ከይተረፈ ተቃውሞታት ኣሎ። ኢቭን ኣብ ትግራይ እውን ተቃውሞታት ኣሎ። ምክንያቱ እዚ ሕቶ ዝመፅእ ዘሎ ዋላ ዝዓንተ ወይ ዝበልናዮ እኮ ሶሉሽን ስለ ዘይተረኽቦ እዩ። እቲ ኣብ ልዕሊ ኤርትራ ዝወሰድዎ ፖሊሲ ሶሉሽን ኣይመፀን። ኣብ ልዕሊ ኢትዮጵያውያን ክኽተልዎ ዝፀንሑ ኣካይዳ እውን ጉጉይ ምዃኑ እቲ ሶሉሽን ኣይተረኣዮን። እቲ ህዝቢ ናብ ሕቶ መፅእ። ሕጂ ብሓፈሻ ህዝባዊ ዓመፅ እዩ። እቲ ሰራዊት እውን ኣብኡ ፓርቲሲፔት ዝገብሩ ኣገባባት ብዙሕ ኣሎ ማለት እዩ። ሕጂ ዋላ እዚ ሰራዊት ንብሎ ተዓጢቑ ካልእ ቋንቋ ዝዛረብ ኦሮሞ ገለ ወዘተ ወዘተ ንብሎም ኣካል ህዝቢ ኢትዮጵያ እዮም። ስለዚ ህዝቢ ኢትዮጵያ እንተ ደኣ ንስርዓት ወያነ ካብ ስልጣን ክእለ ዝሓትት ኣሎ ኮይኑ፣ እቲ ሰራዊት እውን ካብ ስልጣን ክእለ እቲ ስርዓት ይሓትት ኣሎ ማለት እዩ። ማለት ፈላሊኻ ትሪኦ ነገር ኣይኮነን። እንትርፍቶም ተጋሩ እቲ ናይ ትግራይ ላዕለዋይነት ንኸይጠፍእ ኣብ ጎኒ እቲ መሪሕነት ናይ ወያነ ኮፍ ኢሎም ዘለዉ ትግርኛ ቋንቋዊ ተደይ ኮይኖም ኣብ ጎኒ ወያነ ኮፍ ኢሉ ወያነ ንህዝቢ ኢትዮጵያ ንኽጭፍልቕ ድፈቅድ ኣባል ናይ ሰራዊት ኣሎ ግን ኢለ ይሓስብ እየ። ዋላ ካብ ውሕድ ካብ ዝነኣሰ ጀሚርካ ክሳብ እቲ ዝለዓለ። ሕጂ ኣብ ከምኡ ዓይነት ዓሌታዊ ምሕደራ ዘሎ ሰራዊት ሲ ኣብቲ ናይ ወያነ ብኣፉ ዝዛረቦ ዲሞክራሲ ገለ ኣብኡ ርዒሙ ነቲ መንግስቲ ይድግፍ ኣሎ ኢልካ ኣይትሓስብን ኢኻ። ኣብኡ እዩ ከማን እቲ ድኸፍእ፣ እቲ ደስግኦም ንሳቶም ንሶም እዮም። ሰራዊት ከይዱ እንተ ደኣ ከድምዕ ዘይክኢሉ፣ ትማል ትማሊ ምስ ኤርትራ ኲናት ገይሮም ተደሪዑ ዝምለስ ሰራዊት እንተ ደኣ ኮይኑ፣ እዚ እቲ ናይ ምግባር ዓቕሚ ዝበሃል የለን ማለት እዩ ኣማን። ኣብቲ ኩሊኦም ኮ ድግምግሙ ደለዎ ወያነ ሰራዊት ሰዲዶም ኣይተዓወቱን፣ ኣብ ህዝቢ ዝመፀ ፀገም ኣሎ፣ ብህዝቢ ዝመፀ ሕቶ ኣሎ። ዝኩሉ ደማሚርካሲ ዓብዪ ናይ ሕቶ ምልክት ከምፅእ ናይ ግድን እዩ። ብመንፈስና ንሓስቦ እቲ ሶሉሽን ክመፅእ ኣለዎ። ራይት ታይም ከዓ ሕጂ እዩ። እንተኾንካ ማለት እዩ። እወ፣ እወ። ቦሞ ኣይትዳናገር። እቲ ሰራዊት ክገብር ዝኽእል ክኸድዕ ጥራይ እዩ ዝኽእል። ክኸድዕ ናብቶም ኣብ ከባቢኡ ዘለዉ ተቃወምቲ ሓይልታት ክሕወስ ዝኽእል። ኣብቲ ውሽጢ ሰራዊት ኮይኑ ግን ክገብሮ ዝኽእል ነገር የለን። እመነኒ፣ እቲ ቃወማ ከምኡ ይኮነን ኣብኡ። ዋን፣ እዚ ሓደ ንሓሙሽተ ዝበሃል ኣጠራንፋ እዮም ሒዞሞ። እንታይ ይዛረብ፣ እንታይ ይዕልል፣ ኣዝዩ ረቂቕ ዝኾነ እንታይ ሽሙ እዩ እቲ ኮንትሮሊንግ ሲስተም ናቶም ማለት እዩ። ሕጂ ግን ሬንጀር ተኸዲኑ ምስኦም ቀይሕ ቆቢዕ ገይሩ ክትሪኦ ከለኻ እሙን ሰራዊት ከይመስለካ። ግዜ ዝፅበ፣ ኲናት ክውልዓሉ ዝፅበ ሰራዊት እዩ። ሓደ ሓደ ግዜ እቶም ሰራዊት ሕጂ እንዶ ግዳ ከምታ ናይ ባድመ እዚ መንግስቲ ኲናት ኣይኣውጅን ኣብ ልዕሊ ኤርትራ እዮም ዝብሉ። ተረዲእካ ኣሎ? ተድእውጅ ፅቡቕ ነይሩ። እንታይ ዓይነት ግብረ መልሲ፣ እንታይ ከም ንገብር? ምክንያቱ ሰራዊት ክሃድም ጥራይ ይደሊ። ቀዳድ ክኸፍት እዩ፣ ብረት ተዓጢቑ ኣሎ ሽዑ። ትዝክር ዲኻ እዚ ኮርኔል፣ እዚ ጀነራል ከማል ገልቹ ክንደይ ሰራዊት ሒዙ እዩ ንኤርትራ? እዚ ቀሊል ኣይኩም። ንሓደ ዝተዓጠቐ ሓይሊ ሲ ንኤርትራ ክንከይድ ኢና እሞ ኢልካ ኣኻኺብካ ብዙሓት ሰባት መሪሕካ ናብ ኤርትራ ክትኣቱ ይከኣል ድዩ ከምኡ? ከመይ ኢልካ ትኣምን? ክትኣምኖ ንመን ትኣምን? ኣብ ሰራዊት ሲ መን እዩ ውድብ፣ መን እዩ ዘይውድብ፣ መን እዩ ኣባል ናይ ወያነ፣ መን እዩ ድሕሱ ደይሕሱ ኣይትፈልጥን ኢኻ። ኣዝዩ ሴንሲቲቭ እዩ። ሕጂ ከምዚ ዓይነት ውደባ ዝገበረ ሰራዊት ሲ ንምኽዳዕ ድልው ኣሎ ማለት እዩ። ኣብቲ ጽንኩር ኩነታት ከማን ዶብ ጥሒሱ ብዙሓት ኣባላት ሰራዊት እዩ መሪሑ ኣትዩ እቲ ጀነራል። ካልእ ግዜ እውን ብዙሕ ግዜ ከምኡ ተራእዩ እዩ። ነንሕዶም ተወዳዲቦም ንኤርትራ ንእቶ ኢድና ንሃብ ኢሎም ዝኣተዉ ብዙሓት እዮም። ሕጂ ኣይተረኣየን፣ ዋላ ኣብ ግዜ ደርጊ ከማን ብተናጸል ትገብር ኢኻ፣ ኮሪኻ ወይ ፖለቲካ ኣይተሰማምዓካን ወይ ምስ ሓለቓኻ ክላ ኢልካ ሞሊእካ ትኣቱ ኢኻ በይንኻ፣ ወይ ምስ ኣምነ እየ ትብሎ ካልኣይካ ከማን ክኸድዕ ንጸላኢ ኢደይ ክህብ እየ ክትብሎስ ከቢድ እዩ። ሓቀይ ይነግረልካ ድዩ ይነግረልካን ንኽሽየም ኢሉ ኣብ ሰራዊት ከዓ ብዙሕ ኣሎ። ንሹመት ተባሂሉ ሚስጥር ኣሕሊፍካ ናይ ምሃብ ባህሊ ልሙድ እዩ። ከምኡ ገይሮም እዮም ከዓ ድሕዝዎ እቲ ሰራዊት። ኣማኑኤል እንተ ደኣ ንሕሉቕካ ትሕሱ ኮንካ፣ ሓፍ ኣቢሎም ሻምበል ኮሎኔል ገብሩኻ። ከምዚ ዓይነት ምሻለካ ኣክሲለሬሽን እንዳደለየ ነንሕድሕዶም ተሓላሊፎም ብግምገማን ብውደባን ተዋጠረ ሰራዊት እዩ። ሕጂ ከምዚ ገይሩ ኦርጋናይዝ ኮይኑ ከማን ክኸድዕ ድኸኣለ ሰራዊት እዚ ንክኸድዕ ድልው እዩ። ኣብቲ ውሽጡ ግን ብረት ኣልዒሉ ኣንጻርቶም መንግስቲ ክገብሮ ዝኽእል ነገር የለን። ምክንያቱ እንታይ መሲሉካ፣ ብክልተ ሰለስተ ኣርባዕተ ክፍለ ሰራዊት ብተጋሩ ጥራይ ዝተሃንፀ ሓይልታት ኣሎ። ብበራጊድ፣ ብከቢድ ብረት፣ ብመካናይዝድ ዝተታሕዘ። ሕጂ ኣብ ከምኡ ዓይነት ዓመፅ ክመፅእ ከሎ ኣጋዚ እዩ ዝመፅእ። ኣጋዚ ብውሕዱ 90% ብተጋሩ ዝተዓጠቐ ሓይሊ እዩ። ሕጂ ኣጋዚ ቀደም ናይ ቤተ መንግስቲ ሓላዊ እዩ ነይሩ። ሕጂ ግን ኣጋዚ ብክፍለ ሰራዊት ደረጃ ካልኣይ ክፍለ ሰራዊት፣ ሳልሳይ ክፍለ ሰራዊት ብኣጋዚ ሽም ተጠርኒፎም ኣለዉ። ሕጂ ክውቃዕ እዩ። ከምኡ እንተኮይኑስ ክውቃዕ እዩ። እቲ ኣማራፂ ናቱ ግን ስቲል ክሳብ ሕጂ ሃድሙ እኮ ኣለዉ። ሃድሙ ኣለዉ። ኣብ ዜናታት ናይ ተቃወምቲ ዋላ ናይ ካልኦት ሓይልታት ተሰሚዕካ ብሓቂ ይሃድሙ ኣለዉ። ናብ ኣርበኞች ግንቦት ሰባት፣ ናብ ገለ ዝኣትዉ ቁፅሪ ዘይብሎም ወታደራት እዮም። ንሱ እውን እዩ እኮ ደስግኦ ዘሎ እቲ መንግስቲ። ሕጂ ኣብ መጨረሻ ሲ ተተዘቂቁ፣ ተዘቂቁ፣ ተተዘቂቁ እቲ ትግራዋይ ዝበሃል ሓይሊ እዩ ክተርፍ። ትግራዋይ ከዓ ኣብዛ ናይ ባድመ ትማሊ ዳርጋ ኣይተዋግአን። እቶም ደቂ ማእኸል ሃገር እዮም ተዋጊኦም፣ ኣብኡ ሓዊ ዘእተውዎም ንሳቶም እዮም። እዚ ዝፈልጥዎ እዮም። እቲ ዝበፅሐ ዲዛስተር እውን ኣብቲ ናይ ኩናት ናይ ባድመ ሪኦም እዮም። ሕጂ ገፊፍካ ዝመፅእ ሰራ ይገፉ ኣለዉ። ትማሊ ኣብ መሰልጠኒ እትዮም ኣመሪቕና ኣውፂእና ገለመለ ኢሎም። ዝተገፈፈ መንእሰይ እዩ። እዚ ትማሊ ብተቃውሞ ገለ ኢሎም ዝገፈፍዎ መንእሰይሲ ኣብ መዓስከር እትዮም ኣሰልጢኖም ብረት ኣዕጢቖም ምስ መን እዮም ከዋግእዎ? ሕጂ እዚ ናይ ዓቕሊ ፅበት ትገብሮም ነገራት እዮም። ኣብ መጨረሻ ግን ውፅኢት የብሉን። ሓቀይ ከዓ ውፅኢት የብሉን። እዚ ኣሎ እቲ ደይረኣየካ ኮይኑ እዩ እምበር ኣሎ እቲ ምኽዳዕ ኣሎ። ኖርማሊ ናብ ኤርትራ ምእታው ብብዝሒ ኣሎ፣ ናብ ተቃወምቲ ሓይልታት ምእታው ብብዝሒ ኣሎ። ሕጂ ዳርጋ እዚ ናይ ግንቦት 7 ገለ ዝበሃል ሓይሊ ብምሉኡ ካብ ሰራዊት ዝነበረ፣ ኣብ ምክልኻል ዝነበረ ሰራዊት እዩ ናብኦም ድሕወስ ዘሎ ብብዝሒ። እሶም እዮም ከዓ እቶም ሓይሊ። ብዙሕ ግዜ ከማን ዶክተር ብርሃኑ ሓይልና እቲ ሰራዊት እዩ፣ ዓቕምና ኣብቲ ምክልኻል ናይ ኢትዮጵያ ውሽጢ እዩ ዘሎ። ስለዚ ንሕና ብዙሕ ምስልጣንን ብዙሕ ፖለቲካዊ ትምህርቲ ምሃብን ከማን ኣይከድልየናን እዩ። ናይ ሓፂር ግዜ ኦፕሬሽን ኢና ነካይድ ገለ ብል ነይሩ እዩ ደጋጊሙ። ሶ ካብዚ ተበጊስካ እንተ ደኣ ርኢኻዮ ኣብቲ ውሽጢ ሰራዊት ገለ ነገር ይስራሕ ኣሎ። ኦፍኮርስ ከዓ ይስራሕ ኣሎ። እምበር እቲ ምኽዳዕ ዳ ኖርማል ኣሎ። ሰራዊት ረኣዮ። እዚ ተቃውሞታት ናይ ኢትዮጵያ ሲ ኮንትሮል ክገብርዎ ኣይከኣሉን። እዚ ብኣምሓራ፣ ኣብ ኦሮሞ፣ ኣብ ገለ ዝመፀ፣ ኦኬ፣ ሰብ ይቐትሉ ነይሮም፣ ግን እቲ ህዝቢ ዳርጋ ኣባሪርዎም ሲ ነፃ ምምሕዳራት መስሪቱ እዩ። እንድሕር እዚ ሰሜን ጎንደር፣ ኣብ በዓል ጎጃምን ኦሮሞን ከባቢ እንድሕር ኣብቲ ገጠራት ተኸይድካ ካድራት ናይ ወያነ እንዳሰጎጉ፣ ካብ ዓዲ ሽማግለታት እንዳመረፁ፣ ባይቶታት ገለ ኣቦ ወንበራት መሪፆም፣ ባዕልና ንባዕልና ኢና ንመሓደር፣ ወያነ ውፅእ ኢሎሞም እዮም። ሰራዊት እዚ ሕጂ ነዚ ከማን ኮላፕስ ክገብሮ ኣይከኣለን ማለት እዩ። እንታይ ማለት እዩ? ኣብ ጎኒ እቲ ህዝቢ ኣሎ። ስምዒታት ናይቲ ህዝቢ ይስምዖ ኣሎ፣ ይቕንዞ ኣሎ። እቶም ኣሕሉቕ ሻምበላት፣ ጀነራላት ተኩስ ይብልዎ ኾኑ፣ ግን እቲ ሰራዊት ካብ ምትኳስ፣ ብጋንታ ሸውዓተ፣ ሸሞንተ፣ 10፣ 15 እንዳኾኑ ግን ናብቶም ተቃወምቲ ይፅንበሩ እዮም። ኣሎ መሊኡ። ከምኡ መዓት እዩ። ሶ ፍረ ክንውዳእ ብሓደ ዝተኣሳሰር ቶፒክ ወይ ምስኡ ዝተኣሳሰር ኣገዳሲ ነጥብታት ድዩ ካልእ ነገራት ሒዙ ኔክስት ዊክ መፂኡ ኣተሓሒዙ ዝቕፅለልና ስለ ዝኾነ፣ እዛ ናይ ሎማዓንቲ በዘን ዝሓተትናዮ ሕቶታት ክንዛዝመን ኢና። ንሱ መብርሂ ይሃበና፣ ናይ መወዳእታ መደምደምታ ማለት እዩ። ኣለኹልካ ከዓ እንድሕር ኣላ ኮይና፣ ሰምዓኒ እንድሕር ኣላ፣ ሓንቲ ደርፊ ክትገብረልና እያ። ብአን ጌርና ምስ ወዲ ጣባ ክንፋነው ኢና ማለት እዩ። ስለዚ ወዲ ጣባ ንዓኻ ክበካ መዛዘሚ ዕድል። መጨረሻ ግን ኣብ መጻኢ እቲ ኣዋጅ ወይ እቲ ፖሊሲ ምቕያር ክንሪኦ እንዲና። ግን ብናተይ ኣተሓሳስባ እዚ ናይ ወያነ ናይ ፖሊሲ ምቕያር መደብ ብውሕዱ ንኤርትራ ከርብሓ ምዃኑ ግን ኣይጠራጠርን እየ። ምስ ኩሎም ኩነታት ማለት እዩ። ንኤርትራ ከርብሓ ኢለ እየ ዝኣምን። ሶ ኣብ ዝሓሸ መድረኽ ከም ንህሉ ከዓኒ ኣይጠራጠርን እየ። እሞ ቴንክ ዩ ኣማኑኤል፣ መረባይ፣ ኩልኹም ኣዝማሪኖ፣ ሓደ ሰቲት፣ ኩልኹም ኣብ ዝሩም ዘለኹም ኣሕዋት፣ ኣብ ጽቡቕ ዘተ ነይርና፣ ጽቡቕ ዕላላት ነይሩ። ቴንክ ዩ ኩልኹም። ኔክስት ዊክ የራኽበና። ማይክ ፍሪ። 3 ሰዓት፣ 4 ሰዓት ኦልሞስት ዳርጋ ቀሪቡ ኣሎ። ኣብዚ ምሳና መብርሂ ክትህበና፣ ኣስፍሕ ዝበለ መግለጺታት ሂብካ፣ ካብኡ እውን ሕቶ ተቐቢልካ ግዜ ከሰዊእኻ ርዳና እዩ ማለት እዩ። ስለዚ ትገብሮ ኣስተዋፅኦ ኣብዚ ገዛ ንክዓቢ ትገብሮ ኩላ ግዜ ኣበርክቶ ብሽመይን ብሽም ኩሎም እዞም ኣድሚናትን ብሽም ኩሉ ዝተሳታፋይ ናይዚ ገዛ ምስጋናና ከምቲ ኩላ ግዜ ንብሎ ዓብዪ እዩ እሞ፣ ስለዚ የቐንየልና። ኔክስት ዊክ ብካልእ ፕሮግራም ናትካ ክንረኸብና ነመስግን። ገዛና ድማ ቴንክ ዩ፣ ጽን ኢልኩም ተሳተፍኩም ዝሓተትኩም ነመስግነኩም። ዕድል ንኣለኹልክ ክባያ ሳኻ ብደርፊ ጌራ ተፋንወና እሞ ብሩኽ ምሸት። ብተቐምጦ ኣብኡ እዮም ኮፍ ኢሎም ዘለዉ። At the end of time እቲ ስርዓት ክወድቕ ከሎ እቲ ህዝቢ ኣብ ሓደጋ ወዲቑ ኣሎ። ስለዚ ኣትሊስት እዚ ስርዓት እዚ ምውዳቑ ዘይተርፎ እንድሕር ኮይኑ ህዝቢ ትግራይ ብቐጻልነት ክነብረሉ ዝኽእል ሰላማዊ ፍታሕ ከምጽእ ክኽእል ኣለዎ። ምስ መን? ምስ ኤርትራውያን። እዚኣ እንተደይገይሩ ታሪኻዊ ስሕተት እዩ። ጥራይ እቲ ስልጣን ከመይ ጨቢጠ ደይኮነስ እቲ ህዝቢ ከም ህዝቢ ኣብ ምንታይ ትገድፎ እውን ክትሓስብ ክትክእል ኣለካ። እዚ ሕጂ ብዙሕ ፖለቲካዊ ትንታነ ዘድልዮ ኣይኮነን። ከም ሰብ ተደኣ ትሓስብ ኮይንካ፣ ሰብ ተኾንካ ንስኻ ኣብ መጨረሻ ዘለካ ነገር ነጊፍካ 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 ምስ ወዳእኻ እንታይ ኢኻ ክትገብሮ? እቲ ህዝብስ ኣብ ምንታይ ኢኻ ትገድፎ? ሓደ እዚ ህዝቢ እዚ ዝገበሮ ዕዳ ኣለዎ፣ ክኸፍሎ ዝግብኦ ዕዳ ኣለዎ። ደቁ ዝገበርዎ ጌጋ ማለት እዩ። ኣብ ልዕሊ ኣምሓራ፣ ኣብ ልዕሊ ኦሮሞ፣ ኣብ ልዕሊ እቶም ካልኦት ብሄራት ናይ ኢትዮጵያ ዝተዓደይዎ ዕዳ ኣለዎም ብሽም ህዝቢ ትግራይ። ግደፍዎ እቲ ገንዘብ፣ እቲ ንብረት፣ ደም ሰብ ፈሲሱ እዩ። ዜጋታት ብሰላም ኣብ ገዛእ ዓዶም ከይነብሩ ተኸልኪሎም እዮም። ብናይ ብሄር ቋንቋ እንዳተፈለዩ ናይ ምትፍናን ፖሊሲ ክኽተል ጸኒሑ እቲ መንግስቲ። ብምልኦም እቶም ዘርኣዊ ህልቂት ተፈጸሙ ኣብ ውሽጢ ኢትዮጵያ ብዓይኑ ዝረኣዮ እቲ ህዝቢ። ኣብ ዝተፈላለዩ ናይ ሰላማዊ ሰልፊ ኣብ ዝግበረሉ እዋን ብተመልከተለይ ብጠያይት ናይ ኣግኣዚ ዝጠፍአ ህዝቢ ኢትዮጵያ ቀሊል ኣይኮነን። ብተፈላለየ ምኽንያታት ኣብ ቤት ማእሰርቲ ኣብ ታሪኽ ኢትዮጵያ ተራእዩ ዘይፈልጥ፣ ኣብቲ ኢትዮጵያ ኣብ ዘይዲሞክራሲያዊ ስርዓት ኣብ ዝነበረትሉ እዋን ኣብ ግዜ ደርግ ይኹን ሃይለ ስላሴ ተራእዩ ዘይፈልጥ ኣማኢት ኣሽሓት ኢትዮጵያውያን ሓደስቲ ኣብያተ ማእሰርቲ እንዳተሃነጹ ኣብ በዓል ሸዋሮቢት ኣብ ዝተፈላለየ ንመጀመርያ ግዜ ኣብ ታሪኽ ኢትዮጵያ ሓድሽ ቤት ማእሰርቲ ዝሃነጸ ስርዓት ወያነ እዩ። ከባቢ 70,000 እሱራት ክሕዝ ዝኽእል ቤት ማእሰርቲ ዝሰርሐ ወያነ እዩ። እዚ ኩሉ እዚ ህዝቢ ዝበጽሖ ዘሎ በደላት መፈጸምታ ኣለዎ ኣብ ሓደ እዋን። ምኽንያቱ ፊቸሪቲ ዝበሃል የለን ኣብ መንግስታዊ በፈጣጥራና እውን ደቂ ሰባት ውሱን እዩ ዕድሜና፣ ውሱን እዩ ዕድሜና። እዚ ምትኽኻእ ዝብልዎ ሓሶት ናይ በዓል ወያነ ገዲፍና፣ እዚ ናይ ኣፍሪቃውያን መራሕቲ ዕድሜና ንሕና ውሱን እዩ። ስለዚ ስርዓት ወያነ እውን ውሱን እዩ። ኣብ ዝኾነ እዋን ከልግስ ምዃኑ ፍሉጥ እዩ። ግን ምንታይ ክገድፎ ነዚ ህዝቢ? እዚ ሕጂ ሕልናዊ መፍትሒ ዝደሊ ጉዳይ እዩ። ሕልናዊ መፍትሒ ማለት ሰሪሕካ ፓላሶ ጽርግያ ሰሪሕካ ብርቕሪቕ ኣቢልካ እቲ ዓዲ ኣብ መጨረሻ እንታይ ኢኻ ክትከውን? በየናይ ኣገባብ ኢኻ ኸ ከምኡ ትገብር ዘለኻ? ነቲ ህዝቢ ኸ ነቲ ማእኸል ዘሎ ህዝቢ ምስቲ ህዝቢ ትግራይ ኣናቢብካዮ ዲኻ? ኣራዳዲእካዮ ዲኻ? ኣፋቒርካዮ ዲኻ? ሕጂ ናይ ህድማ መጀመርታ ወያነ እንታይ ይገብር ኣሎ? እዞም ኩሎም እንተ ደኣ ኣንቢብኩም ኮንኩም ኣብ ገለ ዳርጋ 86 ዓበይቲ 55 ሰባት ድሕዛ ኣውቶቡሳት ብምልኦም ኣብ ማእከል ኢትዮጵያ ክልምኑ ዝመፁ ተጋሩ ገፊፉ ናብ ትግራይ ይወስዶም ኣሎ። እቶም ለመንቲ ዝበሃሉ ለመንቲ ብፅርግያ ምስ ደቆም ምስ ኣንስቶም ኣዲስ ኣበባ ጨናኒቆማ ዝነበሩ ኣብ ፅርግያታት ማካየ ምሕላፍ ከልኪሎም ዝነበሩ ለመንቲ ተጋሩ ብምልኦም ፅዒኑ ወስዶም ኣሎ ትማሊ። ግን ከምኡ ጌርካ ህዝቢ ህዲምካ ኣይኮንካን ኣብ መጨረሻ ትውድኦ። ፖለቲካዊ ፍታሕ ክትገብር ክትክእል ኣለካ። ኣትሊስት እዚ ህዝቢ ትግራይ እዚ ፅባሕ ንግሆ ገለ ዓይነት ተፃብኦታት ካብዚ ዝፈርሆ ዘሎ ህዝቢ እንተ ደኣ መፂዎ ክፅግዓሉ ዝኽእል ወገን ክደሊ እዩ። ህዝቢ እዩ። መሐከሊ ቦታ ክደሊ እዩ። መፅለሊ ቦታ ክደሊ እዩ። ዋላ እውን ብረታዊ ቃልሲ ክገብር እንተኮይኑ ከም ሕጂ ሃይሉ እቲ ህዝቢ ኣንፃርቶም ወረርቱን ቀተልቱን ካብ ኢትዮጵያ መፂኦም ዝበሃሉ ፀላእቱ ክገብር እንተኮይኑ ዋልታ ዝኾነ ጎረቤት ክደሊ እዩ። ከምቲ ቅድሚ ሕጂ ዝኾንዎ ጎረባብቱ ዋልታ ዝኾነ ጎረቤት፣ ሓጋዚ ጎረቤት፣ መሐከሊ ጎረቤት፣ ኣላዪ ጎረቤት ክደሊ እዩ። እዚ ኩሉ እዚ ደማሚርካ እንታይ እዩ ዝረኣየካ ሕጂ ወያነ ኣብ ሓደ ዓብዪ ናይ ሕቶ ምልክት እሞ ፅባሕ ድሕሪ ፅባሕ ክትኮስ ኣብ ዝኽእል ታይም ቦምብ ዝተቐመጠ ህዝብን ስርዓትን እዩ። ሕጂ እዚ ዋርጣ እዚ፣ እዚ ዋርጣ ብልዎ ብዓረብ፣ እዚ ዋርጣ እዚ ኣብ ምንታይ እዩ ዝወስደካ? ኣብ መጨረሻ ኣብ ሃለውለው እዩ ደምፀካ። ሕጂ ትማሊ ሃለቃ በርሀ ኣብ ዝኾነ ኣኼባ ገይሩ፣ ምስ ኤርትራውያን ዘለና ዝምድና ሕጂ ኣብ ምንታይ እዮም ንሳቶም እቲ ክሬዲት ገለ ዝበሃል ኣይፈልጡን እዮም። ኣነ ካብ ዝገርመኒ ከምዚ ናይ ፖለቲካ ምሁራት ድዮም መራሕቲ ድዮም ኣይርዳእካን እዩ። ግን ምስ ኤርትራ ዘለና ዝምድና ኢሳያስ ኣፈወርቂ ነፂልካ ዝመፅእ ፍቕሪ ገይሮም ወስድዎ ኾኑ። ከምኡ ገይሮም ክገልፁ ፀኒሖም እዮም ኣብ ዝተፈላለየ ግዜ። ኣይ ንሕና ፅልእና ምስ ኢሳያስ እምበር ምስቲ ካልእ መንግስቲ ኣይኮነን ወይ ምስ ህዝቢ ኤርትራ ኣይኮነን ወይ ምስ ሰራዊት ኤርትራ ኣይኮነን፣ ፅልእና ምስ ኢሳያስ እዩ። ምስ ከምዚ ዓይነት ናይ ምድንጋር ፖለቲካ ክኸይድ ዝፀንሐ ስልጣን ኣብ መጨረሻ እቲ ፀላኢና ድብልዎ ኢሳያስ ከዓ ዓንቲሩ ቀላፂሙ ቀላፅሙ የዕብዩ ኣብቲ ከባቢ ክውንን ምስ ጀመረ እዛ ሕጂ ትርእይዋ ዘለኹም ኣዋጅ ባይ ሁክ ባይ ክሩክ ምስ ኤርትራ እቲ ጉዳይ ክውዳእ ኣለዎ ናብ ዝብል መደምደምታ እዮም በፂሖም። ሕጂ ሜይቢ ኣብ ገለገለ ሓሸውየ ንሕና ከይንኣቱ እታ እንኮ ፍታሕ ንተጋሩ ባድመ ክረክብዋ ኣለዎም። ባድመ ረኪቦም ሰራዊቶም ክስሕቡ ኣለዎም። ድሕሪኡ ከምቲ ግቡእ ኣብ ኖርማላይዜሽን ክንመፅእ ኢና። ኣብ ኖርማላይዜሽን መፂና ከዓ ክንብሎ ዝግብኣና ነገር ሽዑ ዝካልእ ኣርእስቲ ማለት እዩ። ኣብዚ እዋን እዚ ግን ትበፂሕናዮ ዘለና ዋርጣ ሕጂ እንታይ ኢና ንብል? እዚ ውድባት ብሽም ውድባት ብሽም ገለ ክሽቀጥ ዝፀንሐ 20 ዓመት ሙሉእ ብሽም ኤርትራውያን ኣብቂዑ እዩ። ድሕሪ ሕጂ ኣብቂዑ እዩ። ብምልኦም ኣብዚ ፓልቶክ እንዳመፁ ሕጂ ኢንተርቪው ይገብሩ ኣለዉ እዞም መራሕቲ ናይ ውድባት ኢና በሃልቲ። ኣነ እስኪ ሓንቲ ነገር ክሓተኩም እየ ድገርመኩም። ፅባሕ ንግሆ ናይ ኤርትራ ፕሬዚደንት ክኸውን እየ ኢሉ ዝሓስብ ሰብሲ ወያነ ዝሃበና መሻርፍ ሰሪቆም በሊዖም ኢሉ ውድባዊ ምፍንጫል ዝፈጥር ሰብ እተን መሻርፍ ክንደይ ኮይነን እየን? ክንደይ? 20,000 30,000 ብር ዘይመልኣ ሰልዲ እከለ ሰሪቑ፣ ወዲ ድቡስ ሰሪቑ፣ መስፍን ሓጉሲ ሰሪቕዎን፣ ኖ መንግስቲ ኣብ ኣስመሮም እዩ ሰሪቕዎን ኢሎም ኣብ ከምዚ ዓይነት ምስሕሓብ ዝኣትዉ ሰባት እቲ መለክዕ ናቶም እየ ዘርእየኩም ዘለኹ። እቲ ሚዛን ናቶም፣ እቲ ናታቶም ክንልክዓሉ እቲ እንልክዖ ኢንስትሩሜንት ኣበይናይ ደረጃ ወዲቕና ኢና ንሪኦ። ኩሉ ሰብ መመለክዕ ኣለዎ እንዲ ሓደ ስቕ ኢሉ ናይ ሰራቕ ጁባ መፅዩ ንዑ ክትልክዖ እንተኾንካ ከም ሓደ ትራሽ ጌርካ ትልክዖ። ሓደ ቤተሰብ ዝመርሕ ሰብ መዓልታዊ ግዜያዊ ጌጋ ዝፈፀመ ከዓ በዚ መጠን ክብረቱ ትልክዖ። ነዞም ሰባት እዚኣቶም መለክዒናስ እንታይ እዩ እንተኢልና ዝገርም እዩ። ሕጂ ኣብኡ ሓሸውየ ከይኣተና ግን ነዚ ኩሉ ጌጋታትን በደላትን ኣብ ልዕሊ መንስያት ኤርትራ ዝገበርዎ ሓሶት ዋጋ ከፍሉ ኣለዎም፣ ብውሕዱ ይቕሬታ ክብሉ ክኽእሉ ኣለዎም። ሶ ኣብዚ እዋን እዚ ስርዓት ወያነ እዚ ኣዋጅ እዚ ከውፀ እዩ። እቲ ዓብዪ ውድቀት ዝኸውን፣ እቲ ዓብዪ ሞት ዝኸውን ስርዓት ወያነ ሓይሉ ኣሚኑ ንኤርትራ ኣትዩ መንግስቲ ቀይሩ ኣብ መንበረ ስልጣን ቤተ መንግስቲ ኣስመራ ከቐምጦም ዝፅበዩ ዝነበሩ ተስፈኛታት ግን ግዜኦም ዝዓረቦም እዩ ዝመስለኒ። እሱ ክኸውን ኣይከኣለን። ስርዓት ወያነ ንባዕሉ ኣብ መዋጥር ዝወደቐ ስርዓት ስለ ዝኾነ ሓንጊርዎም ክኸይዱ እውን ኣይክእልን። ስለዚ እቲ ህይወት ናይ ስርዓት ወያነ ኣብዚ እዋን እዚ እዚ እዩ ዝመስል። ገለገለ ሰባት ግን ኣብ ገለ እዋን ሕጂ ኣነ ዓንተወይ ምስ ዝኾነ ሰብ ዕልል ነይረ፣ ኩናት ዝኸፍት ዶ ይመስለካ ኢሉ ንስርዓት ወያነስ። ኩናት እንታይ ዓይነት ኩናት? ምትኳስ ኣነ ክትኩስ ይኽእል እኮ እየ። ኣነ ክትኩስ ይኽእል እየ። ቃታ ስሒብካ ሳይዳይ ዝያዳ ትውልዳይ ክሪመይ ኣኽበር ዕትብተይ ዘጥመቕ ስመይ መንነተይኺ ኣዕፅምተይ ደመይ ሃገር መበቆል ወነይ ኩሉ እንትነይ ክልተ ጠወን ማይ ነቲ ዘሪ ዓውዲ ሽሻይ ካዕበ ዘፍሪ ቦታ እምነት ዘይሃስ ፍቅሪ ቦታ እምነት ዝፅኑዕ ምድሪ ላላላይ ላሊላይ ንስኺ ዘይብሉ ኩባሕ መደብና ብቐዳማይ ጀሚርናዮ ነርና። ባይዘወይ ቱሳም ሓደ ሓደ እዋን ሕጂ ዝበፂሕናሉ ዘለና መድረክ ኣነ ኩሉ ግዜ እቲ ናይ ኢትዮጵያ ኩነታት ክሪኦ ከለኹስ ብቐዳማይ ኣብ ምንታይ ደው ኣቢለዮ ነይረ እንድሕር ዘኪረ ኮይነ ወያነ ኣብዚ እዋን እዚ እዘን ጠለባት እዚአን ኣምፂእወን ኣሎ። እዘን ሕጂ እንታይ ከተዘኻኽሩን ፀኒሕኩም ሲ እዘን ደርፍታት ክድረፋ ከለዋስ ሓደ ህዝቢ ኣብ ምክልኻልን ኣብ ገለ እንድፀንሐ ህዝቢ ክዕወት ከሎ ዝስማዓካ ፊሊንግ ስምዒታት ዋላ እዘን ደርፍታት እዚአን ኩለን ንዑ ዝጠቕሳ እየን። እቲ መድረክ ከዓ ሕጂ ዝበፃሕናዮ እዩ ዝመስለኒ። ሕጂ ብናተይ ኣጠማምታ ዋላ ብተመክሮይ ድየ በቲ ልምደይ ድየ በጋጣሚ ዝረኸብክዎ ዕድላት እቲ ናይ ወያነ ዓቕሚ ተፀንቂቑ ሕጂ እዘን ደርፍታት እንታይ ከሪኣ ንፀኒሐን እዚ ዝመፅእ ዘሎ 2017 ቅድሚ ምእታዉ 2017 ሲ 2017 ናይ ኤርትራ ዓመት እዩ። ብዘይቀል ዓለም ከዓ ክኸውን እዩ ማለት እዩ። ድሕሪ ብዙሕ ምርብራብ፣ ድሕሪ ብዙሕ ድኻም፣ ድሕሪ ብዙሕ ፃዕርን ትዕግስትን ኤርትራስ ኣብ ዝሓሸ መድረክ መፅያ ፀላእታ ከማን ምስ ኤርትራ ዘለዎም ዝምድና ወይ ክገብርዎ ዝደልዩ ቀፃሊ ቅርበት ገለ ብናይ ኣገባብ ሒዞም ከም ዝውስኑ ጠፊእዎም ኣሎ። ሕጂ እንታይ ማለት እዩ? ካብቲ ክብደት ናይቲ ጉዳይ ጀሚርካ ክገብርዎ ዝፀንሑ ጌጋታት ኩሉ ዝደማሚርካ ሕጂ እንታይ ዓይነት ፖሊሲ ወይ ኣዋጅ እንተውፅእ ሓይሽ ምስ ኤርትራ ናብ ዝተሓተ ናብ ዝሓሸ ነገር ወሪድና ሲ ገለ ድኾን መተንፈሲ ተስፋ ንረክብ ዝዓይነቱ ኣብ ዓቕሊ ፅበት እዮም ዘለዉ። በቲ ሓደ ወገን ሓደ ግዜ ቅድሚ እዛ ዝሓለፈት ሰንበት ኣልዒልና ነርና ገለ ኣጀንዳ ናይ ተቃወምቲ ኢና በሃልቲ ኣብ ኤርትራ ዘለዉ ኣብቲ ውሽጢ ኢትዮጵያ ድንቀሳቐሱ ብወያነ ድምወሉ ኣብ ነንሕድሕዶም ብዙሕ ምክፍፋላት ተፈጢሩ። እቲ ምክፍፋላት ከዓ ካብ ዝገርመኩም ከምቲ ኩሉ ግዜ ኣነ ዝብሎ ሃገር ክንመርሕ ኢና ኢሎም ክነግሩኻ ዝፀንሑ ሰባት ሲ ናይ ኣዳራሽ ዶ ናይ መሻርፍ ዝተዋሃቦም ገንዘብ ሰሪቆም ተባሂሎም ነንሕድሕዶም ብመራሕቲ ደረጃ ክዋናጀሉ ንሰምዖም ኣለና። ንኣብነት ኣብ መንጎ ወልደየሱስ ዓማርን ወይ መንግስቲ ኣብ ኣስመሮምን መስፍን ሓጎስን ኣብዚ እዋን እዚ ተኸሲቱ ዘሎ ጉዳይ እታ ወያነ ዝሃብኦም ገንዘብ፣ እታ ወያነ ዝሃብዎም ገንዘብ ንባዕሉ እከላ ሰሪቕዎ፣ እከላ ሰሪቕዎ፣ እከላ በሊዕዎ ተባሂሎም ተሰሓሒቦም። ሕጂ ኣነ ብጣዕሚ እየ ድሓዝን መስፍን ሓጎስ ዝኣክል ሰብኣይ ኣብ ኤርትራ ከምዚ ዓይነት ተራ ተፃወተ ሰብ ናይ ብሓቂ ካብቶም ፍሩያት ንሕና ንምክሓሎም ሰባት ሲ ኣብ ከምዚ ዓይነት ዘይጠቅም ተልካሻ ናይ ወያነ ገንዘብ ከለ ሰሪቕዎ ከለ ተባሂሉ ከምዚ መንእስያት ስኢልካ ምሽ ኣለኩም ኣብዚ ዘይጠቅም ናይ ስርቂ ዓይነት ምጥፍፋእ ክልተ ኣዕሩኽ ዝበኣሱ ዓይነት ኣብ ከምኡ ወዲቖም ክትሪኦም ከለኻ ክሳብ ክንደይ ኣብ ናይ ወራዳ ድብልዎ ናይ ኣምሓርኛ ቃል ተጠቒመ ወራዳ ዝኾነ ካብቲ ፖለቲካዊ ስብእናኦምን ኣብ ሃገር ዝገበርዎ ታሪኽን ናበይናይ ደረጃ ከም ዝወረዱ ክትርእይዎም ኣለኩም። መጀመርያ እዚ በፂሕዎ ዘሎ እዞም ሕጂ ተቃወምቲ ገለ ድብሉ ዝግደፍዎ እዚ ናይ ፓልቶክ ስኢልካ ናይ ደቂ ሰበይቲ ዘይኮነስ ብዓብዪ እቶም ኣብ ኢትዮጵያ ዝመላለሱ ምስ ወያነ ዝምድና ገይሮም ኣንጻር ሃገረ ህዝብን ኤርትራን ክቃለሱ ዝፀንሑ እሞ ዓበይቲ ሰባት ንብሎም ወልደየሱስ ዓማር፣ መንግስቲ ኣብ ኣስመሮም፣ ዋላ መስፍን ሓጎስ፣ ዋላ ገለ ገለ ካልኦት ኩሎም እቶም ኣለና ዝብሉ ሰባት ኣብ ከምዚ ዓይነት ረሳሕ ነገር ወዲቖም ክሰምዕ ከለኻ ትሓዝን ኢኻ። ትሓዝን ጥራይ ዘይኮነ ወያነ ነዞም ሰባት እዚኣቶም ክሳብ ክንደይ ከምዚ ቃርሳ ዝፃወተሎም ከም ዘሎ ከማን ዘይምርድኦም የሕዝነካ። ዘይምርድኦም ማለት እዩ። ቃርሳ እዩ፣ ናይ ብሓቂ ከዓ ቃርሳ እዩ። በዓል መስፍን ሓጎስ ዝኣኽሉ ሰባት ሲ ኣብ ዘይጠቕማ ቁሩብ ቁራቦ ሰልዲ እከለ ሰሪቕዎ ኢሎም ተኻሲሶም ውድብ ተፈናጪልና ክብሉኻ ከለዉ ናይዞም ሰባት እዚኦም ራእይ፣ ናይዞም ሰባት እዚኦም ቪዥን ንመጻኢ ግዜ ኣብ ኤርትራ ክፈጥርዎ ዝደልዩ ስርዓተ መንግስቲ ካብ ሕጂ እዩ ዝረኣየካ እቲ ናታቶም ፐርሰናሊቲ ማለት እዩ። ስለዚ ብሓፈሻ እዞም ሰባት እዚኣቶም ኣብ ከምዚ ወዲቖም ኣለዉ። ኣብ ከምዚ ዘውድቖም ምኽንያት ከዓ ቀንዲ ወያነ እዩ። ከፋፊሉ በጣጢሱ ንደይጠቕሙ ሓላፍነት ደይስምዖም ናይ ሚሊሻ ስርናይ ነበር ናይ ገለ ነበር ብገበን ድሕተቱ ኤርትራ ኣቐሚጡ ነዞም ሰባት እዚኣቶም ከም መፃወቲ ንPR ክጥቀመሎም ፀኒሑ። ኣብ መጨረሻ ከዓ እታ ንብላ ነበርና ንሕና ስኳ ቀልጢፍና ከም በናና ከይተጓሓፍና ከለና ወፂና፣ እሳቶም ግን ሕጂ ከም ዝቕላጥ በናና ወያነ ይድርብዮም ኣሎ። ገለገለ ሕጂ እንታይ ሽኽሽኽታ ሰሚዕና ኣለና ካብቲ ኣዲስ ኣበባ፣ እቶም ኣብኡ ተስፋ ከይቆረፁ ምስቲ መንግስትን ምስቲ ውድብ ኢና በሃልትን ክንቀሳቐሱ ዝፀንሑ ሰባት ብቐዳማይ ነጊረኩም ሃዲሞም ንሱዳን ገጾም ዝኸዱ ሰባት ኣለዉ። ሕጂ እንታይ እዮም ድብሉ ንሳቶም? ወያነ እውን ኣሲርዎም ኣሎ ተወሰኑ ሰባት ኣብ መቐለ። ገለገለ ካብቶም ሰራዊት ሕድሪ ገለ ኢሉ ድማ ዝበዝሑ ተጋሩ ግን ገለገለ ኤርትራውያን ከምቲ ዓንተይ ዝበልኩኹም ሚሊሻ ስርናይ ነበር ገለን ገለን ኣብ ሱዳን፣ I mean ኣብ ስዑድያ ተጠሪዞም ንኢትዮጵያ ደኣተው፣ ገሊኦም ኣብ ግዜ ደርጊ ኣብ ኤርትራ ሚሊሻ ስርናይ ነበር፣ እንደገና ካብ ሰውራ ኢዶም ዝሃቡ፣ ካብ ክልቲኡ ውድባት ተጋድሎ ሓርነት ኤርትራ ይኹን ካብ ሻዕብያ ኢዶም ሂቦም ምስ ደርጊ ኣበርክቶ ዝገብሩ ነበሩ። እኽብካብ እዮም ነይሮም ኣብቲ ሰራዊት ሕድሪ ዝበሃሉ። ከምቲ ድውረየሉ ኣዳናጊሮም ሰባት እውን ካብ እስራኤል ገለ ወሲዶም እዮም። ግን ኣብ ዝሓለፈ ሰሉስ ሕማቕ ነገር ይጋጢሙ ኣብ ከባቢ ዓዲ ዓሮን እዚ ናይ ሽረ ከባብን ናበይ ከም ዝኸዱ ሃለዋቶም ዘይፍለጡ ኤርትራውያን ጥራይ ተኣኻኺቦም ተረዳዲኦም። ሕጂ እቲ ሓበሬታ ኣብ ጠልጠል እየ ክገድፎ፣ ምክንያቱ ከመይ እየ ዝገድፎ? ንኤርትራ ድዮም ኣትዮም ንሱዳን ወይስ ወያነ ድጥፊእዎም ኣይፍለጡን እዮም። ግን እቲ ሩመርስ ካብ ብውልቀ ሰባት ደረጃ ብስማዕ ዝተነገረኒ ናብ ኤርትራ ሰሊሞም እዩ ዝበሃል። ሕጂ እዚ ከም ተራ ሰባት ኮይንና ንዛረቦ ኢና። ከም ተራ ሰባት፣ ከም ተራ ኤርትራውያን ኮይንና ከምዚ እንዳ ሕክያ ነዕልሎ ከይዶም ኣለዉ። ሕጂ እቲ ሰራዊት ሕድሪ ዝበሃል ብቐንዱ እውን ብውልቀ ሰባት ንመታለሊ ኣብ ደገ ዘሎ ዲያስፖራ መንእሰይ ንምትላል፣ ከምኡ እውን እቲ ካብ ውሽጢ ዓዲ ዝመፅእ ገለገለ ብናይ ቁጠባ ፀገም ንስደት ከምርሕ ናብ ኢትዮጵያ ዝኣቱ ማዓስከራት ዝኣቱ ሰራዊት ሕድሪ መፂኡ ኣሎ፣ ክንዲ ዝሽሕ ሰራዊት ኣለዎ ኢሎም ናይ ዝተፈላለዩ ብርጌዳት ናይ ኢትዮጵያ ሰራዊት እንዳረኣዩ ንምትላል ዝጥቀምሉ ዝነበሩ እዩ። እዚ ሕጂ ፀንቂቑ ኣልጊሱ ሰሊሙ፣ ገሊኡ ንሱዳን፣ ገሊኦም ዝተኣሰሩ ኣለዉ፣ ገሊኦም ከዓ ንኤርትራ ኣትዮም። እዛ ናይ ትማሊ ሰሉስ ፍጻመ ማለት እያ። ካልእ እዞም ተቃወምቲ ብደረጃ ዝበፂሖም ኣለዉ። ሓደ ብቐንዱ እቶም ተቃወምቲ ኢና በሃልቲ እዞም ዝብለኩም ዘለኹ ሰባት ወያነ ከም ደብቅዐ ተረዲእዎም ኣሎ። ሕጂ ወያነ ብናታቶም ኣረኣእያ ዝሃበ ሂቡ ምስ ሻዕብያ ክዕረቕ ይደሊ ኣሎ ዝብል እምነት ሓዲርዎም ሰጊኦም መነባብሮኦም ናብ ኣውሮጳን ናብ ገለን ገይሮም ኣለዉ፣ እቶም ዓበይቲ ማለት እዮም። እቶም ካልኦት ዝበልኩም ከዓ ፋሕፋሕ ኢሎም ኣብቲ ውሽጢ ኣዲስ ኣበባ ገሊኦም ነብሶም ዝሰወሩ ኣለዉ፣ ብሕቡእ ዝራኸቡ። ገሊኦም ከዓ እቲ ዝመፅእ ምዕባለታት ኣዝዮም ኣዝዮም ኣብ ቀረባ ኮይኖም እንዳተኸታተሉ ናይ ነፍሰ ምድሓን ስጉምቲ ክወስዱ ናይ ነንሕድሕዶም ዝተገማመትሉ ግዜ በፂሑ ኣሎ ማለት እዩ። ሕጂ ሓደ ብፃይ ዝነበረ ንዓይ ኣብ ውሽጢ ኣዲስ ኣበባ ዝራኸቦ ሽሙ ምጥቃስ ኣየድልን እዩ፣ እሱ እቲ ሓበሬታ ዝነግረኒ። ኣብ ናይ ነፍስኻ ምድሓን ህሞት ከም ዝበፅሑ ኢና ተረዲእና ማለት እዩ። ሕጂ ናታቶም ገምጋም እንታይ እዩ? ወያነ ኣብ ቀረባ እዋን መግለፂ ውፅኡ ዝሃበ ሂቡ እቲ ሳክሪፋይስ ንብሎ ዝኽፈል ከፊሉ ምስ ኤርትራ ናብ ዝተሓተ ባይታ ከወርዶ ይደሊ ኣሎ እቲ ምስ ኤርትራ ዘሎ ምጥምማት። ሕጂ ከምኡ እንተ ደኣ ገይሩ መንግስቲ ወያነ ከምታ ብታሪክ ወያነ ትፍለጥ ናይ ደምሓኤ ስጉምቲ ድወሰዳ፣ ሕጂ እውን ንመንግስቲ ኤርትራ ክሕጉስ ክብል ወያነ ነቶም ኣብ ኢትዮጵያ ዘለዉ ተቃወምቲ ዝበሃሉ ካድራትን ገለን ተንቀሳቐስቲ የሕሊፉ ክህቦም ስለ ዝኽእል፣ የሕሊፉ እንተ ደይሃቦም እውን ካብ ሃገር ክወፁ ከገድዶም ስለ ዝኽእል፣ ሕጂ ቅድሚ ዝኣገረ ሓደ ነገር ንግበር ዝዓይነቱ እዮም። ኣብ ከምኡ ዘለዉ ስታንድ ባይ ማለት እዩ። ሕጂ ናይዚኦም ኣጀንዳ ኣብዚ በፂሑ ኣሎ፣ እቲ ሓበሬታ ንሱ እዩ። ካልአይቲ ግን ኣብዛ ናይ ወያነ ንዘራረበላ ነገር ኣለና ኩሉ ግዜ። ድሕሪ ናይ ነዊሕ ምርብራብ ብቐዳማይ ከምቲ ዝገለፅክዎ ኤርትራ ኣብቲ ዝሓሸ ደረጃ በፂሓ ኣላ። እንታይ ሕጂ ብዝኾነ ይኹን መለክዕ እንታይ እቲ ዝሓሸ ደረጃ ኩሉ ግዜ ነዕልሎ ስለ ዝኾነ ሓድሽ ነገር የብሉን። ግን ኣብቲ ፖለቲካዊ ኩነታትን ወተሃደራዊ ኩነታትን ኣብ ከባቢና ናይ ኤርትራ ላዕለዋይነት ስለ ዘሎ፣ በቲ ሓደ ወገን ድማ ወያነ ኣብ ውሽጢ ኢትዮጵያ ኣጋጢሙ ዘሎ ኣዝዩ ኣዝዩ ፍታሕ ዘይብሉ ፀገም ምስ ህዝብታት ናይ ኢትዮጵያ ከም ፍታሕ ወሲድዎ ዘሎ እቲ ስርዓት ሕጂ ዋላ እውን ብህዝቢ ትግራይ ድፍኢት ዘለዎ ኣብ ህዝቢ ትግራይ ኣዝዩ ዝብርቕርቕ ዝበለ ኣተሓሳስባ ነይርዎ ኣብ ውሽጢ ህዝቢ ትግራይ ማለት እዩ። ንባዕሉ እቲ ትግራዋይ ዝበሃል ህዝቢ ትግራይ ንብሎ ኣብ ናይ ኤርትራ ጉዳይ ኣተሓሕዛ ከምቲ ወያነ መጀመርያ ክጅምርዎ ከሎ ኣነ ኣብኡ ከለኹ ዝነበረ ስምዒትን ድሒሩ ኣብቲ ማእከላይ ግዜ ዝነበረ ስምዒትን ሕጂ ዘሎ ስምዒትን ነንበይኑ እዩ። ንኣብነት ኣብቲ መጀመርያ ግዜ ምስቲ ዝነበረ ፕሮፓጋንዳ ኣካል ናይቲ ወፍሪ ኮይኑ ህዝቢ ትግራይ ኣብ ንብረት ምዝማት ኣብ ገለ ብዙሕ እጃም ብዙሕ ሮል ተፃዊቱ እዩ እቲ ህዝቢ። ብፍላይ ኣብቲ ገማግም ናይ ኤርትራ ነበርቲ ዝነበሩ ተጋሩ ምስቲ ሰራዊት ናይ ኢትዮጵያ ኣትዮም ኣብ በዓል ሰንዓፈን ጸሮናን ካልእን ካልእን ቦታ ዓቢ ዕንወት ኣብፂሖም እዮም። ካልእ ዋላ እቲ መንግስቲ ብዝኣተወሎም መብፅዓ መሰረት ኣብ ዓለም ጸላኢናስ ደርጊ ዘይኮነ ዋላ ሃይለ ስላሴ ልዕሊ ኩሉ እንሪኦ ጸላኢና ወያነ፣ I mean ሻዕብያ እዩ። ስለዚ ንሻዕብያ ከየጥፋእና ንሕና ተጋሩ ብሰላም ክንነብር ኣይንኽእልን ኢና፣ ክንዓቢ ንኽእልን ኢና። ቀንዲ ጸላእትና ሻዕብያ እዮም። ናይ ጸልእና ምኽንያታት ድማ ንዚ እዩ እንዳበሉ ፍቐዶ ምምሕዳራትን ዓድታትን ገጠራትን ካድራቶም ኣዋፊሮም ነቲ ህዝቢ ብሬንዎሽ ይገብርዎ ስለ ዝነበሩ ኣብቲ እዋንቲ እቲ ኩሉ ሚሊሻ ዝበሃል ኣብ ትግራይ ዘሎ፣ ነጋዳይ ኣብ ትግራይ ዘሎ፣ ዋላ እውን ስዋ ትፀሞቕ ከይተረፈ ኣንጻር ህዝቢ ኤርትራን መንግስቲ ኤርትራን ሰራዊት ኤርትራን ዝነበሮም ስምዒታት ላዕሊ እዩ ነይሩ። ሕጂ ኣብ ምንታይ ተመርኮሰ እዩ እንተኢልና ንሱ እቲ ህዝቢ ከም ህዝቢ ዋላ ከምቲ ንሕና ብሕልናና ንዛረቦ ኩሉ ግዜ ብውሽጥና እኳ እንተኾነ ግን ኣብታ እዋን እቲኣ እታ ኩናት ክትግበር ኮላ ቅድሚ ምግባራ ግን ንህዝቢ ትግራይ ኣብቲ ኩናት ንምስታፍ ንህዝቢ ትግራይ ንምግጋይ ዝተገበረ ዓብዪ ፀወታ ነይሩ ሽዑ። ኣብኡ ወያነ ተዓዊቶም እዮም፣ ነቲ ህዝቢ ኣዳናጊሮም እዮም። ማዕረ ማዕረ እቲ ሰራዊት ከምቲ ዝረኣኹሞ ውሽጢ ኤርትራ ኣትዩ እንታይ ዓይነት ዲዛስተር ኣብፂሑ ርኢና ኢና። እዚ ኩሉ ኤርትራዊ ንኣብነት ካብ ውሽጢ ካብ ማእከል ኢትዮጵያ ካብ ትግራይ ወፃኢ ዝስጎግ ዝነበረ ኤርትራዊ ብዘይቀል ዓለም ብዓይንና ዝረኣናዮ ንኣብነት ኣብ ከባቢ ጎጃም፣ ጎንደር፣ ኣብ ደሴ ኣውቶቡሳት ኤርትራውያን ዝስጎጉ ከዕርፋ ከለዋ ክበፅሓ ከለዋ ህዝቢ ዝዓቕሙ ነቶም ዝስጎጉ ዝነበሩ ኤርትራውያን ካሊእ ይትረፍ ዋላ ብከንፈሩስ ምድንጋፅ የርኢ ነይሩ። ኣብ ገለገለ ቦታታት ኣብ በዓል ጎንደርን ጎጃምን ንህዝቢ ማይን መግብን ብመስኮት እንዳቐበሉ ህዝቢ የሰናብቱ ነይሮም። ባዕሎም ኤርትራውያን ዝዛረብዎ እዮም። ኣብ ትግራይ ምስ በፅሑ እቶም ኤርትራውያን ግን ዘጋጥሞም ዝነበረ ሽግር ብዙሕ እዩ። ካብታ መሬት ትግራይ ካብ ምስ ረገፁ ጀሚሮም ኤርትራውያን ሒዘን ዝመፃ ዝነበረ ኣውቶቡሳት ክሳብ ዶብ ዝጉሕፍዎም ነቶም ህዝቢ ዝነበረ ስቃይ ብዙሕ እዩ ነይሩ። ምክንያቱ እተን ኣውቶቡሳት ካብ ማእኸል ሃገር ሰብ ፅዒነን ምስ መፃ ኣብ ትግራይ ምስ በፅሓ እቲ ናይ ትግራይ ፀጥታ ቢሮ ዝበሃል እሱ እዩ ብሓላፍነት ዝቕበል። ካብኡ ጀሚሩ ስጋዕ ዶብ ነቶም ኤርትራውያን ንምስጋር ኣብ ዝግበር ዝነበረ ስራሕ እቶም ተጋሩ ክሳዕ ንኤርትራውያን ምግፋዕ፣ ምፅራፍ፣ ምውራድ ብዙሕ ነገር እዩ ዝረአ ነይሩ። ብማጆሪቲ ደረጃ እየ ድብል። ሕጂ ሓደ ክልተ ኦፍኮርስ ማእከላይ መርገፅ ሒዞም ዋላ ስቕታ መሪፆም ስቕ ድብሉ ሰባት ነይሮም ይኾኑ፣ ግን ብማጆሪቲ ክትርኢ ከለኻ በቲ ዝተዋህቦም መብፅዓ፣ በቲ ዝተዋህቦም ምድንጋር፣ በቲ ዝተዋህቦም ምልዓዓል ነቲ ህዝቢ ኣንጻር ህዝቢ ኤርትራ ብዙሕ ነገር ተገይሩ እዩ። ሕጂ ከምቲ መብፅዓ ናይ ወያ ግን ኮይኑ ድዩ? ንኣብነት እቲ ኩናት ተገይሩ፣ እቲ ወፍሪ ተገይሩ፣ ዝኽፈል ተኸፊሉ፣ እዚ ኩሉ ደም ፈሲሱ፣ ዶባት ኩሉ ሽግር ኣጋጢምዎ፣ እቲ ኣብ መንጎ ኤርትራን ትግራይን ዘሎ ዓድታት ብምሉኡ ሽግር ኣትዩ፣ ብምሉኡ እቲ ህዝቢ እውን ተፈናቒሉ፣ ንማእኸል ሃገር ዝኸይድ ከይዱ፣ ንበዓል መቐለን ንኺኖ መቐለን ዝኸይድ ከይዱ፣ እቲ ዝተረፈ ግን ሰራዊት እዩ ተሪፉ። መጨረሻ እቲ ኩነታት ክሳብ ሕጂ ንሪኦ ዘለና ግዜ እንዳመጠጠ እንዳመጠጠ ምስ መፀ ዝያዳ ኣብ ወጥሪ ዝኣተወ ህዝቢ ትግራይ፣ ብፍላይ እተን ህዝቢ ትግራይ ክንብል ከለናስ እቲ ገጠር ርሑቕ ዘሎ ግደፍዎ፣ ህዝቢ ትግራይ እተን ዝረኣያ ከተማታት ናይ ትግራይ ንብለን ዝበዓል ኣክሱም፣ ሽሮ፣ ዓድዋ፣ ሸራሮ፣ ዓዲግራት ገለ ንብለን ከተማታት ናይ ተጋሩ ኣብ ኣፍንጫ ኤርትራ እየን ዘለዋ ኩለን። ኣብ ርሑቕ ካብ ዶብ ኤርትራስ ኣብ 70ን ገለን ኣብ 60ን ገለን እታ ዝነውሐት ኣብ 100 ከማን ኣይትበፅሕና እየን ድነብራ። ብምሉአን ከዓ እተን ከተማታት ናይቲ ዓዲ እቲ ሕጂ ሩመር ዝመፃሉ ምኽንያት ኣብቲ ማእከላይ ግዜ ንኣብነት ኣብ በዓል ዓዲግራት ዝነበራ ሆቴላት ተዓፅየን ናይ ዓለባ ሳሬት መፃወቲ ኮይነን ብምሉእ እቲ ንኣብነት ከም ትፈልጥዎ ሲ ኣብተን 7 ዓመት ሰላም ዝነበረናለን እዋን ምስ ወያነ ምስ ኢትዮጵያ ዓዲግራት ሲ ዳርጋ ናብ ወደብ እያ ተቐይራ ነይራ። ከምዚ ደረቕ ወደብ ብንዮ ብኢትዮጵያ ንኤርትራ ፅዒነን ዝኣትዋ ማካይን ልዕሊ 200-300 ማካይን ሪጋ ገይረን ንጉምሩክ ቀረፅ ክኽፍላ ዝፅበያ እሞ ምስቲ ዘሎ ግዕዘይ ቢሮክራሲ ኣሰራርሓ ናታቶም ስጋዕ ሰሙን በርበረ ድዩ ዝፀዓና ፅዒነን ኮታ ናይ ንግዲ ፅዒነን ደው ዝብላ፣ ከምኡውን ብኤርትራ ፅዒነን ዝኣትዋ ማካይን ካብ በዓል ዓሰብ ካብ በዓል ማሳዋ ወደብ ፅዒነን ንትግራይ ዝሓልፋ ማካይን እቲ ዓዲግራት ናብ ወደብ እዩ ተቐይሩ ነይሩ። ኣብታ እዋንቲ ኣነ ክሪኣ ከለኹ ዓዲግራት ኣዝያ ፈጣን ፍጡን ኣዝዩ ፈጣን ዝኾነ ምዕባለ ሪኣ እታ ዓዲ። እዘን ሴተኛ ኣዳሪ ንብለን ደቂ ኣንስትዮ ቡና ቤት ብኣመንዝራ ዝሰርሓሲ ካብ በዓል ሃረር ድሬዳዋ ከይተረፈ ቆናጁ ደቂ ኣንስትዮ ናብ ዓዲግራት ይመፃ ነይረን። ዝኩሉ ባራት ናይ ዓዲግራት ብደቂ ሃረርን ድሬዳዋን ደቂ ኣዲስ ኣበባን እዩ ተመሊኡ ነይሩ። ኣዝዩ ፅቡቕ ሙቭመንት ነይሩ፣ ምንቅስቃሳት ነይሩ፣ ንግዲ ነይሩ፣ ፍሕፉሕ ኢሉ እቲ ዓዲ። ኣብ መጨረሻ እዚ ናይ ዶብ ኩነታት ምስ መፀ ግን ናብ ሓደ ዓብዪ ናይ ጎስት ከተማ ወይ ወታደራዊ መዓስከር እዩ ተቐይሩ። እዘን ድብለኩም ዘለኹ ከተማታት ብምልአን ዓዲግራት፣ ኣክሱም፣ ሽረ፣ ዓድዋ ብምልአን ናብ ሓደ ዓቢ ወታደራዊ ካምፕ እየን ተቐይረን። ብምሉእ እቲ ሰራዊት ናይ ኢትዮጵያ ኣንጻር ኤርትራ ክዋጋእ ኣብኡ ዓሪዱ ብንዮ ዝመፅእ ከቢድ ብረት ገለመለታት ኮታሱ ሰላሙ ስኢኑ እቲ ከባቢ፣ እቲ ህዝቢ እውን ተፈናቒሉ። ባይዘወይ ኣብቲ እዋንቲ ኩናት ክግበር ከሎ ኣብቲ ዶባት ህዝቢ ትግራይ ዝበሃል ብብዝሕስ የለን። ብፍላይ እቲ መንእሰይ ሃዲሙ ንንዮ ይኸይዱ። ኣብቲ ውግእ ግዜ ብብዝሒ እተሳተፉ እቶም ኦሮሞን ኣምሓር እዮም ብምድንጋር ዘምፅዎ። ኣብቲ ማእኸላይ ግዜ ከም ዝበልኩ ሕጂ እቲ ህዝቢ እንዳተረድኦ መፅዩ። ምክንያቱ እቲ ግዜ እንዳመጠጠ እቲ መብፅዓ እንታይ እዩ ነይሩ? ኣስመራ ኣብ ውሽጢ 3 መዓልቲ ተቋፂርና ንሻዕብያ ካብ ስልጣን ሓግሒግና ኣብ ኤርትራ ንዓና ዝመስል መንግስቲ ክንተክል ኢና። ሕጂ እዚ በቲ ንሕና ንብሎ እዩ፣ ግን ብናታቶም ድብልዎ ከዓኒ እንታይ ዓይነት መንግስቲ ተኽሎ ከምቲ ኩሉ ግዜ ንዛረቦ ማለት እዩ። ዜሩ ዜሩ ግን እዚ መብፅዓ ኣትዮምሉ ስለ ዝነበሩ እቲ ህዝቢ እዚ ከዓ ስለ ዘይተፈፀመ ኣብ መጨረሻ እቲ ኩነታት ግርጭት እሳቶም ዝበልዎ ኣብ ሰሙን ክልተ ቀነ ወርሒ ክውዳእ እዩ። ድሕሪኡ ወላ ሓንቲ ፀገም የለን ምስ ተባህለ፣ እዚ ግን ከይኮነ ምስ ተረፈ ዓመታት እንዳወሰደ 2 ዓመት፣ 3 ዓመት፣ 4 ዓመት፣ 5 ዓመት እንዳወሰኸ ምስ ከደ እቲ ኣብ ትግራይ ዘሎ ክሰርሕ ዝኽእል መንእሰይ፣ እቲ ኣብ ትግራይ ዘሎ ነጊዱ ናብ ኤርትራ ዝመላለስ ዝነበረ፣ ኣብ ወደብ ዓሰብ ዝሰርሕ ዝነበረ፣ ኣብ ማሳዋ ዝሰርሕ ዝነበረ፣ ኣብ ኣስመራ ዝመላለስ ዝነበረ መንእሰይ ዝርካበን ተን ካብ ትግራይ ዝርከባ ፍርያት ሒዙ ናብ ዕዳጋ ናብ ኤርትራ ዝኣቱ ዝነበረ ጤለበጊዕ፣ ከብቲ፣ ገለመለ ሒዙ ዝኸይድ ዝነበረ ህዝቢ እዚ ኩሉ ተዓፂዎ። ብሰንኪ እዚ ድማ እተን ካብ ትግራይ ዝርከባ ፍርያት ምስቲ ማእኸል ኢትዮጵያ ዘሎ ፍርያት ክወዳደር ኣይክእልን እዩ። ዘይመወዳደሪኡ ምክንያት ኳሊቲ ዘይኮነስ ናይ ቦታ ርሕቀት። ንኣብነት ካብ ዓዲግራት ንኣብነት ንማሕረዲ ዝኾና ከብቲ ንኣዲስ ኣበባ እንተ ደኣ ክትወስድ ኮይንካ ክንደይ ኪሎ ሜትር ኢኻ ትጓዓዝ? ናይ መፅዓኒአን ትኸፍሎ ነገር ኣሎ። ነዚ ኩሉ ደማሚርካ እቲ ኣብ ኣዲስ ኣበባን ከባቢኣን ዝፈሪ ጥረ ነገራት ይኹን እንስሳታት ይኹን ኣውዕር ይኹና ጤለበጊዕ ይኹና ብዝሓሰረ ዋጋኡ ስለ ዘሎ እዚ ኣብ ትግራይ ዝኸይድ ካብ ትግራይ ዝመፅእ ኣብ ትግራይ ዝፈረየ ነገር ኣብ ማእኸል ኢትዮጵያ ከይዱ ክወዳደር ኣይክእልን። ሕጂ እንታይ እዩ ኮይኑ ኣብ ትግራይ ዘሎ ብምሉእ እንተተኸኣለ ብኮንትሮባንድ ንኤርትራ ዝኣተወሉ መንገዲ እሱን ኣዝዩ ፀቢብ እዩ ነይሩ። ፀቢብ እዩ። ብኮንትሮባንድ ንሱዳን ንኤርትራ ከምኡ ዓይነት ምንቅስቃስ ጀሚሮም፣ ግን ኣብ መጨረሻ እቲ ሰራዊት እውን ፅኑዕ ምክትታል ዝገብር ስለ ዝነበረ ብምሉአተን ከተማታት ደስኪለን እየን። ሕጂ ምሸት ተደኣ ከይድካ በዓል ሽረ ኣክሱም ልቸ ዝተወልዓለን ግን ህዝቢ ዘይብለን ከተማ ኢኻ ትርኢ። ኣበይ ከይዱ እቲ ህዝቢ ተይልካ ስርሖም ክእልሹ፣ ክንእልሽ ከይድና እዮም ድብሉ እሶም። ገሊኦም ንኣዲስ ኣበባ፣ ገሊኦም ንሃረሮም፣ ድሬደውኦም ናብኡ ፋሕ ኢሎም ከም ተቐደሙ ከም ተኣመሎም ማለት እዩ። እዚ እንዳገደደ ምስ ከደ እቲ ፖለቲካዊ ሕቶ ከዓ ክመፅእ ናይ ግድን እዩ። ምስ ኤርትራ ዘሎ ጉዳይ እንደገና ምስቲ ኣብ ኢትዮጵያ ዝመፅእ ዘሎ ፖለቲካዊ ምዕባለ እውን እቲ ህዝቢ ግምት እንዳርአየ ይመፅእ። እንታይ ማለት እዩ እዚ? ገለገለ ዓበይቲ ሰባት ተጋሩ ነቲ መሪሕነት ክሓትዎ ጀሚሮም። ኣብ ምንታይ ኢኹም ክትገድፉና ዝዓይነቱ? ንኣብነት ኣብ ሓደ እዋን ኣብ መቐለ መለስ ከይሞተ ከሎ ዓቢ ሕቶ ተላዒሉ ነይሩ። ኣብታ ናይ ምርጫ 2005 ተገበረትላ እዋን ንመለስ ዜናዊ ሓቲቶሞ፣ ገለገለ ዓበይቲ ዓዲ ናይ ትግራይ ተኣኻኺቦም ኣብ መቐለ፣ ኣብ መጨረሻና እንታይ እዩ? ናይ ኤርትራ ጉዳይ ከምዚ ኢልኩምና ኣይተፈጸመን። መንግስቲ ኤርትራ ካብቲ ዝነበሮ ዝያዳ እንዳሓየለ መጺኡ። ኣብዚ እዋን እዚ ኩነታት ኣብ ቤት ፍርዲ ከይድኩም ከምዚ ተፈሪዱ፣ ወይ መሬቶም ሃብዎም ኣብ ሰላም እትውና፣ ምክንያቱ መተንፈሲ ክንረክብ ኣይኮነን። ግን ዝማእኸል ህዝቢ ዘሎ ሕጂ ትማሊ እዚ ምርጫ ዝረኣናዮ፣ ሕጂ ብበትርን ብታንክን ሰጊርኩም ኣለኹም እዚ ምርጫ። ኣብ መጨረሻ ግን እዚ ህዝቢ እዚ ሆይሉ ምስ ተስአ ግን መላሲ ይብሉን። ኣብቲ ዝነበርናዮ ህይወት ናይ ቀደም ክንምለስ ስለ እንኽእል፣ ኣብቲ ናይ ዝነበርናዮ ናይ ህይወት ቀደም ክንምለስ ተኮይንና ከዓኒ ዝፅበየና ሓለንጊ ከቢድ ስለ ዝኾነ፣ ምስ ኤርትራውያን ዘሎ ፀገም ንምንታይ ደይፍታሕ? እዚ ሕቶ ሕጂ መለስ ከሎ ዝተላዕለ እዩ። ምናልባት ትማሊ ሃይለማርያም ደሳለኝ በል ኢሎሞ ተዛሪቡ ክኸውን ይኽእል፣ ግን መለስ ከሎ ዝተላዕለ እዩ። ምክንያቱ ብምሉኦም እቶም ኣብ ዶባት ዘለዉ ህዝቢ ኮሚኒኬሽን ምስ ኤርትራ እዩ፣ ምስ ኤርትራ እዩ ከም ዝብለኩም ዘለኹ። ኣብ ማሕበራዊ ህይወቶም፣ ኣብ ንግዳዊ ህይወቶም፣ ኣብ መዓልታዊ ንጥፈታቶም ኣብቲ ትግራይ ዝበሃል ከተማታት ካብ መቐለ ጀሚርካ ብምሉኡ ምስ ኤርትራ እዩ። ኣብ ምንታይ ኢና ተደርቢና? እንታይ ኢና ክንከውን ዝብል ሕቶስ ካብ መለስ ዝተበገሰ እዩ ማለት እዩ። እዚ ሕጂ መፂኡ ዘሎ ሕቶ ሕጂ ናይቲ ሽዑ ተበገሰ ሕቶ እዩ። ምክንያቱ እንዳዛየደ እቲ ግዜ እንዳተመጠጠ፣ ከምቲ ንሳቶም ዝበልዎ ሕጂ እቲ ኣይ ሰላም ኣይ ኩናት ፖሊሲ ናይ መንግስቲ ኢትዮጵያ ናይ መለስ ዜናዊ ብሓፂሩ ንህዝቢ ኢትዮጵያ ብፍላይ ንትግራዋይ ጎዲእዎ እዩ። ሕጂ ገለገለ ሰባት ባዕሎም ዝገበርዎ እንዲዮም እንታይ ገደሶም ንብል ኢና፣ ግን ኣብኡ ዝያዳ ክንሪኦ ዝግባአና ነገር ኣሎ። ምናልባት እቲ ካብ ዓለም ሓገዛት ዝመፅእ ገንዘብ ወያነ ሰሪቆም ዝሰርሕዎ ፓላሶ፣ ዝሰርሕዎ ፅርግያ መቐለ ገለ ርኢና ማዕቢሎም ንብል ንኸኑ፣ ግን መሰረታዊ ምዕብልና ዝበሃል ካብ ባዶ ዝብገስ እቲ ህዝቢ፣ ካብቲ ሓረስታይ፣ ካብቲ ድኻ ትግራዋይ ካብ ዜሮ ኤክሰርሳይስ ኢሉ ይኮነን እቲ ምዕብልና ኣምፂእዎ። እቲ መሰረታዊ ዝኾነ ማሕበራዊ ህይወት እንዳረጋገፅካ ኩሉ ትግራዋይ ብማዕረ ክነብረሉ ዝኽእል ከባቢ ፈጢርካ ኣይኮነን። እቲ ሓላፍ ዘላፍ ንሪኦ ወይ ህንፃታት ወይ ፅርግያታት ወይ ገለገለ ተሰሪሑ ንሪኦ፣ እቲ መንግስቲ እንዳለመነ ካብ ዓለም ደምፆ ገንዘብ ኣብኡ እንዳፍሰሰ ዝሰርሖ እምበር፣ ተጋሩ ስለ ዝለምዑ ወይ ስለ ዝዓበዩ ወይ ብንግዲ ምስ ጎረባብቶም ኣብ ሰላማዊ ዝምድና ዝነብር ህዝቢ ሸቂጡ ነጊዱ ናይ ባዕሉ ካፒታል ዘጥረየ ህዝቢ የብሎምን። ሕጂ ምስ ከምዚ እዚ ሕቶ እዚ ክምዕብል ናይ ግድን። ኣብዚ እዋን እዚ እታ ተፈጢራ ዘላ ፀገም እታ 2005 ከም ሕቶ ዘልዓልዋ ተጋሩ ኣብ መጨረሽታና እንታይ እዩ ንሕና? ምክንያቱ ንዘለኣለም ዝነብር መንግስቲ የለን። እሞ ኣብ ከም ኢትዮጵያ ዝኣመሰለ ሕብረተሰብ ነንሕድሕዱ ብዝተፈላለየ እንተታት ተኸፋፊሉ ዝነብር ሕብረተሰብ ድሓር እውን ንሳቶም ዘማዕበልዎ ኣሎ። ምስዚ ኩሉ ደማሚርካ ኣብ መጨረሻ እዚ ናይ ወያነ ኩነታት ዋላ ሻዕብያ ይሃሉ ኣይሃሉ ብዘየገድስ፣ ሻዕብያ ይሃሉ ኣብቲ ናይ ስልጣን መንግስትነት ይሃሉ ኣይሃሉ ብዘየገድስ፣ ኣብ ኢትዮጵያ ዘሎ ናይ ፖለቲካ ስልጣን ናይ ተጋሩ ልዕልና ኣብ ሓደ እዋን ክውዳእ ምዃኑ ፍሉጥ እዩ። ከምቲ ናይ ሃይለ ስላሴ ልዕልና ኣብ ሓደ እዋን ተወደአሉ፣ ከምቲ ናይ ደርጊ ልዕልና ኣብ ሓደ እዋን ዘብቅዓሉ፣ ናይ ወያነ ልዕልና እውን ኣብ ሓደ እዋን ከብቅዕ ናይ ግድን እዩ። ምክንያቱ እቲ ማጆሪቲ ብማጆሪቲ ተቐባልነት የብሉን እቲ ህዝቢ። ብሓፈሻ እቲ ፖለቲካዊ ስልጣን፣ እቲ ቁጠባዊ ዓቕሚ ናይቲ ሃገር ብምሉኡ ብውሕዳት ተጋሩ ተወኒኑ ንዘለኣለም ክነብር ስለ ዘይክእል፣ ኣብ መጨረሻ እቲ ተዓቢጡ ዘሎ ተቃውሞ ናይ ህዝቢ ኢትዮጵያ ኖትጊ ወይ ከዓ ኣብ ሓደ እዋን ኣብ ትኮሰሉ እዋን ነቲ ዝመፅእ ውሕጅ ፀራሪካ ዝኸይድ ውሕጅ ክትምክቶ እውን ኣይትኽእልን ኢኻ። ምክንያቱ ህዝባዊ ዓመፅ፣ ህዝባዊ ናዕቢ ኣብ መጨረሻ መግቲ የብሉን። እንተ ደኣ ብእዋኑ ፖለቲካዊ ፍታሕ እንተ ደይ ጌርካሉ፣ ብእዋኑ ነዞም ኣህዛብ እዚኦም ከረዳድኦም ዝኽእል መድረኽ እንተ ደይ ፈጢርካ፣ ኣብ መጨረሻ ፀራሪጉካ እዩ ዝመፅእ። ስለዚ እዚ ስለ ዝፈለጡ እዮም እቶም ዓበይቲ ዓዲ ዝበሃሉ ተጋሩ ኣትሊስት ምስ ኤርትራ ዘሎ ጉዳይ ወድኡልና፣ ምክንያቱ መተንፈሲ ክንረክብ። እቲ ኣምሓራ ዝበሃል፣ ኦሮሞ ዝበሃል፣ ጉራጌ ዝበሃል ሕብረተሰብ ኣብ መጨረሻ ሕነ ክፈዲ ዝተዳለወ ሕብረተሰብ ከም ዝኾነ ኣርእይዎም እዩ እቲ 2005። ንሕና ከምቲ ኩሉ ግዜ ንዛረቦ፣ ዋላ እውን ባዕሉ መንግስቲ ገሊፁ ነይሩ ሽዑ እቲ ወያነ ኣብ ኣዲስ ኣበባ ስጋዕ 500,000 ጎዞሞ ካብ ቻይና ኢምፖርት ገይራ ዘእተወት ኢትዮጵያ ብዝተፈላለየ ንግዲ መልክዕ ኢሉ ዝኣተወ ኣብቲ እዋንቲ መንግስቲ 500,000 ጎዞሞ ቅንጅት የእትይሎ ኣዲስ ኣበባን ከባቢኣን ኢሉ ይኸስስ ስለ ዝነበረ እዚ ሓቂ እዩ። ምክንያቱ ዋላ እኳ ነቲ ሰብኣዊ ህልቂት ተባሂሉ ግን ኮነ ኢልካ ንተጋሩ ንምጥቃዕ ኩሉ ሰብ ጎዞሞ ገዚኡ ኣብ ገዝኡ ኣዳልዩ ከም ዝነበረት መንግስቲ ኣንዳዕዲዑ እዩ ዝፈልጦ። ዋላ እቲ ህዝቢ እውን ኣንዳዕዲዑ እዩ ዝፈልጦ እቲ ህዝቢ ትግራይ። እዚኦም ተርእዮታት እዚኦም እንተ ደኣ ድቃላቐሉ ኮይኖም ኣብ ህዝቢ ኢትዮጵያ፣ እዞም ፈተነታት እዚኣቶም እንተ ደኣ ድጀማምሩ ልዮም ኮይኖም ኣብቲ ውሽጢ ህዝቢ፣ እዚ ህዝቢ ትግራይ ዝበሃል ህዝቢ ኣብ መጨረሻ ውሕስነት ደይብሉ፣ ኣብ ሓደ ፍኑ ሰኢሉ መሰረት ደይብሉ ገረብ ተንጠልጢሉ ኣሎ ማለት እዩ። ሶ እቲ ሕቶ ንሱ እዩ ሕጂ። እዚ እቲ ሕቶ ደጋጊሙ ሕጂ ኣብቲ ማእከላይ ግዜ ዝመፀ ሕቶ ሕጂ ከዓ ጠርዙ ሓሊፍዎ። ሓደ እቲ ቁጠባዊ ዓቕሚ ናይቲ ህዝቢ ባይታ ወዲቑ፣ ካልኣይ እሱ ጥራይ ዘይኮነ ካብ ኢትዮጵያ ዝመፆም ተቃውሞን ነፅጊ ዝንፀግዎ ዘለዉ ካብቲ ህዝቢ ጀነራል ህዝቢ ትግራይ ብምሉኡ ሓደ ምልክት ኣርእይዎም። ንሱ ድማ እቲ ኣብ ጎጃምን ኣብ ጎንደርን ተገበረ ኣንጻር ተጋሩ ዝዓለመ ንውልቃውያን ኣውፈርቲ ወይ ነጋዶ ወይ ኣብኡ ትካላት ከፊቶም ዝሰርሑ ተጋሩ ኣብዛ ናይ ትማሊ ሰላማዊ ሰልፍን ተቃውሞን ንብረቶም ኣብ ምንዳድ ክሳብ ኣብ ህይወቶም ሓደጋ ምብፃሕ መፂኡ። እዚኣ ሕጂ ምልክት እያ። ካብዚ ላዕሊ ምልክት ከርእየካ ኣይክእልን እዩ ሓደ ህዝቢ። ስለዚ ብእዋኑ ሓደ ነገር ክትገብር ክትክእል ኣለካ። እቲ ብእዋኑ ትገብረሉ ነገር ድማ ምናልባት ቱ ሌት እዩ ንዓና ከም ኤርትራውያን፣ ግን ንዕኦም ሓደ ነገር ፍታሕ ተደይ ገይሮም ብሓፈሻ እቲ ህዝቦም ኣብ ከቢድ ተተኳሲ ነገር ኣቐሚጦም ኣለዉ ማለት እዩ። እዚ ኣይወሓጠሎም እዩ። ዝኾኑ ተጋሩ ዋላ ሕጂ ምናልባት ኣብ ገለ ገለ ቦታ ንሕና ሓያላት ኢና፣ ወያነ ኢና፣ ብረት ኣለና፣ እዚ ክንገብር ኢና ኣብሉ ኾኑ፣ ግን ደርጊ እውን ከምኡ እዩ ድብል ነይሩ። ደርጊ ካብ ሶቪየት ሕብረት ኣዝዩ ሶፊስቲኬትድ ዝኾነ ብረት ኣምፂኡ ሁሉም ነገር ወደ ጦር ግንባር ኢሉ ኣዊጁ ክድምስሰኩም የብለና ነይሩ እዩ። ምክንያቱ ስጋዕታ መንግስቱ ዝሃደመላ መዓልቲ እናሸንፋለን እንዳበለ እዩ ከይዱ መንግስቱ። ንወያነ እውን እሱ ታሪክ ይደግም ዘሎ ማለት እዩ። ስለዚ ዕጥቂ ናይ ዝሓዝካ ኣይኮነን፣ ግን እቲ ፖለቲካዊ ደይምርግጋእ ናብ ኢትዮጵያ ዘሎ ንተጋሩ፣ ብፍላይ ንተጋሩ ከጥቅዕ ዝተበገሰ ስለ ዝኾነ፣ ሕጂ ተጋሩ ነዚ ጉዳይ እዚ ዳግመ ግምት ክገብሩሉ ናይ ግድን እዩ። ቅድሚ ሃይለማርያም ደሳለኝ ብዙሓት ኣብ ውሽጢ ወያነ ብሓላፍነት ዘለውን ካብ ወያነ ብዝተፈላለየ መልክዕ ካብ ስልጣን ተኣለዩ ሰባትን ብዛዕባ ጉዳይ እዚ ክዘራረቡ ጸኒሖም እዮም። ቡጭቕ እውን ከብሉ ጸኒሖም እዮም። ምሁራት ኢና በሃልቲ ከም በዓል ፕሮፌሰር መድሃኔ ታደሰ ዝኣመሰሉ ኣብ መቐለ ዩኒቨርሲቲ ሌክቸር ዝገብሩ ናይ ኤርትራ ጉዳይ ክንውድኦ ኣለና። ሕጂ ብኸመይ ኣገባብ እዩ ዝውዳእ ኣይነገሩናን እምበር ናይ ኤርትራ ጉዳይ ክውዳእ ኣለዎ ብሉና ነይሮም። ሓደ ሕጂ ንሕና ከም ሰብ ክንሓስብ ከለና እዚ በፂሖሞ ዘለዉ መድረኽ እቲ እንኮ ፍታሕ ንሱ እዩ። ባድመ ምሃብ ምስ ኤርትራ ናብ ኖርማላይዜሽን ምምፃእ እዩ። እዚአን ክልተ ነጥቢ እዚአን ክገብሩ ክኽእሉ ኣለዎም። ድሒሩ ንሶም ኣብ ስልጣን ከፅንሖም ዝኽእል ፖለቲካዊ ምርግጋእ ኣብ ውሽጢ ሃገሮም እንታይ እዮም ክገብሩ? እዚ ኣብ ሳልሳይ መድረኽ ወይ ኣብ ካልኣይ መድረኽ ንሪኦ ጉዳይ እዩ። ግን ኣብዛ እዋን እዚ ንዖም ፍታሕ ኮይና ትመፆም እታ ጅሆ ንኤርትራ ሒዞም መንግስቲ ኤርትራን ህዝቢ ኤርትራን ከነዕንወ ኢና ኢሎም ብመደብ ክሰርሕሉ ዝፀንሑ ዝሓለፈ 15 ዓመታት ኣይ ሰላማይ ኩናት እዚኣ ከተብቅዕ ክትክእል ኣለዋ። ምክንያቱ እዛ ፖሊሲ እዚኣ ንመንግስቲ ኢትዮጵያ ወይ ንስርዓት ወያነን ንህዝቢ ትግራይን ንህዝቢ ኢትዮጵያን እዩ ጎዲኡ እምበር ንህዝባዊ ግንባር ወይ ንህዝቢ ኤርትራ ክጎዳእ ኣይተረኣየን። ኦፍኮርስ ጎዲኡና እዩ፣ ግዜና በሊዑልና እዩ፣ ብዙሕ ነገር ኣጓቲቱና እዩ። ግን ከምቲ ንሶም ዝሓለምዎን ዝዓለምዎን ናብ ውድቀት ኣየምፀና። ሕጂ እቲ ናብ ውድቀት ዘየምፀና እቲ ዓወት እንብሎ ንሱ እዩ። እቲ ነጥቢ እቲ ምስጢራዊ እዩ ዘሎ ኣብ ውድቀት። ምክንያቱ ሓደ ፀላኢኻ ሰሊዑ ክመፅእ ከሎ እዚ ክገብር እየ፣ ድሕሪ ክንዲዚ ዓመት ከምዚ ክኾኑ እዮም፣ ድሕሪ ክንዲዚ ዓመት ከኣ ኣነ ከምዚ ክገብር እየ፣ ሽዑ እቲ ዓላማይ ብከምዚ ኣገባብ ክውድእ እየ ኢሉ ፕላን ኣውፂኡ ስለ ዝመፅእ እዛ ፕላን እዚኣ እንድሕር ደይተሰሪሓ ተጎዲኡ ዘሎ እቲ ፕላን ደውፀ ፀላኢኻ እምበር ንስኻ ኣይኮንካን። ምናልባት ንዓኻ ክራይሲስ ዘጋጠመካ ናይ ቁጠባ ከጋጥመካ ክእል ይኸውን፣ ኣብ ግዜኻ ክትገብሮም ዝግባኣካ ልምዓታዊ ስራሕ ተጓቲትካ ክትከውን ትኽእል፣ ኣብ ግዜኻ ክትፍፅሞም ዝግባኣካ ፖለቲካዊ መደባት ዕዮ ናይ ገዛኻ ተጓቲቶም ክኾኑ ይኽእሉ፣ ኣብ ውሽጢ ህዝብኻ ቁጠባዊ ፀገማት ፈጢሩ ክኸውን ይኽእል እዩ። ግን ብቐንዱ ህላውነትካ ኣብ ሓደጋ ምልክት ኣይኣተወን ወይ ቀፃልነትካ ናብ ሓደጋ ምልክት ከእትዎ ኣይከኣሉን። እዚ ስዒርካ ኣለኻ ማለት እዩ። ደማሚርካ ክትሪኦ ከለኻ ንዞም ኩሎም እንተታት ኣብ ውሽጥኻ ዘሕለፍካዮም ጸገማትን ገለን ኩሉ እዚ ሰጊርካስ ናብ ዝሓሸ መድረኽ መጺኻ ኣለኻ። ምኽንያቱ እታ ምዕናው ትበሃል ወይ እታ ምፍራስ ትበሃል ከም ፕሪንስፕል ሒዞማ ዝመጹ ስለ ዘይተዓወቱላ። ሕጂ ወያነ እዚኣ ስለ ዘይተዓወተላ ሓደ ነገር ክገብር ናይ ግድን። እዛ ናይ ትማሊ ብጭቑታ ዘረባ ኣብዛ ቀረባ እዋን ክትእወጅ ምዃና እያ ከም ምልክት ደሪኡኻ። ሕጂ ከም ኣመል ናይ ወያነ፣ ንኣብነት ወያነ ኩሉ ግዜ ኣብ ኣዋጅን ኣብ ፕሮፓጋንዳን ዝነብር መንግስቲ እዩ። ኣብ ዝሓለፈ 25 ዓመት ዳርጋ ኣነ ኣዋጃት ዘውፅኦ ናይ ወያነ ብምሉኡ ክኖት እየ ድሕዞ፣ ከምዚ ናተይ ሃገር ገይረ እንታይ ይገብሩ ይገርመኒ እዩ። ምክንያቱ ወያነ ንፅባሕ ሶኒ ወይ ንድሕር ፅባሕ ድእወጅ እንተ ደኣ ኮይኑ ሎም መዓልቲ ብገለ ምሁራት ኢና በሃልቲ ወይ ብገለ ካድራት ኢና በሃልቲ ወይ ብገለ ተራ ህዝቢ ዝኣመሰሉ ሰባት ገይሮም ብጭቑታ ብሚድያ የምፁ። ብጭቑታ ከምዛ ሕጂ ሃይለማርያም ደሳለኝ ድበላ የኤርትራ ጉዳይ ንኣብነት ሕጂ ኣብታ ናይ ሑመራ ጉዳይ እንተ ደኣ ሪኢኹማ ኮንኩም ዋላ እቲ ድሓተተ ሰብኣይ ሕተት ተባሂሉ እዩ ሓቲቱ እምበር ባዕሉ ይኮነን ተበጊሱ ደፊሩ ሓቲቱ። ሲስተም ናይ ወያነ ኩሉ ግዜ ከምኡ እዩ። ሓደ ዝሓትት ሰብ የቐምጡ። ድሕሪኡ እዚ ናይ ኤርትራ ጉዳይ ኣብ ቀረባ እዋን እቲ ዝነበረ ናይ ኩነታት ናይ ከምዚ ስለ ደየዋፀ፣ ስለ ደይጠቐመ፣ ከባቢና ናብ ሽግር ስለ ዝወሰደ ሓደ ነገር ሓድሽ ኣዋጅ ከነውፅእ ኢና ኢልካ ሕጂ ብጭቑታ ኤክሰርሳይዝ ምግባር ማለት እዩ። ሕጂ ነቲ ህዝቢ እንታይ እዩ ድብል ዘሎ? እቲ ህዝቢ ምስ ኤርትራ ዘሎ ጉዳይ ክውድእዎ እዮም። ገለገለ ሃሱሳት ሕጂ እንታይ ይብሉ? መንግስትና ኩናት ክገብር ተዳልዩ ኣሎ፣ ብቑዕ ሓይሊ ኣለዎ፣ ንመንግስቲ ኤርትራ ጸራሪጉ ኣስመራ ክኣቱ እዩ፣ ወይለኹም ኤርትራውያን ገለ ድብሉን ኣለዉ። እዚኦም ሕጂ ኣብ ሕልሚ ዝሓድሩ፣ ናይ ሕልሚ ከበሮ ዝሃርሙ፣ እቲ ብ98 ክገብርዎ ዘይከኣሉ ሕጂ ዝገብርዎ ድመስሎም፣ ናይ ኤርትራ ወድዓዊ ኩነታት ደይፈልጡ፣ ኣብ ከባቢና ተቓላቒሉ ዘሎ ፖለቲካዊ ምቅልቓላት ናይ እዚ ናይ ከባቢና ኣብ ግምት ዘየእትዉ፣ ጥራይ ኣብ ጸቢብ ውድባዊ ስምዒት ዝሃሉ ሰባት እዮም፣ ሃለልቲ እዮም። እቲ ዝበዝሕ ሰብ ግን ዋላ እቶም ተጋሩ፣ እቶም ጄኒን ዝኾኑ ተጋሩ ንኣብነት በፂሖሞ ዘለዉ ሓቅን ርትዕን ብግቡእ ዝርድኦም ሰባት ናይ ኤርትራ ጉዳይ ክፍታሕ ኣለዎ፣ ተጋሩ ብሰላም ክነብሩ እንተ ደኣ ኮይኖም። ምክንያቱ ንዕኦም ኣብ ቅድሚኦም መፂኡ ዘሎ ፀገም እቲ ሕጂ ስልጣን ሒዝካ ግዝያዊ ሰላም ወይ ምርግጋእ ዘሎ ዝመስል፣ ፅባሕ ግን ሓደጋ፣ ዓብ ሓደጋ ድወልድ እዩ። እዚ ከዓ ታይም ቦምብ ተቐመጥዎ ኣለዉ እሳቶም ኣብ ሓደ ከምዚ ታይሚንግ ጌርካ።